ساعات كي أخلو قلو كي تبالاشو قلو نجر فالكان يكونين يغتبل قبوي إذا حدا دبلوماسي نتي ده يدل نجر قديمه وانت قيسين يرى مسنا إمارات تأساسير مسين يرى أديس أبابا دلو سرعة خالق قدام النتات الله وند حرك سرح دليو قدام النتاتو قديفو أبزي يدلي وقدا آتيو هو كد فترة المغنيات انتايو يدلي كالين كم دا مثلا نجر يدلي أقوى نايزربان نام سخان ناتواوغا ذا خبابنا حل خلاقيو وقد سنة نقول تدالينا خنصنا حلنا تبل حنساب ودب كنا حزينا حنساب تنبلنا كلا غمزي لنا نتانيا غمزي لنا هذا غمزي لنا أيدليكم ذا تعمل اغتمالتي دبلوماسيا فشيخ نابلكا بقاطاميتا تبدقس ترحيبكا سلام سلت تبالكا سلد وسدكا يكونن كمزيهم دا مسلو حدقاتاتكم وصخلو ايفالون ايدلينا نخطبل او ددريكا دبلوماسي تسرح وتكل لك بزي جميرنا يدلنا غازا نبلا دلنا دقاقمنا نبلا ارتراهم تحسب الله ارتراهم تقبر الله تقني خمزة ايدليكان نسب كتدناقر ايتغلنا نسب حسيقات كتقاقوين يبلكان صباحا نقو ساعبين مسمسن ساعبين كتقانن يبلكان ساعبين كي مسخو الله حجي دوابل هذا اب قدوبنا مالتي اذن اي سودان كم زغ قلص صنحكو صباح دحر صباح خونا غسيلنا نرخخبولي الا نقطفا يكونن ليتم معلتن نسرحلو دلنا سوداناويان كابدلو وصلو 10 غزي نا يو ان ناي غبرت سناي نغادو ببزبتنا مصو نتو قداي كم محلالخو اداوكم اكو غدفو نا كلتا سبات باسي كونن نا كلتا جنرال قداي كونن ناي دغ وراري حق تلكم نتوم صيقو دلو ابز قداي زي دحنكر دلو نعتاتهم كيتكم افايفال بلوهم تديلو تبعيسهم كم زو قينهم حزب طبي حزب فعفاحيلو حزب تسديدو زخف عنوات وي ديزاستر او عالم مسالنا بالكا اقاويحكا منبلسكا عمري نادي شجر كتناوح يو ان بفلاي مسيو ان دكا دبلوماسي دحرالو اب سودان طرا يكونن اب تفلالي عالم كبابيتات يو ان دغبرو دلو غولباب نعالو نسرقي نمطففا قتلت ناي سبات مودات ايبلون بغولباب ناي رديت تكالالو ناي عدكله ناي رديت تكالالو ناي عدكله وانيني بيزنس كوين ايدلني بسودان بيزنس كمزا مسله يدلني سوداناويان بعلاتهم شجرهم فوتو يقول لهم مرحبا قدنهم نصري ممرحين مخرن دليو ما يكونن ناي دغ ايد بتتاودوكو بالكلالو لذا اداوكم اكو مبال قليل نجر هونن كاون او باموي ونفتا قال ما حتى قيسان يرى بزح غزي نسرحلو غدوبو علنا تقدوا نبلو مجلس له بجغراف بحجرات بحزبات بالتاريخ بالتفلالي حال ملكيتات تخطط تبلو ابزو قدوا زي رجعت كلمتين دلي كينو رجعت من ملا كله له امرت انتجريشن كله خلالو نعود غون او قد فتر صباح دحر صباح خوني الكا تحسبناها دبلوماسي زكايد جن نزي امرت زخ فتر دخل غوسواس ويد ما نتفتات كون خلالو من مزبالات الله زبزح قلولات كاب امبالانس مسي ميزان مودان دحر دير له خوينو كل غزي قلولا الله سلازي اب زوم زوباويان قداس نبلوم كله اب زوبا دلو كواسا خساتف كخيل الله بخمي من قديد الساتف كما يريد تسرح اللونان ديوم ودوات كم ايغاد مسالي كم افريكانينيون مسالي اللونان ديوم الكا اباتهم تصبيحات بلا يتغلن بأطقال لجن مسقور رابطنا أوجت تقودوا ولا أنا بلنا حجرات بقطع بلختنا أبوركتهم جورو أبوركتهم دحر دير لحقوا في التر الله بفرلايتهم عبيت أبوركتهم جورو دخلوا أبوركتهم كعبيو خلوا له كما قبلنا في قبسين دحر وسيدنا قبسي أبوركتهم أخذ تعبقت كل الله أب كل خبابيتات متكاتا غنو هلوات حزبتات أتقيحات زرح عند يكونن بدقف درجة المعي أبوركتو كلهم أنت أو كل خبابيتات متحقاز كدلس لذوقنا أبوركتوهم أيتوحدوا سعودية أبوركتوهم أيتوحدوا قالوا تنعشتوا على قرات اليوم ولا جيبوتين صوماليين أبوركتوهم قوارو زحجين ريو دلنا على غلق أو صومال دمسد له
أبعال دو السودان تفتر دلو سجماتوين قليل بدو يكونن نعاتهم بخطة مستوى ملكتهم لدليك دبلوماسات كايدلوت كلا لك كسألو خوليهم لزبهالو وإذا ما ركبات اللهم زمدنا اللهم لزبهالو نفعلون كم زتا جبرنا خان إحنا خمسة نجبر صوم كام تجبركم صبوا من مخخر وين نجزا أرسو قليل نجر سلدا يكونن حسابات على النيل كان نبصات حزود يكونن ثم هاخر لهم مستوى كلام أجيب زوجة دبنا بتنيبر هود نبلو نايل بيزين خون كرن أفريقيا خون كأي بحر خون مع كذا جالف خون إذا خم نيبر هود كراج قالنا من أنت عود له شجرات حدا بحدا هنردوهم كلها لأن قدم كذا ما صدقنا هنفلت لنا إثيوبيا شجر انتاي ما بقولوا انتاي إذا حجز الرأي له انتاي مجلس تاتو بعمقت معلت وإنها تقاطعت لك سيلها نم حيش كافت كيد كتكيل لك من أنت دبلوماسي دحر الله غينو أو تمركزة دبلوماسي وتكايد من أنت ناي دوب السودان لك حموي ناي السودان بعبي له ناي بعد تشاد ليبيا سنترال أفريكان ريبابليك ونروحوا قلنا كان السنة عقين خيلن بأفريقيا درجة خبر دلو دبلوماسياوي نتفتات انتاي كمثل له جي سليدا له أبت سليدا معريو دخيد ناي تصمدو بوليسيتات دبحالو له كما يصمدو استراتيجينا ناي تصمدو انتاي تمثل كما غيرنا نصمد بجزية ببوتا برئستي هذا خلت الكات صرا ورقة له نو حجك حجي تناي زوبانا قد مزغونا خالي دبلوماسي تاع عالم دلو ناي بقدماي ناي امريكا تقسكولو اب اوروبا لعال قديات له اليان له صباح موسيم نابزي نابلت ابز مصنا مودات ورا اخيبا ديليجيشن مسالو مستليان اب كلتاو متحجاز نزارب نخيل كينو وصاي جن اب مونغو اوروبان اب افريكان جبر دخيل اب كلتاو مونغونا خلو دلو إليان أبز خباب انت كتجبر تغيل وين كتحجز تغيل وين هذا أبنت وسيتكات زارب تغيل كالوت أي قدسني مالتا كون أنجم بس إليان أبن زارب له أب كل التأوي زمد الناتاتنا ورقتنا دالنا نوع جزء نصرح له سنحنا الله سبحانه وتعالى فرم ورقات الله بالكات مسوقن ترى خالي كونن أبزي زوبانا دلو خلطات زميلكات كان تحت جبر تغيل إليان تنكالوت زرقا دلو خم فرنسا خم إسرائيل بغرباء نزاربنا نخلين نقول أمودا تاجن نتون كالوت كاسمعود غلوين عقبلوهم تيقولوا أبزيد اليوم قديات آتهم وبلوا ولا عبيتينا دبلا صلوتي هجرات كم بعد شينا كم بعد رشاون أو كم ذا مثل زبا أو قديات أو وركتو جورا أو ما توصلتها قدام الناس الغوب لها نناطهم من الناتاتون سلزلوا أو كم ذا مثل زبانا زملكتن خبو وسام زملكتن أنا كايدو زلنا مدوات يا غدو طاسنا غيا سليدا هاجر بهاجر تسرعوا أنا نايتمدو بوليسيتات انتايو درجو انتايو بجزء ببوتا أرستي لعلو خلو هذا خلت سلسلة توهايلم تسرعهم بوزو خيد سلدو خانة الدبلوماسياوي فتحاتنا البحال بالوقعات حلو لنا دينا عبد ملكته حتى في حفشة ومرحبا دناغن الله معلت زموصو زلو بدهوتات بجزء نهرو زلو لو تطات بقمة اتيناغن معريوخن قويم انتي مس كل زلنا ضخامات كان يحيلوخن كلا لنا إلا نزارة زي حجي نت دبلوماسي دملكتي دبلوماسي نبينوغن أرستي كونان دبلوماسي بنن بين مقاد حجي فاشن نخونا دخيد لها تحسو تقشش عبي دبلوماسي تمثل شطف دارجة عبي طبب يقولون ذا دبلوماسي يقول لك دبلوماسي كونان حصوتي مدلالي مش الطافي ناي بحق دبلوماسي ندحر كوين ناي لبخا امينكا صرح له ناب قلعنا ناب متحجاز ناب متئمان ناب تمرت نمرح سرح خون كله ينبر تسحاي كاسلو وسيدكا تغيدا مود اتا تقششكا ناكل تورحات حمغش سنكم عينت اسرار عيد لي كانوا دبل قصالي دبلوماسي انتايو نابي غسكا ها دبلوماسي مرحو كتبلت كلا لك اذا حجي نبينو اي يسرحني دبلوماسي تبعل نبينو اي يسرحني دبلوماسي بزي زينا اي خونن كما يندعر تبعيلو دغوانا دبلوماسي زي معلتي بتفل عليها ناي زينا معكلات بتفل عليها ناي ساتلايت بروجرامات ابنن بينو خبابيتات بسوشيال ميديا غي طرفه بزرقح زمتتات اكال نايت دبلوماسي اكال نايت بوليتيكا اكال نايت تفل عليو
علاماتات لزيهم كم زيهم دا مسلو موها بتوبقصها ب اكتيف دبلوماسي ويد ما نطف دبلوماسي نتنات كتحساسوا نتدلي نجر كتفلت من انت تكايدو توبقصها بوزيتيف ويد ما اكتيف والله زبزح مص دولو دبلوماسي انتاي زخون دولو ناي مكل خل عينت بزي متقعت مص بزي حتز مص بزي مدنغار مص دي دولو ديستورشن دولو ديس انفورميشن مودعت ايبلون نسو حجي شغلو تخون او كندي بتبقصوها نطف دبلوماسي نطف زينا حساباتك تكافللو حساباتك تقلصلو او تحجزلو عودو مسيحه تحجز من انت تكايدو الفتات ديكونه زبزح حجي انتاي زخون دولو مدنغارن حصوتن سلدبزح متقعتن سلدبزح تقنلو بسيطان الله تخونن ديكونه نغرنا محاسكا مملسكا كوينات كتبارع هوكت كتفتر ناي سبات سكيات كتقادد انت زقبر فتنات او عالم دولو مودعتا يبن حدا قلتلكا صبصيبكا زودا يكونه سلازي نزوين بخلت ملكع فحدا ناي مكل خالي قندو ግን አክቲቭ ተኾነ ናይ መጥቃዕቲ ኸውን ስለ ዘለዎ ኣብቲ ብተበግሶኻ ትወስዶም ዲፕሎማሲታት እዝን ክስራሕሉ ዘለዎ ዲፕሎማሲ እሞ ከም ተበግሶ እዚኦም ክገብር ኣለኒ ብቦታ ብግዜ በርእስቲ ኢልካ ሰሪዕኻ ትኸደሎም ሓደ ኣይፋሉን ከ መጥቃዕቲ መፃካ ሓደ ልዕል ኣቢሉ ጠቀነካ ሓሳቡ ክትብሎ ክትክእል ኣለካ ኣይኮነን እዚ ኢልካ ንህዝቢ ከተፍልጥ እውን ክትክእል ስለ ዘለካ እቲ ድምር ናይ مكلخالين ناي متقعن دبعال بحبار كتسرحلو سلا دلكا دبلوماسي حدا حواويس كا مسناي زينا عند حريقا ابن حد حدو زلو متناق مودعتا سلا ديبلو معري اخت كايد كتكيل لكا اجي بدبلوماسي درجه تفل عليه هدوء وغنى بركبات دكايد تفل عليه ملختات متحلاف دكايد دبلوماسي لو الكا زاربكا باكال جن تزعبي عبلالي زينا متاي بالله متاي درجه الله زينا عجي نحنا رادارات كنعبي خنكل لنا نحنا ناي مكتتال عامو خنعبي خنكل لنا نتخنو بصحن ندلي بصيحو سمبراتو خنلكعو خنكل لنا اذا خا حركتكوت الله بو ግን كنعقب يبلنا قصال خنحيلو زلنا زينا انفاكت خبتي دبلوماسي بزتفلاليه ناي زينا حيل خبل خلالو ومزوم قدم كنزاربلهم صنحنا زبيتاو قدامنتات بحالو نزوم زبيتاو قدامنتات زياتهم سفحنا حزب تساطافنت كترغاغص لهم دحر كوينكا نزي تساطافنت زي بنقحت كترغاغص خدكل عليكا زي بوزيتيف دبال واي اكتيف دبلوماسي بولو زينا بولو نو هجي قصال ناي زينا مغسغاس كلوكا خلالو بغزي بوتا برستات صبق ملخت دم حلالف اب ساعته دسرح كون خلالو زبزح وانا تانت سب امزازين خريوم انتي يبزح سلا زغونت متقعتታት تحصوت بزح مو مبلسكا اجي ابكمو هدي الكا نتخونتات محزو ابتي اونتاو دبعال نطف دبعال دتوكوره نتملختها ابزحت رغزي زبص مستي وعاو دلو ناي زينا مزارغحي مسارحيتات ديكونه ولا بالسوشيال ميديا عودي اجي خم عود غينات وصدو بعود غينات رايو እዚ ኩናት ይትገጥመሉ እዩ ንዕላማታትካ ከተረጋግፅ ምእንቲ ሓደ ክልተ ሰለስተ ኢልካ ስጉምቶ ትወስድ ትኽእል ነቲ ከጥቃዓካ ዝመፀ ግን ክትገጥኦ ክትክእል ኣለካ ክትገጥኦ ከዓ ንዝተፈነወ ሓሶት ዝተፈላለየ ተፃብኦታት ዝተፈላለየ ናብ ህውከት ዘምርሕ ኣከያይዳታት ክትርኢ ከለካ ደጋጊምካ ነዚ ኣብ ዜና ከተቃልሖ ዘለካ ጉዳይ ስለ ዝኾነ ኣነ እቲ ካብ ናይ ዲፕሎማሲ ሓይሊ ዝያዳ ኣብቲ ናይ ዜና ሓይሊ እንተሰራሕና ዝበለፀ እዩ ኣብ ክንዲ ምክልኻል ጥራይ ከዓ ዝኸውን ወይ ከዓ ናብ ምክልኻል ጥራይ ዘድህብ እውን ናብ ንጡፍ ዜናዊ ተበግሶታት ክኸይድ ምእንቲ ብዙሕ ዝጎደለና ፀገማት ኣሎ ከም ነዊሕ ግዜ ተሰርሓሉ እየ ዝብል ናይ ስትራቴጂያዊ መፅናዕትታት ትካላት ከነማዕብል ኢልና ዝጀመርናዮ ብዙሕ ኣይሰጎመን ነዚ ዲፕሎማሲያዊ ፖለቲካዊ ዜናዊ ዝበሃል ንጥፈታት ከተካይድ ድሕር ኮንካ ማዕሉማት እያ ሓበሬታ እዩ መወዳእታ ሓበሬታ ካብ ናይ ቀደም ሓበሬታ ዛንታ ኢልካ ትገድፎ ዘይኮነ ንዑ ኣኪብካ ነፊኻ ነፋፊኻ
أزاميتك مس هلو معباليتات كتقول صوت كل منتي نعود ليك أنا مصنعتي تكالات وصاني ولك كيلاتات بب من قدام لأناتهم مصنعتات تكايدو نحن ترى إذا كنا نكالوت وانت تقيمنا خالوت دقوروا مصنعتي نقولنا وصدناهم بزح نقرات كنسرح لهم نخيل عدلات سلازلو نحوروا من البات نحن هذا كنا نبزق وضونا بخسرح دخيل ناي مصنعتي تكالات كله خلال له وكله خرحه قبولي أمو علي مرميرة فتشة كودو إلكا تحسب بالكان بالتحقاق كله خل سلازلو نتي نايزينا ناي دبلوماسين تفل علينا قوسقواس مدباتن لازم كم زيهم دا مسؤول ناي مصنعة التكالاتهم بقبوه تكملهم سلازلكا مساعتهم زندنا ويتي ملاقا قبل معلاف كدلي عجي تبقى لنا إلنا هنقسن يبلنا تبقى لنا إلنا كنزانا سلازي بلنا أو كلتي يوم جنبارات كايد اللو مخته كم أبي نجار وصدقتنا نتبطات هاي تزارت الله أجن أمود هذا حدا غلطة يسلنا الله مخته أبزبيتها وقدات قدام لنا ثلاث قدام لنا ثلاث نازيهم من دحر كوينهم نعوم أو كميد أمثلة عودي خميجرنا نقطم لهم تنايزينا ناي دبلوماسي سرحسي كنزانا يلو داي بالناي ويلكا مدام تاعت قبر طايلها كبر بريزيدنت حطوتاتنا بزودينا لنا من الباش نحنا زي لعلنا قداي نتلو ويك أخدم محلال فوت دل ملخت نتلو عدلك نبات أنا لا أغسلت أني منتي لحزر عبد لكم ما تقولين ويعكم غوني لكم قال ما عاد غير نغلينا كبر بريزيدنت لا تذهب كنا سفح بريتا بسن تخطاتلتنا مسكنك يغني لنا زي خبركم تخطاتلتي مس كبر بريزيدنت إساس أفوركي أكل التخفال بقطع زكايدنا يوم على محتاج أستاذ له سلام All right. أتو سيراك كمي تمسيو تخطاتلتنا دحان زخونا قمقامي وسيدانه العلي حدا ساعات كتكونا يكونتني لي قمقيماني رقن لا was precise نيرو كما سيراك كمي كنها مرحبا جورجو صبو كمي أنها እግዚአብሔር ይመስገን ጽቦ ከኒያ ከመይ ከኒኻ ከመይ ያለ ህይወት ኩሉ ህይወት ኩሉ ልሓንዩ ከምዚ ትሪኤን ጉያ ዘለኹ ቤን ኣለኻ ሎሚ ተንቀሳቐሲ ሎሚ ምስ ስድራይ ዘለኹ ፅባሕ ንሽወደን ክምርሐ ኣብ ፌስቲቫል ሽወደን ተሳቲፈ ሶኒ ፌስቲቫል ናይ ኣሜሪካ ክሳተፍ ክኸይድ እየ ካብኣ ምስ ተመለስኩ ግን ነዊሕ ዕረፍቲ ኣሎ ንገዛይ ናይ ብሓቂ ትጓየላ ኣለኻ እዛ ዓዲ I really hope ካሕሳ ካብ ዝጊ ዝበሃል ነባሪ ታሪኽካ ስለትገጥፉ ዘለኹም ሓደ ግዜ ንህዝቢ ኢልካ ትገብሮ ፃዕሪ ብዙሕ ሰብ ከይርድኦ ይኽእል እዩ ግና ኣትሊስት ኣነ ኣፕሪሽት ዝግበር ዘሎ ተበግሶን ስራሕን ብዙሕ ድኻም ዝሓትት ምዃኑ ይርዳእኒ እዩ anyway welcome back ደጊምና ኣብዚ ክንራኸብ ብምኻልና I'm happy again so ከመይ ረኺብካዮ ነዚ highly anticipated ናይ ብሓቂ ብዙሕ ትፅቢት ዝተገበረሉ ኢንተርቪው ነይሩ እዚ ከመይ ረኺብካዮ ብሓፈሻ in fact ማሊ ኣብ ፌስቡክ ሼር ገይረ ነይረ ከምዚ ብዙሕ ዝርዝራዊ ዝኾነ ነገራት ክንፅበ ከም ዘይብልና ዝብል ምክንያቱ ፕሬዚደንት ኢሳያስ ኣብ ሜድያ ክመፅእ ከሎ ቀንዲ ኣተክርኡ ኣብ ፖሊስን ኣብ መደብ ምትግባራትን እዩ ዝተተግበሩ ብዝርዝር ኣይገልፅን ኣይባህርን ይኸምኡ ዝከረካ ትኮይኑ ሓደ እዋን ኣይ ቲንክ ኣብ ኬንያ ነይሩ ናይ ኣፍሪቃ መራሕቲ ነይሮም ሽዑ ዝተፈላለዩ መራሕቲ መፅኦም በዚ ፅርግያ ሰሪሕና በዚ ናይ ማይ ኩዒትና ገለገለ ብሉ ነይሮም ኣይ ቲንክ ኣዕረቕ ኢሉ ኣነ ብዛዕባ ከምኡታት ኣይክዛረብ ነብዚ ዘምፃእኒ ብዛዕባ ፖሊስን ብዛዕባ ኢንቴግሬሽንን ብዛዕባ ተሓባቢርካ ምስራሕን እምበር
بزي صرقا سريحنا بتي ديقا سريحنا خبل أيكون كون قديدو يفاك بزحت سنبيدهم مغنياتهم ولو دايكونن جن كم نفلتوه لاتنا شعبيان أي جهرة يكونن in fact كاب قدم كتحسبه لها حجي زيادة مدبات دا تقلص أخيدالو حجز ناي لومي ناي بريزيدنت إساس كل إزاي حلف السمون مجلسي بقوندو نتي أبعال ناس إنت ذهابو مجلسي بسه زوال ملكو نمقرابي نيرو لومي من الباش أبتا قدامي تغفال نتي ناي وصاو زواو كتات ملكت ناي السودان قدامي بصنبق سلازي تقلصت لو مصفح بيل قليسوالو خمس بالكاك نابتي وشتاو كتات أسات ساعات نقلن أبيلو تزاريبو I think نتي مسرتاوي نصبين ورنا نقرات مجلسي هيبو مسلني مخنياتو أبتناي زحالف هنا يبعال ناس النت حدا خبتي زوالو نقرات متاي نيرو أبز ملص بسلس خفالات خفيلو سراويت هزبي ناي دياسبورا زلو زرحو مدبات بزرزر كانوا وسينا وشتي مس أبز حزنا زلنا شد شهور حيل نيرو حجي لو من حقوق بقرب صفح زبالة مجلس جازيو قاليس والله من الباش تمسرت أو تقولوا نقرات تي أتوكرو زقبرولو نقرات إراك ببحدك حتى كان دي تنبتات نتو من البات نتي حبريتا صبوغ نتابع انترفيو صبوغ يركم سي سمعكم ما بحتر زبالة كداك مالكم كالا كابتن عن النوت قبركون حانت كابتن أقد سيت أبزي حلفة تنكفى بيلواز حلفة جن زي نصرا تراناي إمارات درقا أبزي وانزي The elephant in the room is بحال سب رئيس زحال فزولو أبكون الندقن زوبانا زل على نايم رباش ويون بزح شجرات أبزوبانا زفتر زولو زخونة مرة حدا ما تبيعو كزاربو زي كل زولو كنتات ناي إماراتي نيرو أبزيا نايلومي بقلت آتيو قبرو وزولهم صبو غيرنا فليتنا لنا انتاي تقبرو لهم نزوبان انتاي ساقم تفترو لهم ناتكم أجندا ونايكونن أبعالتنا سنتن كيف أبديلواني رجعن ناتكم أجندا يكونن زي أبزقو دايت زواسو زلو إسرائيل زبال بغندو أمريكان فرنسا عندما بدحر مغارجا أبزلولو كنتاتنا نرزا لنا بمبال تارجا ماسك أوف كل ماسكات بغات نتي نقصنا إمارات لكل دما كما بخاخوني له أبونعو حجي بريزنت سياس كما قبل سمير لوغن هذا حيال إكسبرتس كما يزبل نقص كم زنبرتي شيخ زايد مالتيو حركاتهم ناي بحق اللقاسات نتغكل ناي تعرب بحري زين صبارق نروحو زطمت لقاسن تعوي سبن كم زنبر بتغكل تعوي كم زنبر بزحات يوم زقلتو كما يغيرو زعجي زودو زي زبخرو ودوها اذا عينت بحري كما عبل كيلي لهم زحات يوم زفلاسفو بفلاي بزحات ريسيرش سنتر سابزوانسي بزعبا زناي بن زايد ببزح يوم تزاربو كما يغيرو حدا اسلاماوي مراحي نهاجرات اسلام يعنو زبل حدا كم حدا عبي مزاربنا تبي خوين زلو نهاجرات اسلام زياده زحسسولتنا امارات بفلاي نايتي نقوسنا هي امارات بزي بزح يبزعبو يتربي سكرات ميتباق برا فزبزعبو رقصنيا ين السوشيال ميديا دومينيت كقبر زغل انبوت يبو خمزلو تتابع قداما يستنكفات راكن دي سبات بوست غيرو مانيروم حجرما I'm pretty sure بزعبا زبزح كزربيو داينا السودان كا I think تا قداينا السودان وتصبو غير تزاري بنتاين كم زكادت العما دما اب قداينا اثيوبيا يدو يتلو ويون بزعبا قداينا اثيوبيا تزاري بسلز بال نو بقداينا زوبانان نعنا زتنكفنا رسن كون سلازل ويلو ناي سومال تنكفنيرو ناي اثيوبيا تنكفنيرو ناي السودان دما تنكفلو مثلني سلازي تناي ريجن قداي بخمزي شفافيلو حليفوا ابتناي زوبا كما تخلو دارغا تتصلاتات بمولو تنكفولو من عبنت اب عند اتوكروناتنا ناب حرشا مخانو تاتوكرونا يتقطبا ناب حرشا زتوكرا كم زغونه حرشاك بحال كله اكل فرتات كله كون كم زغلن انتي محجي سمعيا زي فلت كن لومي دقاقي مزبلا نطبر مانتانيرا اب ماي اخول مريت لنا بيرترا زاكل مريت لنا كومدما زاكل ماي ون حزنا لنا سلازي ماي مريتنا له كما يغيرنا نتجلنا صقاتات كنتقومل نخل اذا تنبه زرباي نيرو زياده ابتي irrigation كنتقومل نخل او حصرتات كم زلون اب حبت عسى تغلالا كم زي تعودنا
ጠቕላላ እቲ ናይ ሃብቲ ዓሳ ኣነ ብዙሕ ግዜ ክሓታውን ዝደሊ ነጥቢ እንተላ ብዙሕ ግዜ ኣይተዓወትናሉን እዩ ዝብል ስለምንታይ እዩ ዘይተዓወትናሉ what happened እቲ ፀዓት ድዩ ነቲ ዘይምዕዋት ዝፈጥር ዘሎ እቲ ናይ መንእሰይ ብማዕበል ዝኸዶ ድዩ ነቲ ዘይምዕዋት ዝፈጥር ዘሎ እቲ ገዳ ድዩ ነቲ ናይ ዘይምዕዋት ዝፈጥሮ ዘሎ ኣልር ቤት ዝደጋገማ ዘረባታት ኣለዋ ግን ኣብ ውሽጢ ኣትዩ እቲ ህዝቢ እውን ክርድኦ ዝኽእለሉ መንገዲ መብርሂ የድልዮ ኣሎ ዋይ ኤርትራ ኣብዚ ብፍላይ ሃብቲ ዓሳ 1000 ኪሎ ሜትር 1200 ኪሎ ሜትር ዝርግሐ ዘሎ ቀይ ባሕር እናወነና ከለና ህዝቢ ኤርትራ ስለምንታይ ብሕርሻ ጥራይ ክነብር ነብሎ ዘለና ስለምንታይ ሃብቲ ዓሳ ናትና ክምዝምዞ ዘይከኣልና ስለምንታይ ኣቡ እንተወሓደ እቲ ገለገለ ክፋል ናይ ህዝብና ብሃብቲ ዓሳ ክነብር ዘይክእል ማይ ዘይሃረመ ፅቡቅ ክራማት ዘይነበረ እናበልና ከም በዓል ኢትዮጵያ ንጭነቕ ህዝብና እኮ ውሑድ እዩ ብዓሳ ክነብር ዝኽእል ህዝብስ የለን ድዩ ኮይኑ ገለ ነገር ከም በዓልቱና ዝኣመሰላ ንዓሸግና እውን ክንፍትን እንዳይምኻልና ስለምንታይ ናብቲ ዝቐለለ እውን ከነተኩር ዘይከኣልና እንታይ እዩ ፀገም ዘሎ ኣብዚኣ ኣነ ዝያዳ መብርሂ ምደለኹ ነይረ ግን ዝያዳ ምንኾብታት ንዓኻ እውን ክሓተከ ምክንያቱ ሲራክ ባይ ዘ ወይ ንሲራክ ዘይትፈልጥዎ ናይ ቻምበር ኦፍ ኮመርስ ናይ ኤርትራ ሓላፊ ዝነበረ እዩ ኣብ ቁጠባ ናይ ኤርትራ ዓብ ተራ ዝነበሮን ኣገዳሲ ሰብን ሎሚ ድማ ስኮላርሊ ዝኾነ ኣብቲ ሓንቲ ካብተን ዘይተዓወትናለን ዝበለ ፕሬዚደንት ኢሳያስ ናይ ሪሰርች ሰንተርስን ናይ ፍልጠት ማዕከንን ኣብ ምምዕባል ቁሩብ ሕፅረታት ኣለና ኢሉ ነይሩ በዓል ሲራክ ድማ ብዓቢ ኣበርክቶ ዝገብር ዘሎ ኢንጂነር ናይ ነዳዲ ድማ እዩ ስለዚ ኦይል ኢንጂነር እዩ ምሳና ዘሎ ሲራክ is a very important person ተገዲስና ክንሰምዖ ኢና እተን ነጥብታት ኩለን ንሱ ክገልፀን ይፅንሕ ኢሉ ምናልባት ነቶም ዘይረኸብኩም ፅሙቕ ኣቢለ ክበኩም ስለ ዝደለኹ እየ ቀፂሉ ኣብ ኢሪጌሽን ሕፅረታት ከም ዘሎ ኣብ ፀዓት ጠቕላላ ከም ዘይተዓወትና ኢሉ ናይ ፀዓት ፕላን ናትና ከምቲ ዝድለ ኣይከደን ኢሉ ምክንያቱ ሕፅረታት ኣለና እቲ ናይ ብፀዓት ብነዳዲ ዝጥቀም ከምቲ ዝድለ ክዕውተና ኣይከኣለን ነናኣሽቱ ግሪድ ንገብር ኣለና መወዳእታ ድማ ናሽናል ግሪድ ክንገብር እዩ ዕላማና ዝብል ዘረባ ሰሚዕና ኣለና ኣነ እኳ ኣብቲ ናይ ፀዓት ካብ ናብኡ ተስፋ ዝሃበ ምንቅስቃስ ዘሎ ኮይኑ ይስማዓኒ ነይሩ ስቲል ብኡ ግን ዕጉብ ከም ዘይኮነ ገሊፁ ኣሎ ቀፂሉ ብዛዕባ ናይ ገዛውቲ ክዛረብ ከሎ ብሓፈሻ እታ ነጥቢ ተንኪፍዋ ይሓሊፉ ፀገም ከም ዘሎ ርዱእ ከም ዝኾነን ናብኡ ዘተኮረ ግን ኤግዛክትሊ እንታይ ከም ዝተባሃለ ዛዕባኡ ንሲራኩን ከብርሃልና እዩ ኣብ ናይ ትምህርቲ ደረጃ ንዓይ ዝገረመኒ ማለት እዩ ኣብ ዓውደ ትምህርቲ ከምቲ ዝድለ ኣይተዓወትናን ኢሉ ኤርትራ ካብኡ ናብኡ ዝርግሐ ናይ ትምህርትታት ደሓን ዝኾነ ውፅኢት ዘለና ኮይኑ ይስማዓና ኣነ ስለዚ ኣብቲ ናይ ትምህርቲ እቲ ካሪክለም ይኹን ኣብቲ ዓቕሚ ሰብ ብዙሕ ዝፈተናዮ ኣይተዓወትናሉን ዝብል ተደጋጋሚ ርእቶ ሰሚዐ ኣለኹ እዚኣ እውን ክንዘራረበላ ኢና ሲራክ ሒዝካያ ፅናዕ ቢኮዝ እዚኣ ሓንቲ ካብተን ንሕና ንብላን ንሱ ዝብላ ዘሎን ኣብ ሓደ ከምዘይ ኣለና ዘርኢ እዩ ቀፂሉ ኣብታ ናይ ህንፃ እውን ሓዛ ገለ ነገር ኢሉ ነይራ እውን ብዛዕባ መጓዓዝያ ሓንሳብ ጠቂስዋ ደጊሞም እውን ሓቲቶሞ ሓደ ንፁር ዝኾነ ሰሌዳ ኣሎ ዶ ምክንያቱ ናይ መጓዓዝያ ፀገም ኣሎ እዩ ኣብዛ ዓዲ ኢሉ እውን ተዛሪቦም ነይሮም ግን ብሓፈሻ እቲ ናይ መጓዓዝያ እውን ከምቲ ዝድለ ዝያዳ እኳ ናይ መጓዓዝያ ፀገም ዓብ ከም ዝኾነ ናይ ህዝቢ ጥራይ ዘይኮነ ናይ ሎጂስቲካዊ መጓዓዝያ ሽግር ከም ዘሎ ኣብቲ ሃገር ፅርግያታት ናትና ብቅዓት ናቶም ከምቲ ንሱ ዝደልዮምን ከምቲ ሃገር ዝደልዮምን ደረጃ ከምዘየለ ገሊፁ ኣሎ ሓንቲ ካብተን ብዝደለኹም ክትልክዕዎ ትኽእሉ ፕሬዚደንት ኢሳያስ ግን ኣነ ሓንቲ ካብተን ዘድንቃ ነጥቢ ሂ ኣድሚትስ ኣይተዓወትኩሉን ዝብል ሰብ ውሑድ እዩ ተርዲኻኒ ኣይተዓወትኩሉን ከይትብል ክትዕሱ ኢኻ ትመርፅ መብዛሕትኡ ግዜ ያ ከምዚ ስለ ዝኾንኩ ከምዚ ስለ ዝኾንኩ ከምዚ ጌርና ኢና ኢልካ ከምዚ ምሕሳብ ኖ ኣይተዓወትናላን እዚኣ ጥራይ እንታይ ኢና ንደል ዘለና ዋይ ስለምንታይ ኣይተዓወትናላ እዚኣ መብርሂ ይህብን እዩ ስለዚ ኣብዚኣ I hope at some point መብርሂ ክወሃበና ብዙሕ ፈተነታት እናተገበረ ከሎ ብዙሕ ፃዕሪ እናተገበረ ከሎ ስለምንታይ ዘይዕወት ዘሎ ካብ ፖሊሲ ደረጃ ድዩ ፀገም ካብ ቴክኖሎጂ ሕፅረት ድዩ ፀገም ኣብ ምንታይ እዩ ዘይዕወት ዘሎ ካብ ኣብ ናይ ሕርሻ ብፍላይ ኣብ ጡጥ ፀቂጡ ብዙሕ ክዛረብ ፈቲኑ ንሕና ኣነ እኳ ጡጥ ክበሃል ከሎ ዓለ ግድርን ተሰነይን ጥራይ ዝመስለኒ ነይሩ ግን ኣብ ብዙሕ ቦታታት ግምታትን ፈተነታትን የካይዱ ከም ዘለዎ እውን ገሊፁ ነይሩ ናብ ስንዓ ገፁ ከይድ ከም ዘለዎ ድማ ኣተንቢዩ ነይሩ ኣብ ሶሻል ሰርቪስስ እውን ብዙሕ ተዛሪቡ ዝያዳ ፅንኢልና ክንሪኣ ኢና ብዛዕባ ዲያስፖራ እውን ተዛሪቡ ኣሎ ሕቶ ናይ ዲያስፖራ ኣብ ዝሓለፈ መዓልቲ ናፅነት ተንኪፍዋ ነይሩ ሎሚ ድማ ኣልርቢት ክዛረበላ ፈቲኑ ግን ኣብ መወዳእታ ብጭቡጥ ነዚ ጉዳይ እዚ ከብርህ ዘለዎ ናይ ዞባውያን ሓለፍቲ እዮም ዞባታት ምስ ዘለዎም ናይ ቁጠባ ደረጃ ከመይ ገይሩ እዩ
ተዋሃድዎ ኣብዚያ ኣነ እውን ኣይበርሃት ለይና ኣላ ስቲል እዚኣ ሞር ዳይቭስ ኣድልያ ምክንያቱ ሰንትራል ኦርጋናይዜሽን ክህሉ ክኽእል ኣሎ ካብቲ ሰንትራል ኦርጋናይዜሽን ድማ ናብ ዞባታት ዲፍዩዝ ክኸውን ተዝኽእል ደስ ምበለኒ ግን እዚኣ ሓዘ ሲራክ ካብተን ክንዘራረበለን ኢና ሓንቲ ካብተን ኣገዳሲት ዝበላ ዲፕሎማሲ ኢሉ ኣብይ ኣሕመድ ኣይተሓሱ ኢልዎ ቦግ ኣቢልካ ይትዛረብ ኢልዎ ውጋይ ንደልልና ዘለና ዲፕሎማሲን ገለንጅን ዕፍሪትና በልካ ይትሕምመና ንሕና ውጋይ እንደልና ስኻውን ውጋይ የድልየካኒ ካልእ ቀዳምነታት ኣለካ ኣብ ካልእ ካግበር ዲፕሎማሲ ወዲ ዲፕሎማሲ እናበልካ ድማ ትቦና ይትሕብጠና ኢልዎ ነቶም ዩኤን ከዓ ክልቲኦም ወገናት ንውጊ ይዳለዉ ኣለዉ ዶ ጅን ዕፍሪት ዶ ስግንጢርቶ እናበልኩም ኣይትረብሹና ኩናት እንድሕር ዝመፅእ ዝረኣየኩም ኣሎ ኢትኩም እቱ እንታይ ትፅበዩ ኣለኹም መን እዩ ነቲ ጉዳይ ክፈትሑ ትፅበዩ ዘለኹም ድሕሪ እቲ ኩናት ክመፅእ ደልየኹም ሞ ሽግር ክፍታሕ ትደልይዎ እንተለኹም what are you waiting for ንዓኻትኩም ዝምልከት ጉዳይ እንተኮይኑ እንታይ ትፅበዩ ኣለኹም ብምባል ኣብኡ እውን መብርሂ ይብዎም ኣሎ ስለዚ ብሓፈሻ ናይ ጥልያን ዴሌጌሽን ኣብ ዝቐረባ ክመፅእ ምዃኑ እውን ሓቢሩ ኣሎ እዚ እውን ሓደ ኣገዳሲ እዩ ናብ ውዕል ዝኸደ ዲል ክገብሩ ከም ዝኽእሉ እውን ሓቢሩ ኣሎ very important ጥልያን ግን ኪኖት ምሳና ናይ ሽርክነት ትገብሮ ናብ ኢትዮጵያ እውን ጆርጅ ሜሎኒ ለንቀና ኣብዚ ናይ ፉድ ገለመለ ዝበሃል ክትከይድ ምዃና ስለ ዝንገር ዘሎ ስቲል ገለ ነገር ክትገብር ክትክእል ኣለዋ ጥልያን ዝብል እውን ናብ ድምፂ ዝኸደ ዳርጋ ጫውዒት ዝኣመሰለ ነይሩ ኣብ መወዳእታ ብዛዕባ ሚድያ ፅቡቅ ገይሩ ተዛሪቡ ኣብዚ ቻነል ብዙሕ ግዜ ኢና ንዛረብ ሚድያ ኣገዳሲ እዩ he knows that he understands that ስለዚ ኣብ ሚድያ ዝለዓለ ኣተኩሮ ጌርና ክንሰርሕ ኣለና ዝያዳ ድማ ኣብ ኣወንታዊ ዜና ኣብ ኤርትራ ዝግበር ዘሎ ነገራት ንሕና ዝያዳ ከነጋውሖ ክንክእል ኣለና ኮኦርዲኔት ዝኾነ ስራሕ ክንሰርሕ ኣለና ነቲ ሚድያ ልክዕ ከም ዓውደ ኩናት ጌርኩም ወሰድዎ ኣብ ዓውደ ኩናት ድማ እጅጋኻ ሰብሲብካ ክትዋጋእ ዘለካ ኢሉ ኣሎ ስለዚ ኣብዚኣ ቻነል ብብዝሕ ንዛረበሉ ኢና ብዛዕባ ሪሰርች ሰንተርስ ኤንድ ሪሰርች ኢንስቲትዩሽንስ እውን ተዛሪቡ ኣሎ ብዛዕባ እዚኣ እውን ፅንሕ ኢልና ምስ ሲራክ ክንትንክፋ ኢና ጀነራሊ ነዚ ይመስል ነይሩ ካልእ ኣብ ካልእ ክትሪእዎ ትኽእሉ so ሲራክ let's start with ሃብቲ ዓሳ እስከ ንጀምር what happened especially ኣብ ሕርሻ ፅቡቅ ከም ዘለና ገምጋም ኣለኒ to some extent ኣብ ሃብቲ ዓሳሲ ስለምንታይ ኤርትራ ከምቲ ዝድለ ዘይገዝገሰት ኢልካ ትግምት ፈለማ ናይ ፕሬዚደንት ኢሳያስ ኩን ናይ ሻዕብያ ባህርያት ክንርድኦ ኣለና ምክንያቱ ኣይገበርናን ኣይተሰርሐን ኣይተዓወትናን ክበሃል ከሎ በቲ ዘውፃናዮ መደብ 100 ኣይተተግበረን ማለት ጥራሕ እዩ ذكرني بزحلف 7-8 ወርሒ ይገብር ከምኡ ዓይነት ዘረባ መግለፅታት ይቡ ነይሩ ብዙሓት ሰባት ብዙሕ ዋጭዋጭ ይብሉ ነይሮም ከምዚ ተገብረን ኩሉ ተገብረን ብላሎ ገለ ኢሎም ኣነ ምስ መንኻት ብሎ ቢንያም ቫይናክ ሓንቲ ፕሮግራም ገይሩ ሓደ ብሓደ ኣብ ሕርሻ ኣብ ሕክምና ኣብ ትምህርቲ ዳታታት ኣለኒ ፋክት ኣብ መፅሓፍተ የውፅኡ ኣለኹ ሓደ ብሓደ ዳታ እንዳረኣኹ ዝተሰርሐ ናይ ብሓቂ ኣብ ተግባር ዝወዓለ ገሊፀ ሕጂ እቲ ኣዘራርባታት ናይ ሻዕብያ ሰባት ክርድኦም ክኽእል ኣለዎ ኣይተገብረን ክበሃል ከሎ ይትገብረን ማለት ኣይኮነን ከምቲ ክንገብሮ እንደሊ 100% ተገብረን ግን ካብኡ ናብኡ ከምዚ ዝበልካዮ ድኽም ዝበለ ውፅኢት ዘርኢ እዚ ናይ ሃብቲ ባሕሪ ነገር እዩ ከምቲ ድሓር ሕርሻ ክንምለስ ንኽእል ኢና ኣብቲ ካልእ ክንምለስ ንኽእል ኢና ናይ ሃብቲ ባሕሪ ዝምልከት ኣብ ድሕሪ ናፅነት ሰፊሕ ወፍርታት ተገይሩ ነይሩ ኣብ ዝከረኒ ኣብ ኣስመራ ከለና እውን ሓደ ዓብዪ ናይ መዝሓሊ ቦታን ናይ ዓሳ ዝሽየጠሉ ቦታታት ኣብ ዝተፈላለየ ከባቢታት ናይ ኣስመራ ተገይሩ ነይሩ ምናልባሽ እስዑ እውን ነይሩ ክንብላ ንኽእል ኢና ምናልባሽ ዘይተዓወተ ከዓ ቅድሚኡ እቲ ዘድሊ ምንቕቓሕ ኣይተገብረን ክኸውን ይኽእል እዩ ስለዚ እቲ ኩሉ ክስታት ተኸፊቱ ከሎ ዳርጋ ጥራይ ይሓድር ነይሩ ጥራይ ይውዕል ነይሩ ትፈልጦ ተኾንካ ኣብ ችቸሮ ኣስመራ ናይ ሓዝሓዝ እንታይ ማይ ተመናይ መደየብ ዘላ ኣብኣ ሓንቲ ዓባይ ገዛ ሰሪሖም ነይሮም በዚ ናይ መገዲ ኤክስፖ መኸዲት ከምኡ ናይ ዓሳ ተሰሪሑ ነይሩ ኣብ ገዛባንዳ እውን ተሰሪሑ ነይሩ እታ ናይ ገዛባንዳ ወፃተኛታት እዮም ዝገዝኡላ ነይሮም ሽሪምፕስ ከይዶም ገዙ ገለ ገዙ ህዝብና ግን ኣይበልዕን ነይሩ ስለዚ ሓደ ካብቲ ቀንዲ ጠንቂ ኣብ ከረን እውን ከማ ገይሮምልና ንምንታይ ተገይራ ዘይፈለጥናያ እታ ዝበለፀት መናፈሻ ማክሪል ንብላ ነርና መናፈሻ ኢላ ተሰርሐት ይመስልና መጀመርያ ግን ንኸምኡ ኢላ ተሰሪሓ ነይራ ኢሎምና
اجتي اي تيك تا فيلر رابع بروبابل انتهت خون تي باهل مغياري اب متعت بفلا زقماقم بحري زبي عسى قلوبي خيدي المنطلب بيلو زبلي ابانا بخبساتات كن بزح ነገር አይነበረን ስለዚ ምናልባሽ ኣብ መጻኢ ትግበር ዘሎ እንታይ ንዕኡ ክሳን ይባል እዩ ነቲ ምንቕቓሕ እዩ ካልኣይ ፋክተር እንታይ እገዳሃ ተራ ነይሩ ኣባጽ ተመስሪሑ ብፍላይ ናይ ታሃት ብሎ ፊን ቴይል ብሎ ናይ ሻርክ ቴይል ዝበሃል ኣዝዩ ክቡር እዩ ኣብ በዓል ርሑቕ ምብራቕ ብጣዕሚ ብዙሕ ከምኡ ፈሪ ነይሩ دحرز ناي دولارات قال خاصو مش يمرو سانكشنات ندابز حمس كده قال تي اندستري داركا سلاح ندابل قص ندابل مويتو سلازي عسى حقيو خمتز دلي تقبرن كن بزح تفتين نيرو اي ثينك هذا عابي هابتي نا ايرتراي هم زي بريزيدنت قديم زبولو 80 شح 220 شح طن اب عامت كجفف كاليو نحنا نقفو زلنا حجي خباب 10 شيء ስለዚ 10 شيء ዝኾንቶን ዓሳ ገፈፋሉ ኤርትራ ስለዚ ተሰርሐን ክብል ከሎ ምስ 80 ሽሕ ኣወዳዲሩ ዝብል ዘሎ እምበር ሓደ ካብቲ ቀንዲ ኣታዊ ናይ ሰደብ ዓሳ ምዃኑ ዝንጋዕ ይብሉን ስለዚ ኣብ ኤርትራሲ ዓሳስ ንገፍፍ ኣለና ኢና ንደገው ንሰድድ ኣለና ኢና 10 ሽሕ ቶን ኣብ ዓመት ንሰድድ ኣለና نقفف علينا تخندي خفا اي ثينك زبز حفالو ندقي زخيزهم هنا نخبز تفولتو 10 شح تون مالتكم 100 شحونتال مالتي 100 شحونتال كا 10 مليون كيلو مالتي سازي تزبز حفالو سددي زخيت زخوني لكمت حالتال كاين بالليل So أنا عبنت أبزي just نمزرر أبزي أكل إيرتراويان ونسلز كاتلنا زلهم حنت فابريكا ناي تونديا ناي معشق ناي عسادي ونتي ناي في الريفريجريشن زلو تسقب نمبدا نتي تمسريحو تقميتو بتاني كاتات كوينو بسكاتلاتات كوينو كزاور زغل نكما عينت فابريكا نابنتي أبزي ناي دياسبورا فاند جيركا حنتي نزيا فابريكا زيا نخنتخلا دياسبورا انتاي كساتفو يقول نزبل أبزي تاتيوتي حبراو سراح زيادة اجي ني بريزنت سياس بقربا نحنت فابريكا باسع تخون كن حتى ويون بزعبو مالس كباين صبيانينا جن هذا انا كمناتي حساب انفستمنت كوميشن قيمو اتي انفست كوميشن سنتر كوينو نزنا دياسبورا راي هاندل زقبر مغنياتو let's be frank تزعبي يتسقمنا افريكا لو منتايو foreign direct investment اب افريكا تسقم كوينلو تجنزب هاي كيدنيو قال ملس لزبال اتزمت كل جزء مزمازي كمزمز دالمبر كما عبل زدلي انفستمنت ناب افريكا كيدنيو سلازي نزات اجم زيان كم بدين تخينا اتمنغسي ولا public private sector combination غيرنا منغسي 15% ديو 5% ديو كعز نتتريفو زلو جاب كن اتي private sector كواسعلو تباهيلو حنت فابريكا لك كم زنايس كاتلاس قبروا زلو حنت فابريكا ناي عسامع الشقيت الساقن زيادة نوشت عدي مغنياتو تغمد بزغل فريج زلو يلنا نبقزانا فريجاي نبرنان سلازي عساقا هذا كابتكال كيف تبلاشو مقبيو سلازي نختتك عملون كبيد زخونا مقبي سلازي زخونا كعشاق بزغل منقدي نكساقاقر حساب يزيب زلو نزون حدا كابتي اب دياسبورا زلو صيل كاقزانا مسرح ترايدي كوني وي قالت رايدي كوني سي اكمز قداي بوكو بنكسرح عبدجي عب وشت عد حدا ناي دياس ناي انفستمنت كوميشن قيمو بوردنا تهليو ولا ونت قدان مزقار كريبتو دي قالت تقيمو مغنياتو بدجا زلنا سبات كم حدا جروب غيرنا كنتك عملو تجميرنا we can find solution كما صوي خلي تراي نتايو دياسبورا ابتقو طبا ابتراكس اوتالو ندريلكا then let's discuss izmat كما غير كانت دياسبورا ابو تو what do you think ابزيا مغنياتو هذا غزي نتزلنا صقاتات مور كنسرحالو نخلولو منقد نفترا لنا I think ጽቡቕ ሓሳብ እዩ ምክንያቱ ቆሉዕ ፕሬዚደንት ኢሳያስ ነጊርና ኣሎ ነዚ ናይ ደገ ከም ዝኣቱ ከም ዝሰርሕ ኣብ ውልቂ ድዩ ብጉጅለ ብከተማ ደረጃ
ኢንቨስት ክገብሩ ምትባዕ ግበር ኢሉ ኣሎ ብዛዕባ ናይ ኢንቨስትመንት ሰንተር ዝበሃል ኣብ ኤርትራ ኣሎ ሓደ ኦፊስ ነቲ ቀዳማይ መራኸቢ ከማን ኣብኡ ትኸይድ ስለዚ ብሕጂ እውን ከምኡ ክኸውን ድሓር ብድሕሪኡ እቲ ቀንዲ ነቲ ስራሕ ከም ሓላፍነት ዝወስድዎ ግን ነቶም ዞባታት እዩ ዝብል ዘሎ እሱ ሕማቕ ኣይኮነን ምክንያቱ ዞባታት ንገዛ ርእሰን ክወዳደራ ንሰብ ከተባብዓ ብዙሕ ክፀላየን ማለት እዩ ንኣብነት ብዛዕባ ናይ ሃብቲ ዓሳ እዚ ንብሎ ዝፀንሕና ከም ኣብነት ናይ ፋብሪካ ናይ ዓሳ ትብሎ ዘለካ ክልተ ኦፕሽን ኣለካ እቲ ሓደ ኣብ ደቡባዊ ቀይሕ ባሕሪ እቲ ካልኣይ ካብ ሰሜናዊ ቀይሕ ባሕሪ ስለዚ እዞም ክልተ ዞባታት ከማን ናይ ብሓቂ ኣካየድቲ ኣመሓዳርቲ ዘለውን ናይ ብሓቂ ክተባብዑን ዘድሊ ቦታ ንምግባር ክፅዕቱ ክእሉ እዮም ስለዚ ብኣሉታዊ መልክዕ ኣይርአኒ ምናልባሽ እቲ ሓደ ክንርስዖ ዘይብልና እቲ ቀንዲ ፀገም ኮይኑ ዘሎ ኣብ ኤርትራ ሕጂ እዚ ናይ ገንዘብ ምንቅስቃስ እዩ ሃንደበት ሕጂ ኣነ $1 ኣኻኺበ ካብዚ ኢንቨስት ክገብር የለ ብኸመይ ናይ መልክዕን ኤርትራ ክሰዶ ምክንያቱ እቲ ሳንክሽናት ነቲ ሰልዲ ንኸይትሰድድ ዕንቅፋታት ፈጢሩ ኣሎ ስለዚ መን ትማሊ ዓብድራሕማን ይመስለኒ ዝዛረብ ነይሩ ብዙሕ ስራሕ ዝስራሕ ኣሎ ኣብ ኣሜሪካ ነቲ ናይ ሳንክሽን ንምልዓል ስለዚ እሱ እቲ ቀዳምነት ክኸውን ዘለዎ ኢንፋክት ሓደ ግዜ ሰባት ኣይርድኦምን እዩ ንምንታይ እዩ ብዛዕባ ዞባን ብዛዕባ ሃገራዊ ጉዳያትን ዝዛረብ ኢሉ ምክንያቱ ዝኾነ ይኹን ንገብሮ በቲ ኣህጉራዊ ጉዳያትን በቲ ዞባዊ ጉዳያትን እንዳተፀሎ እዩ ዝኸይድ እንድሕር ዶላር ክትሕልፍ ዘይትኽእል ኮንካ ኮሮና ክትሕልፍ ዘይትኽእል ኮንካ ፍራንክ ክትሕልፍ ዘይትኽእል ኮንካ በየናይ ተኣምርካ ኢንቨስት ክትገብር ኦፍኮርስ ከም ተቐድም ኣቢሉ ዝበለ መዋፅእ መገድታት ኣሎ ንሕና ብዙሓት ስለዝኾንና ብዙሕ ኣነ ሃገር ስለንኸይድ በብዓቐኑ በብውሱን እንዳገበርካ ኸድካ ድሓር ኣኪብካ ትዘድሊ ክትግበር እከኣል እዩ ስለዚ ፅቡቅ ሓሳባት እዩ ግን ኣይ ቲንክ እታ ኔክስት እንታይ ትመፅእ ሓሳባት ሒዝካ እንህል ኢልካ ምፍታን እያ ኣይ ዶንት ቲንክ ከምኡ ዓይነት ድፍረት ዘለዎም ሰባት ከይዶም ኖ ዝበሃል ነገር ዘሎ ኣይመስለኒን ብዝተኻእለ መጠን ክትሓባበሮም እኽእሉ እዮም ብፍላይ ኣብዘን ክተቐቀሳ ዝፀንሓ ናይ ሕርሻን ሃብቲ ዓሳ ምስኡ ተተሓሒዙ ዝረብ ዘሎ ኣብዚ ናይ ሕርሻን ሃብቲ ዓሳን ተተሓሓዘ ኣይ ቲንክ ዘድሊ ምትሕባር ክግበረሉ ከኣል ይመስለኒ ምፍታን እያ Yes, ምሳ እቲ ብርግፅ ኣብ ኤርትራ እኮ እቲ ሓደ ሓውሲ ሽግር ክትብሎ ትኽእል ዝፈተነን ዘይፈተነን እዩ ዝዛረብ ግን እንታይ ካሎ መሲልካ ቀዳማይ ደረጃ ኢንቨስትመንት ኩሉ ግዜ ነዚ ባሪየር እዚ ንክትሰብር እዩ ኣዲኻኒ ቀዳማይ ነቲ ዘሎ ብዛዕባ ኤርትራ ተሰሪፁ ዘሎ ስቴሪዮታይፕስ ወይ ከዓ ተሓሳስባ ነዚ ንምቕያር ቀዳማይ ስራሕ ናትካ ከምኡ እዩ እዚ ኸ እንታይ እዩ ኤርትራ ሞር ዴሞንስትሬሽን ክትገብር ክትክእል ኣለዋ እዚ ኸ ናብ ኤርትራ ከይዶም ዝተዓወቱ ኦፍኮርስ ንደገ ከተውፅኦ እቲ ሓበሬታ ነቶም ሰባት ይፀልዎም ስለዝኾነ ሽግር ክኸውን ይኽእል ግን ሓደ ካብቲ ዝያዳ ክንሰርሓሉ ንኽእል ነዚ ዝትንክፍ ኮንፈረንሳት ክግበር ክኽእል ኣሎ እንታይ መፍትሒ ክንገብር ንኽእል ነዚ ነገር ንምስጋር እንድሕር ኢልና ኤክስቼንጅ ክግበረሉ ክኽእል ኣሎ ክዝረበሉ ክኽእል ኣሎ ኣብ ሚድያ ቀፃሊ ኣክንዲ ጓል መንገዲ ንዛረብ ገለገለ ሰብ ኣሎ ሕጂ ንኣብነት ብዛዕባ ኢንቨስትመንት ክንዛረብ ከለና ዝመረ ሰብ ኣሎ ስለምንታይ ብዛዕባ እዚ ትዛረቡ ኣለኹም ዝብል ሰብ ኣሎ ካበይ መፅኡ እዚ እንድሕር ኢልካ ብመሰረቱ ብዛዕባ እንታይ ክዝረብ ነይርዎ ኣብቲ ሃገር መልሲ ክበካ ዘይክእል ማለት እዩ these are the kind of conversations ኤርትራ ትደልዮ ሎሚ ዲ ክስራሕ ፅባሕ ዲ ክስራሕ ድሕሪ ዓመት ዲ ክስራሕ ድሕሪ 5 ዓመት ናይ ስራሕ ኮንቨርሴሽንስ ክግበር ዘሎ ኣነ ንስኻን ክንዛረብ ከለና ድማ ብዙሓት ሰባት ኣለው ዘይሓሰብዎ ዝነበሩ ክሓስቡ ዝኽእሉ ሓሲቦም ዝነበሩ መሊሶም ናብ ስጉምቲ ገጾም ክቐርቡ ዝኽእሉ ስለዚ እቶም ኣብ ኮሜንት ትፅሕፉ ኣሉታዊ ብዛዕባ ኢንቨስትመንት ንስኻ ወይ ንስኺ ንዓኻ ብቐጥታ ዝምልከት ኣይኮነን እዚ ጉዳይ ካልኦት ኣለው ነዚ ዝሰምዑ ዘለው ክገብሩ ዝደልዩ ዘለው ዝሓስቡ ዘለው ንዓታቶም ዝህብትም ነገር ክኸውን ከም ዝኽእል ርኢና ሎሚ እንተደይተገበረኻ ድሕሪ 5 ዓመት ክግበር ዝኽእል እዩ ምሳኻ ቀፂልካ ኣብኡ ከለኻ ናይ ህንፃውን ተንኪፉ ነይሩ እንታይ ፍሉይ ዝኾነ ሓደ ካብቲ ብዙሕ ሰብ ትፅቢት ዝገብረሉ ኣርእስቲ እንተሎ ሲራክ ንህንፃ ዝምልከት እዩ እንታይ ክትብል ትኽእል ብዛዕባ እዚ ጉዳይ
ምናልባሽ እታ ሓፈሻዊት ናይ ኢንቨስትመንት ዝበልካ ኣብ በርን እንዲኻ ትቕምጣ ኣብ ባዝል እየ ዝቕመጣነ ባዝል ኣብ ባዝል በርን ባዝልን ብሓደ ሰሙን ይኸይደ ነይረ ባዝል ተራኺብና ከለና ሓደ ካብቲ ዘዕለልናዮ ዕላል ብዛዕባ ናይ ኢንቨስትመንት ኮንፈረንስ ገለገለ ዝብል ነይሩ ብዙሕ ይሰራሕና ኣለና ኣይ ቲንክ ሕጂ ከም ሓሳብ መጠን ክቐርብ ይኽእል እዩ ማለት መራኸቢ ቻነላት ኣለና እንታይ ይመስለኩም ከምዚ ዓይነት ኮንፈረንስ ተገብረ ዝበሃል ፅቡቕ መስለኒ ቅድሚ ሕጂ ዝዓበየ ኣብ ኤርትራ ተገብረ ኮንፈረንስ ናይ ኢንቨስትመንት ብ1995 ነይሩ ሃዋቢ ሚልና ዝፅዋዕናዮ very successful ነይሩ unfortunately ድሕሪ ክልተ ዓመት ከምፀወየኩም ሲራክ ሃዋቢም እንታይ ማለት እዩ ሃገራዊ ዋዕላ ቢዝነስን ምርኢትን ሃገራዊ ዋዕላ ቢዝነስን ምርኢትን it was ክንደይ ሰብ ተሳትፎም ሎ ቁሩብ እስከ ንገረና ብዙሓት ሰባት ዘይፈልጥዎ ስለ ዘሎ እስከ ብዛዕባ ቁሩብ ንገረና ከመይ ነይሩ ብኸመይ ኦርጋናይዝ ኮይኑ ንስኻ ካብቶም ኦርጋናይዚንግ ኮሚቴ ካ ነርካ እንታይ ተዘሪባ ኣብኡ እንታይ ውፅኢት ከምፅኡ እቲ ኮንፈረንስ እቲ ሕጂ ኣብ 1994 ነጥቢ መቃያዩራ ኣብ ኤርትራ ነይራ ምክንያቱ እቲ ናይ ኢንቨስትመንት ኮድ ሽዑ ወፅኡ ማክሮ ፖሊሲ ሽዑ ወፅኡ ዝተፈላለየ ዶኩመንታት ሽዑ ወፅኡ 1995 ሓሳባት ንሕና ኢና ብሕታዊ ክፋል እዩ ቀሪቡ ሽም ሰብ ከይጠቐስኩ ንሚኒስትሪ ንግዲ ንምንታይ ዋዕላ ደይግበር ምክንያቱ እዚ ዝኣምሰለ ማክሮ ፖሊሲ እዚ ዝኣምሰለ ናይ ኢንቨስትመንት ኮድ ወፅኡ እናሃለወ ንሕና ጥራይ ኣይኮነሲ ሰራሕተኛታት መንግስቲ ከማል ኣይፈልጥዎን እዮም ስለዚ ንምንታይ ህዝቢ ከም ዝፈልጦ ሰራሕተኛታት ከም መንግስቲ ከም ዝፈልጥዎ ደይግበር ዝብል ሓሳብ ቀሪቡ ሚኒስትሪ ንግዲ ፅቡቅ ተሰማሚዑ ሽዑ ሓደ 50 ገለን ዝኣባላቱ ኣዋሃዲ ኮሚቴ ቀሪቡ ክልተ ክፋላት እዩ ነይርዎ ናይ ዋዕላን ናይ ምርኢትን ሕጂ እንታይ እዩ ተገይሩ ኤርትራ ካበይ ናበይ ኣትብል ነይራ እሳ ከማን ሕጂ እንታይ እዩ ተገይሩ ኣብቲ ዋዕላ ኣብ ኤርትራ ዝነበረ ፍርያት ካብ መግዛእቲ ጣልያን ክሳብ ሽዑ ዝነበረ 95 ኢንዳስትሪ ናይ ኤርትራ ከመይ ይመስል እንታይ ኢንዳስትሪታት ነይሩ ኣበይ በፂሑ ዝብል ብህሉ ዘሎ ትካላት ከም ዘርኢ ተገይሩ ናይ ሕርሻ ናይ ሃብቲ ዓሳ ናይ ኣገልግሎት ናይ ባንኪን ናይ መጓዓዝያ ባቡር ከይተረፈ ኣብ ኤክስፖ ኣትያ ባቡር ትንቀሳቀስ ነይራ ንምርኢት ተባሂላ ከምዚ ዓይነት ምድላዋት ተገይሩ ዳሓር ምስኡ ማዕረ ከዓኒ እዚ ናይ ኮንፈረንስ ተገይሩ እቲ ምርኢት ክፍለ ማርያም ዘርኦም እዩ ዘመሓድሮ ነይሩ እቲ ናይ ኮንፈረንስ ኣነ ዘመሓድሮ ነይረ ልዕሊ 100 ዝኸውን ወረቓቕቲ ካብ ሙሉእ ዓለም እንኮላይ ካብ ኤርትራ መፂኡ ልዕሊ 100 ዝኾኑ ወረቓቕቲ ኮንፈረንስ ቀሪቡ ብምሉእ እዚ ኣብ እንታይ ዝተማእኸለ እዩ ነይሩ ኣብቲ ማክሮፖሊስ ናይ ኤርትራ ማክሮፖሊስ ናይ ኤርትራ እንታይ እዩ ዝብል ኣብ ሕርሻ ኣብ ኣገልግሎት ኣብ ኢንዳስትሪ ኣብ ሃብቲ ባሕሪ ኣብ ዝተፈላለዩ ሜዳታት እንታይ ዝብል ጠቂሱ ንዕኡ ዝኸውን ወረቓቕቲ ክኢላታት ኣቕሪቦም ድሓር ብክፉት መልክዕ ዲስካሽን ተገይሩሉ ብድሕሪኡ ሪኮሜንዴሽንስ ወፂኡ ናብ ምትግባር ገፁ እኸይድ ነይሩ አንፎርቹኔትሊ ኣብ ከምኡ ከይበፃሕና እዚ ናይ ወያነ ኩናት ተጀሚሩ ብድሕሪኡ ዳርጋ ብዙሕ ጠጠው ኢሉ ሕጂ ከምኡ ዓይነት ኢንፋክት ሕጂ ማሃ ካብኡ ንላዕሊ ክግበር ብዙሓት ክኢላታት ኣብ ኤርትራ ኣለዉ እዚ ከይደ ከለኹ ብቐዳማይ ናይ ጀነራል ዝነበረ ዋዕላ ኣብኡ ዝረኣኹም መንእሰያት ካልእ ነገር እዮም ስለዚ ሕጂ ካብኡ ንላዕሊ ዝዓበየ ክግበር ካል ስለዚ ከም ሓሳብ መጠን በዝደገውን ክቐርብ እኽእል እዩ ንበልኩም ያ ናይ ክግበርሲ ይኽእል እዩ ዘይከኣል ነገር እኮ የለን ግን ዋላ እዚ ፌስቲቫላት ክንጥቀመሉ ኣብ ማይ ከመይ ምኾነ ትብል ማለት ሓደ ካብቲ ኣጀንዳ ናይ ፌስቲቫላት ክኸውን ምተገበዶ ምክንያቱ ሓደ ሰብ ካብ ንኤርትራ ከይዱ ቅድሚ ክዘራረብ ምፍታኑ እቲ ሰንተር ኦፍ ኢንቨስትመንት ዝበልካዮ ኣብ ኤርትራ ዘሎ ምዝ ናይ ኤምባሲታት ዘሎ ብምትሃሃዝ ሓደ ናይ ኢንፎ ስታንድ ኣብ ፌስቲቫላት ሓደ ዴስክ ሒዙ ብዛዕባ ናብ ኤርትራ ብሮሸርስ ኣዳልዩ ናብ ኢንቨስትመንት ንዝዛረብ ዋላ ሎሚ እንተደይ ገበርካዮ
ድሕሪ 5 ዓመት ግበሮ ድሕሪ 3 ዓመት ግበሮ ብዘይ የገድስ ናይ ምብጋስ መንፈስ ሃገርሲ ብዘይ ኢንቨስትመንት ወላ ሓንቲ ኣይትኸውን እያ you know that's how economy works economy ማለት no investment GDP ኮ ኣብቲ GDP calculation investment is the ሓደ ካብቶም ኣገደስቲ ፒላርስ እዩ መንግስቲ ኣሎ ናይ መንግስቲ ኮንትሪቢሽንስ ኣሎ ኢንቨስትመንት ካሎ ስለዚ እቲ ኢንቨስትመንት እንድሕር ዘየለ ቁጠባ ክዓቢ ይክእልኒዩ መንግስቲ ክገብሮ ዝኽእል ድሩትነት ጥራይ ዘለዎ እቲ ገለገለ ዝሕዝን ክፋሉ ድማ ናይ መንግስቲ ኮንትሪቢሽን ኣብ GDP ኣይዕቀኒ እዩ ስለዚ ቁጠባ ናትካ ሓደ ካብቲ ንክዓቢ ወይ እውን ኣብቲ GDP ናትካ ካልኩሌሽንስ ፅልዋ ክገብረልካ ዝኽእል ኢንቨስትመንት እዩ ነዚ ኢንቨስትመንት ንምግባር ድማ ወላ እውን ሕጂ ገዳ እንተሎ ወላ እውን ዘይከኣል እንተሎ ከመይ ጌርና ነቲ ደገ ዘሎ ሰብ ኣብቲ ቁጠባ ኢንኮርፖሬት ክንገብሮ ንኽእል ኣነ እጂ ዝያዳ ዝፈትዋ ገለገለ ሰባት እውን ናቶም ሓሳባት ክብ ይኽእሉ እዮም ኣብዚ ካብ ኣሜሪካ ካብ ኤውሮጳ ካብ ሃገራት ዓረብ ከምኡውን ገለ ሓፍ ኢሉ ንኤርትራ ከይዱ ሕርሻ ዝገብር ፋብሪካ ዝገብር የለን ይብል ኣለኹን ግን ድሩት እዩ ምክንያቱ ዝበዝሕ ህዝቢ ኣብ ደገ ዘሎ ሰራሕተኛ እዩ ሰራሕተኛ ማለት ሞያ እዩ ዘለዎ ደሞዝተኛ እዩ ስድራ ኣለዎ እንታይ ማለት እዩ እሱር እዩ እንታይ ግን ኣለዎ መብዛሕትኡ ካፒታል ኣለዎ ገንዘብ ኣለዎ ስለዚ እዛ ገንዘብ እዚኣ ሓደ ገዛ ሰሪሑ ክጥቀመላ ዝኽእል መጻኢዩ ከውሕሰላ ዝኽእል ካልእ ድማ እተን ኣብ ኤርትራ ዘለዋ ካምፓኒታት ናይ ብርኪ ትካላት ዝበሃላ ንኣብነት እቲ ናይስ ዝበሃል ናይ ኤርትራ ናይ ኢንሹራንስ ካምፓኒ ክኸውን ይኽእል እቲ ናይ ኤምናኮ ዝበሃል ናይ ዕደና ካምፓኒ ክኸውን ይኽእል እቲ ናይ መግብን ጥሪትን ዝበሃል ዘሎ ነዚ ናይ ትሕቲ ዲጋታት ዘሎ ዝሰርሕ ዘሎ ትካል ንሱ ክኸውን ይኽእል ካልኦት እውን ኣለዉ ብዙሓት ኣብ ሃብቲ ዓሳ ዘሎ ትካል ክኸውን ይኽእል እዞም ትካላት እዚኣቶም ፓብሊክ ኮይኖም ግን ምስ ፕራይቬት ሴክተር ኢንቨስተር ከም ኮይኑ ሓደ እቲ ፕራይቬት ሴክተር ዘሎ ገለ ክፋል ኢንቨስተር ኮይኑ ንኽኣቱ ክስራሓሉ እንተዝኽእል ምክንያቱ ኣብ ክንዲ ኣብ ሴቪንግ ኣካውንት ጥራይ ጌርካያ ገንዘብካ ቁርብትለይ ወለድ ክገብረልካ ዝኽእል which is good ወለድ እውን ፅቡቕ እዩ ኣብ ኢንቨስትመንት ዓለማት ኢኻ ካብቲ መክሰብቲ ትካል ክገብሮ ዝኽእል ሓደ ንህዝብኻ ኢኻ ተበርክት ዘለኻ ምክንያቱ ፋብሪካ ንክሃንፁ መንግስቲ ኤርትራ ፋብሪካ ንክሃንፅ ጠፊእዋ ኣይኮነን ግን ካፒታል ክሓፅሮ ይኽእል እዩ ከም ማንም መንግስቲ ኣብ ዓለም ዘሎ ስለዚ ነዚ ዘሎ ፖቴንሻል ንምምዝማዝ ሓሳባት ኣብ ፌስቲቫላት ነቲ ኣብ ደገ ዘሎ ሰብ ኣልርቤት ካብ ተራ ቻሪቲ ጥራይ ናብ ኢንቨስትመንት ምክንያቱ ወፈያ እንድሕር ኢልካ ሰብ 100 ይዝበካ ኢንቨስትመንት ተልካ ግን 10,000 ክበካ ይኽእል there's a difference ኣው ንወፈያ ድሩት ገንዘብ እዩ ዝብ ወፈያ ስለ ዝኾነ ኢንቨስት ክትብሎ ከለካ ግን ረብሓ እውን ስለ ዘለዎ ኣብ ኤርትራ ድማ ምስቲ ብልሽውና ዘየለ ቁርጡ ኣካይዳ ዘሎ እቲ ገንዘብ ክኸይድ ከሎ ዓበይቲ ነገራት ክገብር ምኻለ and these are the kind of conversations ኣነ ኣብዚ ቻነለይ ካብ ኤርትራ ሓሳባት ተበጊሱ ኣብ ዲያስፖራ ክመፅእ ከሎ ዝያዳ ክንደፍኣሉ ንኽእል ኣብ ፌስቲቫላት ናይ ኤርትራ ክንምንታይ ኣገዳስነት መሃለዎ ትብል እስኻ እዚ I think in fact ካብኡኑ ከማን ክንስጉም ንኽእል ኢና ፌስቲቫል ብዙሕ ስፍሕ ዝበለ እንድዩ ክግበር ካል እዩ ክበሩ ኢልካዮም I don't think ዝሃብ እዩ ግን I think እዛ ናይ ፕሬዚደንት ኢሳያስ ናይ ሎሚ ነበረት መደረ ሓንቲ ስጉምቲ ንቅድሚት ክንወስዳ ንፈትን ፕሬዚደንት ኢሳያስ ኣብ ሕርሻ ኣብ ሃብቲ ዓሳ ኣብ ስልጠና ሰባት ምክንያቱ በገለ ጠቂስዎ ነይሩ እዩ ምስ ማይ ዝተሓሓዝ እቶም ኣገደስቲ ማሕበራዊ ኣገልግሎት እቶም ኣገደስቲ እዮም ኢሉ ጠቂሱ ነይሩ ሕጂ እስኻ ኣብ ከምዚ ዓይነት ኢንተረስት ዘለካ ሰብኻ ኣነ እንታይ ክብድሃካ መስለካ ጆርጆ ኣብዚ ዝመፅእ ዘሎ ሳምንታት ንስኻ ዝትገብሮ ስራሓት ነዘን ክሕግዘካ ንኽእል እየ እንተደሊኻ ነዘን ኣርእስታት ተቂስካ ናይ ፓነል ዲስካሽን ካብ ተፈላለየ ቦታ ኤርትራውያን መፅኦም ርእይቶኦም ዝህብሉ ንግበር እቲ ርእይቶታት ኣኺብና ሽዑኡ ኣኻኺብና ንሕና ብሓዳስ ኤርትራ ንፅሕፍ ንኽእልና ናይ ርእይቶ ናይ ዲያስፖራ ዘሎ ከምዚ መንግስቲ እንታይ ይገብር I am sure ሰባት ከምዚ መንግስቲ ከምዚ የተባብዕ ዝመስሎም I am sure ክምሉስ እዮም I am sure እቲ ናይ ፀጥታ ኩነታት ደፍቅ እንተኮይኑ እቲ ናይ እገዳ ኩነታት ዕንቅፋት ዘይከውን እንተኮይኑ ኣውንትማን መልሲ ክምሉስ እዮም ስለዚ እስኻ እዘን ቀዳምነታት እየን ዝበለን ከም ርእሲ ወሲድካ ክኢላታት ክመፁ ዝኽእሉ ሕጂ እውን ኣብዚ ኣናውንስ ክትገብር ትኽእላ ወይ ኤኒ ታይም ክትገብር ትኽእልሃ ኣብቲ ፊልድታት እቲ ክካፈሉ ዝኽእሉ
سبات رئيته هو بزخلو حسابات قرب زخلو عدم حسابات تأخذنا نير ترانسدو انتاي تسقم الله نحن عندنا منقص نحن عندنا تهاجر سلازم بزح لسكف يبلن تقبرنا كم صبوي next event كقاطم كله I am very willing كمز عينة conversation نخجبر and yes كمز عينة discussion انت تجيرو دس النابل انك ساتفغل كمز حماق ويقال ما لا يكون انا ابزح جزء الله درجه انا هيوتي قايلا ود قايلا بزح ايات ونني يلخون ابو وتي كابرسي سلازي بعالات نكساتف تقينو انا زياده كمز productivity زلو تبركتلو تمهرلو دس يزبلني كما عينت بلاتفورمز كله خلو دس يبلني كمان كغير مكا خمزي اكسشينج خبر كله ولا كابير تيفيز واتسون يسمع يعني انفستمنت ديو قال ملكم تات كوت خلو يسمع يعني ولا كوا ونخلو يكاتو لا يبل نمبر كم دي انت تسليات اللي يسمع دس لازم لنا ناي كومو عبيت نغرات نخبر عقم سلازلني وي تمكرو سلازلني قال لكم كنا انا اكشلي ابتا انا انفستس قبروا لنا عايز تزغل لي اب كمبيوتري اب تليفوني زغبروا انفستمنتين عايز زمچاني ግን ሃገር ካብኹም ይትምዕብልኒ እያ ገንዘብ ክትገብር ትኽእል ኢኻ ፅቡቅ ቁጠባ ክትሃንፅ ትኽእል ኢኻ ግን ሃገር ንከተማዕብል ኮይንካ ድማ ቁሩብ ካብኡ ዝኸደ ናብ ፊዚካል ኢንፍራስትራክቸር ድዩ ናብ ማኒፋክቸሪንግ ናይቲ ሃገር ድዩ ኣበርክቶ ክንገብር ክንክእል ኣለና ሓደ ግዜ ኣብዚ ቻነል እዚ ቻለንጅ ጌርና ነርና መን ናብ ሃገሩ ኢንቨስት ምገበረ ኢልና ሰርቬይ ጌርና ኣብ ኤክስ ከማን ፖስት ጌርያ ነይረ ኣነ ክሳብ 100,000 ኢንቨስት ክገብር ክእል ሰንትራል ብኦርጋናይዝ ዝኾነ መንገዲ ክገብር ተኻኢሉ ኢለ ከባቢ 170 ሚልዮን ዶላር ኢንቨስት ክንገብር ንኽእል ኢና ኢሎም ንሰባት ሊስታ ሂቦምኒ ኣብ ምንታይ ኢንቨስት ክገብሩ ይደልዩ እንታይ ራእይ ኣለዎም ዳርጋ ኣብ ውሽጢ ክልተ ሶምን 10 መዓልቲ ኣቢሉ ዝኸውን ግዜ እዩ ቀፃል ኣብዴት ህብ ነይረ ስለዚ እቲ ኢንቨስትመንት ክንብል ከለና ካብ ዜሮ ተበገሰ ኣይኮነን ድሌት ዘለዎ ኣብዚ ቻነል ናተይ ዓቕሚ ዘለዎ ኣብዚ ቻነል ናተይ ኣዝዩ ብዙሕ እዩ ዘሎ ናብ ሃገርና ክንገብር ኢና ንሕና ክንረብሕ ጥራይ ዘይኮነስ ቁጠባ ናይ ሃገርና ንኽበራበር ከምቶም ኣብ ጎረቤትና ዝገብርዎ ዘለው ከምኦም ዘለዎም ዕድላት ንክንፈጥር ንህዝብና መንእሰያትና ፅቡቅ ናይ ስራሕ ዕድላት ንክረኽቡ ሕልሚ ንክህልዎም ኣብ ዓዲ ኣነ ክዓቢ ከለኹ ሲራክ ንስኻ ምናልባት ኣብ ካልእ ደረጃ ስለ ዝነበርካ እምበር ኣነ ክዓቢ ከለኹ ተማሃራይ ዩኒቨርሲቲ ከለኹ ኣብ ዝኸድክዎ እንዳ ኢንተርነት ይኽፈት ፅንዕ ኢሉ እንዳ ሻሂ ይኽፈት it's like things were happening you know ኣነ ፍረሽ ክኣቱ ከለኹ ይዝከረኒ ኣብ 2002 ካልኣይ ዓመት ክበፅሑ ከለዉ ኢንጂነራት ናይ ኤርትራ እቶም ሲቪል ኢንጂነር ዝመሃሩ ኣብ ካልኣይ ዓመት ወይ ሳልሳይ ዓመት 50 ዓመት እዮም ዝውድኡ ኣብ ሳልሳይ ዓመት ስራሕ ይጅምሩ ነይሮም ስለምንታይ ህንፃ ጉያ ስለ ዝነበረ ኣብ ሳልሳይ ዓመት ከለዉ ኣይ ሪመምበር ናይ ከረን ማስተር ፕላን ዘውፅእ ዝበልዎ ራብዓይ ዓመት ተምሃራይ ከሎ ነቲ ስራሕ ጀሚርዎ ነይሩ ናይ ሲቪል ኢንጂነሪንግ ተምሃራይ ከሎ ማለት እዩ ምስቶም ካልኦት ኤክስፐርትስ ኮይኖም ፍሕፍሕ ዝብል ቁጠባ ርኢና ኢና ቅድመይ ዝነበሩ ድማ ካባይ ንላዕሊ ክዛረቡካ ይኽእሉ እንታይ ዘርእየካ እዚ ሃገር ትምዕብል እንተላ እቲ ዝመሃር ዘሎ መንእሰይ ማኣስ ክውድእ ኢለ እዩ ዝህዋኽ እንታ ናብቲ ኢኮኖሚክ ኮንትሪቢዩት ክገብር ገለ ነገር ንክገብር ነዞም ኣብ ኤርትራ ዘሎ መንእሰያት ንከምኡ ክገብሩ እንድሕር ኮይኑ ድማ እቲ ፕራይቬት ሴክተር ዕድል ክቦም ኣሎ መንግስቲ ጥራይ ኣይኮነ ዕድል ክህብ ዘሎ ፕራይቬት ሴክተር ዕድል ክወሃበሎ ዕድል ምስ ተዋህበ ድማ እቲ ተራ ሰብ ድማ ክዋሳ ይኽእል ኣነ ተምሃራይ ከለኹ ሓደ መዓልቲ በዚ ዓዲ ሰግዶ ገዛውቲ ስራሕ ስለ ዝነበረ ኣብኡ ከይድና ደብዳብ ዝበሃል ኣሎ ሓንቲ መዓልቲ ሰሪሕካ 100 ናቕፋ 100 ናቕፋ ማለት ሽዑ ወርሒ ተንቀሳቐሰካ ከም ናተይ ቅርጡ ኣካይዳ ንዘሎ መግቢ ማይንካት ዩኒቨርሲቲ ስለ ዘለና እንታይ ማለት እየ I had those kind of experiences ኣብ ኤርትራ ከምዚ ዓይነት ዕድል ተፈጢርካ ድማ ካልኦት መንእሰያት ክገብሩ ይኽእሉ እዚ ኮንቨርሴሽን እዚ ድማ ደገ ዘለና ዓብዪ ኣበርክቶ እዩ ዘለና ናብዚ ጉዳይ እዚ ንምባል ኢለ ኣብ ትምህርቲ እስከንእቶ ብዛዕባ ትምህርቲ እውን ተዛሪቡ ነይሩ what can you say about that ሲራክ ትምህርቲ ዝምልከት ኢንፋክት ኣብዛ መፅሓፉ እውን ርኢኻ ኣለካ ዲኻ ወፂያ ኣላ ግን ኣንበብኳን ኣለኹ ትልሚ ቀዳዓም ብዛዕባ ይትንገረና ብዛዕባ ትምህርቲ ጥራይ ብዛዕባ ኣይኮንኩን ብዛዕባ ትምህርቲ ዝዛረብ ኣብኡ ጥቂሱ ኣሎ ንምባል
بزعبا تمرتي بريزيدنت إساياس كزارب كلهم تايلو كم تيز دلنايو أيكونن ممحياشات نقبر لنا يلو እሱ ማለት ሕማኽና ማለት ኣይኮነን ብተዛማዲ ኣብ ኤርትራ ትምህርቲ ካብቲ ዓዕር ዝበለፀ ኣብ ኣፍሪቃ ይክበሃል ካል እዩ ድሕሪ ትዝክር ኮንካ እዞም ናኣሽቱ ግደፎ ናይ ዩኒቨርሲቲ ተምሃሮ እዞም ናኣሽቱ ቋንቋ እንግሊዝ ክዛረቡ ከለዉ ሰሚዕናዮም ኣለና ከመይ ዓይነት ብቕዓትን ክእለትን ከም ዘለዎም ኣብ ኩሉ ደረጃታት ኣብ ደገ እውን ንርኢ ኣለና ካብ ኤርትራ ዝመፁ ተማሂሮም ዝመፁ ኣብዚ ፅቡቅ ስራሕ ክረኽቡ ንርኢ ኣለና ኣብ ኣቡዳቢ ከለሁ ኣነ ዝከረኒ ናይ ማስዳር ዩኒቨርሲቲ ዝበሃል ነይሩ 2 ዓመት ኣካታቲሎም ቀዳሞት ዝወፁ ኤርትራውያን እዮም ነይሮም እቲ ናይ ማስዳር ዩኒቨርሲቲ ካብ ሙሉእ ዓለም ብሉፃት ዝበሃሉ ተምሃሮ ዘምፅኡ እዞም 2 መንእሰያት ኣብ ማይ ነፍሒ ዝተምሃሩ እዮም ነይሮም እዚ ንምንታይ ማለት ዝነግሮ ዘለኹ መስለካ ኤርትራ ፍሉይ ዝኾነ ናይ ትምህርቲ ኣተኣታትያ ቁሩብ ትንኪያ ኣቢልዋ ነይሩ ፕሬዚደንት ሓደ ካብቲ ልሙድ ኣብ ዓለም እንታይ እዩ 20,000 ዝኸውን ተምሃሮ ንካልኣይ ደረጃ ይበፅሑ ንኣብነት ኣብ ኤርትራ ኣብ ካልእ ሃገራት ዝያዳ ክበፅሑ እዮም ካብዞም 20,000 15-20 ናይ ዩኒቨርሲቲ ዕድል ረኽቡ እቶም ዝተረፉ ረኣይ ይብሎምን ብድሕሪኡ ወላ ሓንቲ ዕድላት የብሎምን ኣብ ኤርትራ ግን ነዚ መሰረታዊ ለውጢ ገይሮምሉ እዮም ኣብ ክንዲ ናብ ዩኒቨርሲቲ ጥራይ ዝኸይድ ናይ ሰርቲፊኬትን ናይ ዲፕሎማን ዝበሃል ከምዚ ቴክኒካል ስኩል ንብሎ ኣብ በዓል ኖርዌይ ኣዳልዮም ብዙሕ ሰብ ከምዚ ምዕብል ገይሮም እዮም ሕጂ እቲ ገምጋም ክገብሩ ከለዉ ከምቲ ዝሓስብዎ 100% ኣይተዓወተን ማለት እዩ ስለዚ ንዕኡ መሊስና ዳግመ ግምት ንገብረሉ ኣለና እቲ ኣባሃህላ ስለዚ እንታይ ዓይነት ምምሕያሻት ክገብሩ ይኽእሉ ንርኢ ግን ኣነ ክሪኦ ከለኹ እቲ ስታቲስቲክስ ኣለኒ ኣብ ካልኣይ መፅሓፍ ከውፅእ ከለኹ ኣስመራ ከይደ ካብ ሚኒስትሪ ሃገራዊ ልምዓት ዘሎ ዳታ ወሲደ ነይረ እቲ ዳታታት ሕጂ ኣብ ኢደ የብለይን ምሳይ ከም ዘርእዮ ግን ናይ ብሓቂ ፅቡቅ መባዕለታት ተገይሩ እዩ ከምቲ መንግስቲ ዝደልዮ ግን እኩል ኣይኮነን ማለት እዩ ብርግፅ ኣብ ካልእ ሕፅረታት ክህልወና ይኽእል ግን education might not be ካብቶም ዝበዝሑ ክብል ኣይክእልን እየ ምክንያቱ in general ናተይ ኣረዳዳ ኣብዝነት በዚ ሲራክ ደረጃ ትምህርቲ ናይ ሓንቲ ሃገር ኣነ ናተይ ዝርዳእኒ ማለት እዩ ምስ ደረጃ ቁጠባኻ ዝኸይድ እዩ ክኸውን ዘሎ I think ሓደ ካብ ስዊስ ክንመሃሮ ንኽእል ድብሎ ኣነ ብዙሕ ነገር እዩ ዘለዋ ካብዚ ሃገር ሓንቲ ንእሽተያ ከማና ማልቲ ኤትኒክ እያ ከማና ብዙሕ ዜጋታት 4 ቋንቋታት ዘለዎ ሃገር እያ ስለዚ ምሳና ዘመሳሰላ ነገራት ኣለዋ እዚ ሃገር ሓደ ካብቲ ንሳቶም ዝተኸተልዎ ካብ ካልእ ኤውሮጳ ፍልይ ዝበለ እንታይ እዩ ሰብ ሃይ ስኩል ክሳብ ዝውድእ ኩሉ ግዴታ እዩ ካብ ሃይ ስኩል ግን 25% ጥራዮም ናብ ሃየር ኤጁኬሽን ዝሰድዎም ናብ ዩኒቨርሲቲ ደረጃ ማለት እዩ እዚኦም ኢንጂነራት ክኾኑ ይኽእሉ ሎየርስ ክኾኑ ይኽእሉ ቢዝነስ ክመሃሩ ይኽእሉ ገለመለ about 70% ክሳብ 75-70% ግን ናይ ሞያ ትምህርቲ ዝወስድ ሰብ እንታይ ማለት እዚ ኣብ ዝኾነ ይኹን ቁጠባ ከም ናይ ስዊስ sophisticated economy ኣብ ኤውሮጳ ይኹን ኣብ ዓለም የለን very very sophisticated economy and very well performing ፅቡቅ ዝሰርሕ ኣብ ኤውሮጳ you tell me ካብ ናይ ስዊስ ቁጠባ ዝበለፀ ዘሎ የለን the reason is መንእሰይ ናቶም ንኣክቹዋል ስራሕ ዝተዳለወ ስለ ዝኾነ እዩ እንታይ ማለት እዩ ፋብሪካ ድሕራ ከይድካ መብዛሕትኡ ግዜ ኩሉ ሰብ ኣይኮነ ኣብ ኮምፒውተር ዝሰርሕ ብኢዱ ዝሰርሕ ኣለ ስለዚ ነቲ ብኢድካ ክትሰርሖ ትኽእል ዘዳሉ ንሕክምናታት ድዩ ዘዳሉ ንኤሌክትሪሽያንስ ድዩ ዘዳሉ ኩሉ ዓይነት ስራሕ ብኢድካ ክስራሕ ዝኽእል ብኢድካ ክበሃል ከሎ ጉልበት ጥራይ ዘይኮነሲ ሓውሲ ኣብ ዝኾነ ይኹን ፋብሪካ ናይቲ ኦፊስ ስራሕ ጥራይ ዘይኮነስ ካብ ኦፊስ ወፃኢ ክስራሕ ንዝኽእል ዝበዝሐ መንእሰይ ከም እዩ that's why ኣብ ስዊዘርላንድ ሽቕለት ኣልቦነት ናይ መንእሰያት ኣሎ እንተተባሂሉ ካብቶም 25% ናብ ዩኒቨርሲቲ ዝኸዱ ካብኦም እዩ እቲ ሽቕለት ኣልቦነት ናይ መንእሰያት ዝፍጠር ካብቶም 25% ኣነ ምስኦም እየ ተማሂረ ካብቶም ኣብ ዩኒቨርሲቲ ዝኸዱ ካብኦም እቲ አንኤምፕሎይመንት ምክንያቱ እቶም ታሕተዋይ ደረጃ ትምህርቲ ክመሃሩ ከለዉ ሞያ እናሰርሑ እዮም 2 መዓልቲ ይመሃሩ 3 መዓልቲ ይሰርሑ ን3 ዓመት ሽዑ ትምህርቲ ክውድእ ከሎ ኤክስፐርት እያ ብዓውድናቱ ሽዑ እንታይ ገይሮሞም ነዚያ ምስ ወዳእኻ ናብ ዩኒቨርሲቲ ክትከይድ ዕድል ኣለካ ብዙሓት ካብኦም ባዮም ዝገብሩ
ናይ ኢዶም ዝጭበጥ ሞያ ሒዞም ዝሰርሑሉ ክእለት ሒዞም ደሞዝ እናተኸፈሉ እዮም ካሱ በማሃሩ ድሕሪኡ ናብ ዩኒቨርሲቲ ይቕፅሉ ሓደ ናብ ዩኒቨርሲቲ ክኸዱ ከለዉ ድሌት ዘለዎም ጥራዮም ዝኸዱ ሳከት ስቕ ኢሉ ተሓዊሱ ዝኸይድ የለን 3 ዓመት ሞያ ገይሩ ፅቡቕ ስራሕ ዘለዎ ሰብ ሓዋዊሱ ኮሌጅ ክየድ ኣሎ ተባሂሉ ይከይድን ወዲ 16 ኮይንካ ክትውስን ከለኻ ወዲ 19 ኮይንካ ክትውስን ከለኻ ፍልልይ ኣለካ 3 ዓመት ሰሪሕካ ተመክሮ ጌርካ መፂኻ እንታይ ማለት እዚ ኤፊሽንሲ ይብልዎ እዚ ስዊስ ዘየድሊ ገንዘብ ኣብ ዩኒቨርሲቲ ኣይባኽኑን እዮም ሓደ ሰብ ፅቕ ኢሉ ክመሃር ፀኒሑ ተመሊሱ ኣብ ሜክዶናልድ ዝሰርሕ ተኮይኑ ሚልዮናት ገንዘብ ኢንቨስት ዝኾነሉ እዚ ስለዚ these resources could have been used somewhere else ስለዚ እንታይ ማለት እዩ ኣብ ኤርትራ ኮሌጃት ክልተ ሰለስተ ክትገብር ትኽእል ኢኻ sophisticated economy የብልናን ብዓብዩ ኣብ ሕርሻ ዘተኮረ ቁጠባ እዩ ዘለና ሕርሻ ማለት ከዓ መጀመርያ ሰብ እንታይ ዘድልዮ ከመይ ገይሩ ናይ ሕርሻዊ ትካል ክገብር ይኽእል እዩ ክመሃር ዘለዎ ጀርዲን ዘለዎም ባይ ዲፎልት ሲ ናብ ጀርዲን ገጾም ክኸዱ ከተተባብዖም ክትክእል ኣለካ ደቂ ኮንትራክተራት ንክኾኑ ናብኡ ዘተኮረ ክመሃሩ ኣለዎም እጂ እዚ እንታይ እዩ ነቲ educational inflation ይብልዎ በዓል ጣልያን ትፈልጦ ኢኻ በዓል ፈረንሳ ኩሉ ሰብ ዩኒቨርሲቲ ከይድ then there is no job 30% ናይቲ መንእሰይ ስራሕ የብሉን ነዚ ክቅየር ተኮይኑ እቲ መንእሰያት በዚ ሕጂ ዘሎ ኣብ ኖርማል ሲቹዌሽን ኣብ ሞያ ዘተኮረ ኣብ ተግባር ኢድ ዘተኮረ ሰርቲፊኬት ናይ ዓመት ዲኻ ክትገብረሉ ናይ 6 ወርሒ ዲኻ ክትገብረሉ ግን ንስራሕ ክወስዶ ዝኽእል ሞያዊ ኣገባብ እንተኸይድና እዚ I think I don't know ፕሬዚደንት ኢሳያስ ኣይተዓወትናሉን ክብል ከሎ ኣብዚ ጉዳይ እዚ I don't understand it ግን ከምቲ ዝበልካዮ ስኻ ከምኡ ክኸውን ይኽእል እዩ ምናልባሽ እሳ ኸብርሃ ኢንፋክት ኤግዛክት ከምኡ እዩ ኣብ ኤርትራ ዘሎ ምክንያቱ እቲ 20 ካብ 100 ዝኸውን እዩ ናብ ናይ ዩኒቨርሲቲ ሌቨል ዝመሃር ኣብ ኤርትራ እቲ ናይ ዲግሪ እንዳተባሃልካ ትፃወት ድሓር ናይ ቴክኒካል ኣለካ ናይ ሰርቲፊኬትን ናይ ዲፕሎማ እንዳተባሃለ ዝግለፅ እሱታት ብቐጥታ ኣብቲ ኢንዳስትሪ ንኽእትወካ ኣብ ስራሕ ንኽእትወካ ዘብል እዩ እቲ ፀገም ኣብ ኤርትራ ኣብ ስዊዘርላንድ ምናልባሽ እቶም ሰባት ውፅእ ምስ በሉ ቀጥታ ንዕኡ ዝኾኑ ኢንዳስትሪታት ስለ ዘሎ ኣብ ኢንዳስትሪታት ክኸዱ ክኾኑ እዮም እናተማሃሩ እውን ፕራክቲስ ክገብሩ ክኾኑ እዮም ኣባና ከምኡ ዓይነት ዕድላት የብሉም እቲ ትሕቲ ቅርፂ ንከምኡ ዓይነት ዝኸውን ግን ኣሎ ምናልባሽ ኣይተዓወትናን መበሊኡ ፕሬዚደንት እውን እቶም ሰባት ቀጥታ ድሕሪ ትምህርቲ ምውድኦም ኣብ ከምኡ ዓይነት ስራሕ ኣይሳተፉን ብምህላዎም ክኾን ይኽእል እዩ ግን ከም ኣተሓሕዛ ዝከረካ ተኮይኑ ኣስመራ ዩኒቨርሲቲ እንዳሓት ማሂርካ ስኻ ብድሕሪኡ ነቲ ኣብ ዩኒቨርሲቲ ጥራይ ምትኳር ይትረፍ ኣብ ኮሌጃት ነተኮር ኢሎም ኣብ ተፈላለየ ከተማታት ኣብ ባፅዕ ኣብ ዓዲ ቀይሕ ማይ ነፍሒ ብዓብኡ ሳዋ ፋሕ ከም ዝብል እዩ ተገይሩ ስለዚ እቲ ከምዚ ናይ ቀደም ናይ 1920 ክፍለ ዘመን ዝነበረ ንዩኒቨርሲቲ ናብ ንምኻድ ጥራይ ዝዓለመ ኣይክኸውንን እዩ ደጋጊሙ ፕሬዚደንት ዝብሎ እንታይ ሰባት ናብ ስራሕ ዝኣትውሉ ሞያ ክወስድሎም ሎመዓልቲ እውን ንብል ኮ ነይሩ እዩ ናይ ሕርሻ ናይ ምፅጋን ናይ መኪናታት ከማን ክዛረብ ከሎ ንከምኡታት ከማን ዝኽእሉ ክኢላታት ክፈሪ ክኽእሉ ኣለዎም እዩ ስለዚ ብሓሳብ ብፖሊሲ ኣቦትኡ ኣሎ ኣብቲ ትግባረ ምናልባሽ ፀገም ኣጋጢሞም ክኸውን ይኽእል እሱኻ ቀሲልና ንሪኦ I think እቲ ብሓፈሻ ንሪኦ ዘለና ኩነታት እቲ ዝትግበር ዘሎ ወይ እውን ዝተገበረ ኣናኢስካ ንምርኣይ ዘተኮረ ይኮነን ጥራይ እንታይ እዩ ተወሳኺ ሓሳብ ንክንህብ ብዙሕ መንእሰይካ ስለ ዝከታተለና 200 ሰባት ይከታተሉና ስለ ዘለዉ ኢትስ ኢምፖርታንት እቲ መረዳእታ ናብ ህዝቢ ከነስግር ስለ ዝደለና ኢና ካልእ ኣነ ዘይጠቐስክዎ ብዛዕባ ናይ ጣልያን እውን ተዛሪቡ ነይሩ ከምኡ እውን ብዛዕባ ሚድያ እዚአን ክልቲአን እስከ ተቐሰን ከመይ ማለት እየን ነይረንሰን ንፁር እዩ እቲ ሕቶታት ተሓቶ ዘለካ ተቕርቦ ዘለካሲ ንዲስካስ ክንገብረሉ እዩ ዳዝን ሚን ከምኡ ዓይነት ኣረኣይካ ማለት ኣይኮነ ዳትስ ዋይ ከዓ ምሳኻ ዲስካሽን ኢንጆይ ዝገብሮ ምክንያቱ ትርኢቶኻ ትህብ ድሓር ትኽልዓል ዝኽእል ሕቶታት ናይ ሰባት ከዓ ትቕርብ እቲ ናይ ሚድያ ኢትወዝ ኢንፋክት ኣይተፀበኽዋን ነይረ ግን ብሰፊሕ ገሊፁልና ምክንያቱ እንታይ ኢሉ እቲ ናይ ወፃኢ ጉዳያት ካብ ሚድያ ነፂልካ ክትሪኦ ትኽእልንኻ ምክንያቱ ወፃኢ ጉዳያት ቀንዲ ዓወቱን ውድቀቱን
بت ميديا يزقزا لو مخا همزن رياض لنا تي ميديا زقاصرو زلو وحدات تي مين ستريم ميديا زقاصرو وحدات كالاتيم ግን fortunately رومو بعالم زناي سوشيال ميديا زبحال صبو عدلات فتيرلو بتزامادي مستبزحنا حزب إيرترا خلاها نحنا في السوشيال ميديا زلونا حايلي أنا إسكا زرّي يكون كواهاتكم جميركا توم كالوت زلو وسخكا أزي حيال زخونة ناي سوشيال ميديا لنا وسو حاد إيد نايتي وزاو قداتي صمدو بحادن نسرح لنا مساخة صمدو حجي نتي ناي بحقي بحرياتو طواياتو تحسو زقل زلو سخاتكم هم تي خالق ميديا تاتانيو سلازي صمدو هذا دبلوماسي قال ترجم يقولون سلازي وسا اتريرو قال صواتي دبلوماسي بحال كله تتحايزو مستي مرحبا بزحن اباناتي ادمعو خوين دولتي سوشيال ميديا ابزخ منالباش قط هاي بلا نمبر سخاتكم تسرحوا زي خال محبرات تسرحوا منكس إيرترا صبيو ريون كاتاتوليني ناي بحق وصيتاو هنا عود هنا سرحات سرح لهم سلازي تقيسوالو indirectly thank you لكم دولو نظام ميديا زلهم well أنا قاتي سوشيال ميديا زكاتاتولا يمثلنني ونسو جنا تيستي أتنطبقنا قداسنت ناتو بوليتيكا بعمق زردو سبسوزونه جورجو امانني ولا بعلو قطات دير رقصنيا وكل حبريتات غمزلو ابصرقا بس مرات تغيد مرحبا جورجو مبلك ناي تي تسرح قداسنت كمزلو دارغا حزب إيرترا كله ونا I think it's ميدياناتنا حيال كون زقبرو ميدياتات فلويات غازيتنياتاتن كيلاتاتن سلازلنا داي كونسي نكو حزب سلازلنا إذا أبيت ريو مسيلكا تنكو حزبي نبلو زلنا تقارو كابانا يبزحو يوم يبلو بستاتستيكس ببزحي كابانا يم دبزحو قطرناتهم سي I don't know أب إثيوبيا كوا إنفليت ناي مقبار عقم سلو زلهم كل جزء بزحات مخانم 10 مليون بس هنا زبل ستاتستيكس ناي تقارو يسمع زبزحو ناي يوتيوب ناي تقرايجن نير تراويان كسعبيهم زفتنو and this tells you something زبيرترا بوليتيكاو نقحات اللو بزعب هاجرو يقدسيو كل عينة صقم انها اللو دما كل عينة صقم إيرتراوسي أنصار إيرتراوي كبلسي every right is اللو ها ريوم سوماليا 5 جيروم جبت 5 جيروم إثيوبيا 5 جيروم we have every reason to complain مردع بينا ولا نسدرا هاكو خمي غاتي قبر سدرا غازي أديق عند زي بالله غلاكو ويز بالسبار لكو جن لبام تايز قبر جزو يري سدرو يري أبو هان أديق عند تاي قبر لوتري انتاي يقرب الكارلو زي كونسي انتاي كقبري وعلو لو كند من تاي دخم لو دخ إمام تاي يمتول كارلو تري سو اتا دخ إمام زمت وازر لو لبام دحرقينكا أخبروت كتب لك ما تقولي لي زلو عقم تلك تملء أبزي قولوا له ريل خيلكا نابو زملء تقبر منالبات كابتن زلون لا على كتبركت خل نعرفين كاب بالله أنا بوليتيكا أنا إيرترا بزي كنريا لنا بحلاي قد محجون في بوليتيكا كنساتف كلنا نسبات ببوليتيكا ترى يكون كان كنت أمام تخل نعري بوليتيكا وسلطان أمبيشن وديليز اللي وسمت له مجبريا نسبق تكم كتكلها لك أبزنا ديمقراطية عاد كوسب بخمية بوليتيكا ذات مجبريا أكتيفيست خوينكا أب نايجل ناي منجسي نسبة تكم بتروح كسرق كتكلها لك as how it works ناتك credibility فاندريزر كوين كاديخا كال البوليتيكا تسرح زولو ناتو اتاك عاي كوين كاديخا ناتو فورم زمل كوين كاديخا بتروح بتسرح لك نهزبي كتغلغلو كتكلال لك نهزبي مسغلغل كايو اذا سبزي بتروح زغلغل نسي دوموز تزغفل زبلت مسرح مزبلينا بوليتيكا دمساكا سلازي ناي بوليتيكا حل من تلك خوينو first serve your people نهزب خازا غلغل سرح قبر اتي تغبرو زلخا سوشيال ميديا نخومي عدل غيرو حدا وصبو غيرو يعبيللو تخاله دما ورا ودور الله خيو يعبيللو كلتي يعبلو انتي مباليو اب ميديا نغبرو زلنا سراح ناتنا سراح تراي بلو سلا زخونه يكونن حزبنا نقح سلا زخونه نتن نغبرو سراح يسمع حناص فيدباك حنساب دما صرفو وسيخون يزاربكا بتزرداكا ملك كم زرداكا يغبري لذي اذا انتي زغبركا انكري غبركا يتزبي نقحات اللو
ካባኻ ዲር ክሰምዕ ዝመጽእ ዋላ ነቱ ዝፈልጦ ክነግረካ ዝመጽእ sometimes you wonder ስለዚ they know everything they just want ሓደ ግዜ ጆርጆ ነዛ ነገር እዚያሲ ብኸመይ ይገልጻ ኾን ኢሎም እዮም ዝጽበዩ እምበር ሓድሽ ነገር ኣይኮነን ጆርጆ ዝቕርበሎም ንገለገለ ሓድሽ ነገር ክህልዎ ይኽእል እንታይ ማለት እዩ ንቁሕ ህዝቢ ኣለና ሓድነቱ ዝፈልጥ ጸገማቱ ዝፈልጥ ጸገም ናይቲ ሃገር ዝርዳእ ንሕና ኣብዚ ክንዛረብ ከለና ድማ ኣብ ኤርትራ ዘሎ ጸገም ስለ ዘይርዳእና ወይ እውን ስለ ዘይነንብባ ኣይኮነን but ሂኖት ጸገምካ ክንጥምት ኣለና we need to think about solutions ምናልባት መንግስቲ ካባና ላዕሊ ዝፈልጦም ነገራት ኣለዉ ግን ኣንሕና ድማ በቲ ድሩት ዘለና ሓበሬታ ምሳና ምሳኻትኩም ሓሳባት ክንህብ ንፍትን ነቲ ስራሕናትና ድማ እወ ትብሉና ኢኹም ቶም ድኸትኩም እቲ ህዝብና ተገዲሱ ከም ትሰምዖ ብፍላይ ካብ ዓዲ ዝመፁ ዓበይቲ ብዙሕ ግዜ ምስጋና ዝህቡኒ ናይ ብሓቂ ከም ትንገብሮ ስራሕ ክብሪ ከም ዝህብዎ ይነግሩኒ እዮም ቴንክ ዩ ሲራክ አቡ ፖድካስት ስለ ዝኾነ ኣቲኻ ተዛረብ ኩሉ ግዜ ኦኬ እዚ ብዛዕባ ንቕሓት ናይ ህዝብና ኣብቲ መፅሓፍ ከማ ናውፅአ ኣለኹ አይ ቲንክ ብወርልድ ኖ በዚ ዴሞክራሲ ዝብሉ ትካላት ዘለዎ ሓደ ዝተዳለወ ስታቲስቲክስ ኣሎ ብዛዕባ ንቕሓት ናይ ህዝቢ ዝግምግም ሕጂ እንታይ እዮም ዝገብሩ ሓደ ካብ 0 ስጋብ 100 እዮም ዝህቡ ንህዝቢ ኣሜሪካ 40 ገለን ካብ 100 ንቕሓት ሂቦሞም ንህዝቢ ኤርትራ 58 ካብ 100 እንታይ ማለት መስለካ ህዝቢ ኤርትራ ካብ ህዝቢ ኣሜሪካ እነቅሕ እዮም ዝብሉሃ ዘለዉ እዛ ከዓ ኢንፋክት ኣውሒዶሞ ኹማን ባህላ ህዝብና ኣዝዩ ንቑሕን ተገዳስነት ናይ ሃገሩ ዘለዎን ብጣዕሚ ዘተባብዓካን እዩ ህዝብና ሒዝኩም ኹም ስኻትኩም ኮንኩም ስለዚ ንህዝቢ ክርስዕ ኢለ ይኮንኩን ግን ስኻትኩም ከዓ ተራናትኩም ስኻ ሕጂ ንኣብነት ክንደይ ሰዓብቲ ኣለውካ 270 ከባቢ ሽሕ ሲራክ ሶሪ ኣብዚ ፀብፀኔ ኣብ ክንደይ ሰዓብቲ ኣለውካ ኣብዚ ዩቱብ 270,000 ገለ ከባቢ 297 በፂሕና ኣለና ቀሊል ኣይኮነን ክንደይ ፐርሰንት ናይ ህዝቢ ኤርትራ እዩ 10 ካብ 100 ቀሊል ኣይኮነን እዚ ብጣዕሚ ብዙሕ እዩ 10 ካብ 100 ካብ ህዝቢ ኤርትራ እሞ ዝበዝሕ ትኽፋል ዝሰምዓካ እቲ መንእሰይ ኮይኑ ዳርጋ ብመልኡ ህዝቢ መንእሰይ ህዝቢ ኤርትራ ኣክሰስ ናይ ኮምፒውተር ዘለዎ ኢንተርኔት ዘለዎ ሰምዓካ ኣሎ ማለት እዩ ስለዚ ብጣዕሚ ልዑል እዩ ኣብ ቻይና ነይሩ ዝኾን 100 ገለን ሚልዮን 140 ሚልዮን ሰዓትም ሃለውካ እዩ ዘስምዕ ስለዚ እዞም ኣብ ሚድያ ዘለኹም ኣዝኹም ሓያላት ኣዝኹም ትሕቡኑናኹም ስለዚ ብዛዕባኡ ከይሓፈርና ክንዛረብ ክንክእል ኣለና እዚኣ መፅሓፍ ትሪእዋ ዘለኹም ናይ ኣያ ሲራክያ ካልእ እውን ኣላቶ ብእንግሊሽ እዚኣ ትሪእዋ ዘለኹም ገዚኹም ተጠቀሙላ ሓንቲ ካብተን ናይ ብሓቂ ብዛዕባ ኤርትራ ህዝቢ ኤርትራ ካበይ ናበይ ትብል ታሪክ ናይ ህዝቢ ኤርትራ ሕብረተሰብ ካበይ ናበይ ብኸመይ ትብል ሓሳባት ትካላት ተግባር ናይ ብሓቂ ገለ ካብተን ብሉፃት መፅሓፍቲ ጀስት ዋላ ትትርኢት ናይቲ መፅሓፍ ከማን ንምንታይ ንሊትሬቸር ናይ ኤርትራ ንስነ ፅሑፍ ናይ ኤርትራ ኣበርክቶ ዘለዎ ንዘለኣለም ነባሪ ዝኾነ ስራሕ ሰሪሑ ዘሎ ሰብ እዩ ስለዚ ነዚኣ ኣብ ከብሒ ናይ ገዛኹም ወላይ ተንብብዋ እየ ዝብለኩም ወላይ ተንብብዋ መጀመርያ ደቅና ከምዚ ክፅሕፉ ዝኽእሉ ኤርትራውያን ከም ዘለዉ ክርድኦም ክኽእል ኣሎ you've no idea ደቀይ ኣብ ናይዚኣ ቡክ ላውንች ዝኸድናዮ ክሳብ ሕጂ ክንምንታይ ደስ ከም ዝበሎ because እቲ ኣብ ላይብረሪ ዝርእይዎ ናይ ቋንቋ ናይ ትግርኛ ወይ እውን ናይ ኤርትራ ስለ ደይርዩ ከምዚ ዓይነት መፅሓፍቲ ዝፅሓፍ ኣይመስሎምን እዩ ስለዚ እዛ መፅሓፍ እዚኣ ካልእ እውን ኣላቶ ብእንግሊሽ this kind of books ኣብ ገዛኹም ክህሉ ኣለዎ እንታይ ዝብል ዘረባ ኣሎ ኣብ ገዛኻ ሲ ሸልፍኻ ዶ ዓቢ ቴሌቭዥንካ ይብሉ ሸልፍ ናይ መፅሓፍቲ ክህልወካ ኣነ ዝያዳ መፅሓፍቲ ናተይ ካብ ኣብ ገዛይ ዘሎ ኣብዛ ቴሌፎነይ ዝሰምዖ ሸልፊ ይድዓቢ ዝበዝሕ መፅሓፍቲ ኣብዚ እየ ዝገዛእ ኣነ ግን እሱ ክርእይዎ ስለዘይክእሉ ደቀይ ነዚአን መፅሓፍቲ እዚኣተን ኣብ ገዛና ወላ ናይ ምንባብ ልምዲ የብለይን ዝብላካ ክገዝእ ክኽእል ኣሎ ገዚኹም ከተቐምጥዎ ኣለኩም ምክንያቱ ንደቅና ብቐጥታን ብተዘዋዋርን ዓብ ፅልዋ እዩ ዝገብረሎም ንግረ መንገደይ ነዚኣ ንኩሎም ደረስቲ ናይ ኤርትራ ንሲራክ ጥራይ ኣይኮንኩን ከምኡ ክብል ደልየ ሲራክ ግን ገለ ካብቶም ብፍፁም
مصحفي بروموت جبرلي ذكرلي نجرلي لو نزي فلتي انا خاب بنفسكم يزفتو كم زغبرلي انت تباهيله دس አይብለንኒ بعلي مريص اخو مخ غبري يزملت ስለዚህ سلفلس ሆነ كيلايو بحكي اقدس سبات يقوم ابز چانل تسمعوا زلهم يوتيوب دما بخمزيه زمسغنو اقدس سبات نخنركبن ساقدس سبات نخنزراربن ناتوم مخر نخنسمعن ادل ስለዝገበረልና نيكست توبيك ناتي سيراك بزح غزي تنكفناينا ህንፃ ብዛዕባ ህንፃ እንታይ ተባሂሉ እንታይ ከሰብ ትፅቢት ነይርዎ እስከ ብዛዕባ እዚ ስለምንታይ እዩ ትፅቢት ናይ ሰባት ምክንያቱ ገለገለ ሰብ ኣለቡ ዲስአፖይንትድ ካውን ዝኽእል እስከ ገለ በለና ህንፃ ምናልባሽ ከምቲ ዝድለ ምዕባለ ገይሩ ምባል ቁርብ ኣሸጋሪ ክኸውን እዩ ብዙሕ ፕሮጀክታት ጀመሮን ኣብ ሞንጎ ደው ዝበለ ነይሩ ሕጅብ ዝቐረባ ግዜ ኣብ ምውዳእ ገፁ ኸይድ ኣሎ እቲ ቀንዲ ፀገም እንታይ እዩ እቲ ናይ ሲሚንቶን ናይ ሓፂንን ቀረብ ሕቶ እዩ ኣብ ውግእ ከለካ ድፍዓት ክሰርሕ ትኾንካ ገለ ክትገብር ትኾንካ ዳርጋ ዘፍረኻዮ ኩሉ ናብኡ ክኸይድ እኽእል እዩ ስለዚ እሱ ናቱ ኣሉታዊ ፅልዋታት ነይርዎ ግን ከዚ ተርእዮ ዘለካ ሕጂ ጠጠው ኢሉ ዝነበረ እዩ ኣብ ዝሓለፈ ከይደ ከለኹ ውዳእ ኣሎ ስለዚ ኣይ ቲንክ ሓደ ካብቲ መንግስቲ ኤርትራ ክገብሮ ዝደሊ ምናልባሽ እውን ፕሬዚደንት ኢሳያስ ዓንተወይ ክንዛረብ ከሎ ዝተንከፎስ ናይ ኣባይቲ ገዛ ዘይብሉ ሰብ ገለ ዝብል ናይ ብሓቂ ከምቲ ዝድለ ገስጋስ ከም ዘይተገብረ ምዕባለ ከም ዘይተገብረ እረኣየካ እዩ ኣነ ብዛዕባ ናይ ህንፃ እዚ ሕጂ ክሳብ ሕጂ ንሪኦ ዘለና ዝበዝሕ ብመንግስታዊ ትካላት ዝተሰርሐ እዩ ኣይ ቲንክ ሓያል ዝኾኑ ሓያላት ናይ ህንፃ ትካላት ኣብ ኤርትራ ናፅነት ማዕቢለን ነይረን ግን ምስቲ ናይ ኩናትን ወረ ኩናትን ኩነታት ከምቲ ዝድለ ኣይማዕበላን ስለዚ ኣብ ቅድሜና ዘሎ ሰላም ድሕሪ መፅኡ ንሪኦ ዘለና ሰላም ድሕሪ መፅኡ ኣም ሹር ሓደ ካብቲ ዓብዪ ኣድህቦት ይገይሩሉ ዝስራሕ ክኸውን يسير أجن حنتي الله أنا من البعض نسقى زيادة كابين العالي سلت تفلت كنا قرر نتغل حنتي نعي سقات قفت فترة اللي سقفتها وانت فترة اللي في الله بكرم تكون كله تتغرس نيرترا في الله تكتماتات أمنا أريقله and if we know something about زعبا infrastructure بزعبا جزاوتي بزعبا هنسا كن زارب كلنا دما الحرق زي collapse كجبر الكايو خليو نحري properly maintain زي غير كايو ስለዚህ maybe ቲ ኤርትራ ዲሌይ ትገብሮ ዘላ ብፍላይ ኣብቲ ፅገናን ገለገለን ዝወስድ ዘሎ ፅገና ፅባሕ ንጎ ንዑ ንክንሰርሕ ወይ እውን ንኩሉ ኣብ ሓደ ግዜ ንክትኮ ፀገም ክፈጥር ኣይክእልን ምክንያቱ ሓደ ካብቲ ድሕሪ ናፅነት ናይ ኤርትራ ንመንግስቲ ኤርትራ ፅቡቅ ዕድል ዘጋጠሞ ዝብልዎ ወላ እኳ ኣብቲ ባንክ ናይ መንግስቲ ባዶ ወላ 1 ሚልዮን ብር ገለ ይፀኒሕዎ ዝበሃል ግን ትሕተ ቅርፂ ፀኒሕዎ ይበሃል ኣባይቲ ፓብሊቲ ኢንፍራስትራክቸር ሲ ፅቡቅ ክሰርሕ ዝኽእል ፀኒሕዎ እዚ ኸ መንግስቲ ሃይለማርያም ወይ ሃይለ ስላሴ ዝሰርሖ ዘይኮነ ንሳቶም እኳ ብዓቕሞም ከጥፉ እዮም ፀኒሖም ግያን ዝገደፎ ስለዚ ወላ እኳ ካብ ሰውራ ካብ ሳሕል ተተበገሰ ናቱ ተመክሮ ዝነበሮ እንተነበረ ፋንክሽኒንግ ኢንፍራስትራክቸር ፀኒሕዎ ፋንክሽናል ኢንፍራስትራክቸር ድማ ሓደ ካብቲ ሃገር ንክትሃንፅ መንግስቲ ንክትሃንፅ ዝኸበደ ብዶ ትሕተ ቅርፂ እዩ ኤርትራ መጠንቲ ግዜ ትወስዶ ዘለና ኣብነት ኣብ ኣስመራ ገለገለ ሰባት ኣለዉ ዩኔስኮ መዝጊባታያ ኣስመራ ይብሉኒ ብጣዕሚ ፅቡቅ ነገር እዩ ኣነ ግን ንኩሎም ኣይኣምኖም እየ ዋላ እቲ ዩኔስኮ ዝመዝገበና ገዛውትና ከይሃነፅና ብገይሩ ክዓኒ ኢሎም ዝገበርዎ ኮይኑ ይስማዓኒ ኣይኣምኖም እያ ነዞም ትካላት እዚኦም ኣምሶሪ ንሓደ ሰብ ከም ኢለ ዶንት ትረስት ኢን ኖባዲ ዝኾነ ክእመን የብሉን ኩሉ እቲ ሲስተማት ንኤርትራ ንምትካም ዝግበር እምበር ናይ ብሓቂ ዩኔስኮ ንኣስመራ ዝሓልየላ ተዝነብር ክሳብ ሕጂ እንታይ ይገብር ኣሎ ወላ ሓንቲ ይገበረን ስለዚ ኩሎም እዞም ትካላት እዚኣቶም ንኤርትራ ንምጥፋእ እምበር ንምህናፃ ክሰርሑ ዝኽእሉ ይኮኑን ስለዚ እቲ ዳግመ ህንፃ ወይ እውን ኣትሊስት ፅገና ናይቲ ኢንፍራስትራክቸር ግዜ ምውሳዱ ምናልባት ንሕጂ ቀዳምነታት ካልእ ክኸውን ይኽእል ግን ግዜ እንድሕር መፂትካ ኣይግበሮ እዚ ኣምላኽ ድማ ዓቕምና ስለ ዝፈልጥ ኣይገብሮን
ዝኾነ ይኹን ፀገም ተጋጢሙ እውን እንታይ ዓይነት ፀገም እቲ ኢንፍራስትራክቸር ብሓደ ኮላፕስ ክገብር ይኽእል እዩ ነዚ ነቲ ዘለና ፕራዮሪቲ ክንቅይር ኣይግድደና እንዶዚ ኦኬ ስሚንቶ ፀገም ኣሎ ግን ስለምንታይ መንግስቲ ኤርትራ ኣነ ዓቕሚ የብለይ ፋይን ኣነ ዓቕሚ የብለይ እቶም ዘለኩም ካብ ስዑድያ ዲኹም ከተምፁ ካብ ግብፂ ዲኹም ከተምፁ ወላ ካብ የመን ዲኹም ከተምፁ ኣይ ዶንት ኬር ይኽእል እየ ዝበለ ገዝኡ ይፀግን እስከ ድሓና ይምስራሕ ስካለ ይኽእል እየ ዝብል ሰብ ገዝኡ ይፀግን ትካሉ ይፀግን ክብል ዘይምኽኣሉ ስለምንታይ ይኸውን ኢልካ ትግምት ዩኔስኮ ኣልዒልካ ቲክ ብ2012 ቤንጋዝን ትሩፕልን ከይደ ነይረ ቅድሚቲ መናኻቱ ብሎ ምውዳቑ ኣብ ቤንጋዚ ኣብ ትሩፕል ከምዚ ናይ ኣስመራ ዓይነት ገዛውቲ ዘሎ ምስራኽ ወሰን ቢደ ዓንዩ ናይ ባሕቂ ዓንዩ ብተዛማዲ ኣስመራ ድሓኒ ነይሩ እዚ ከዓ ናይ እንታይ ምርኣዩ ናይ ህዝብና ናይ ምክንኻል ናይ ገዝኡን ንብረቱን ምርኣዩ ስለዚ ብተዛማዲ ህዝብና ነቲ ንብረቱ ፅቡቅ ካናኸኖ ፀኒሑ እዩ ኣብ ገለ እዋን እዚ ናይ ምፅጋን ትብሎ ዝበሃል ደው ኢሉ ነይሩ እዩ ኣብ ዝሓለፈ 2 ዓመት ግን ከተፀግን ተደሊኻ ገዛኻ ፀገም የለን ኣነ ኣስመራ ከይደ ከለኹ ካብ ፍቓድ ኣውፂና ካብ ሚኒችቤር ናይ ላዕሊ ፅገና ዘድልዮ ነይሩ ጌርና ስለዚ ኣሎ እቲ ፀገም እንታይ እዩ ሓደ እቲ ዋጋ እዩ ምክንያቱ ክብር ዝበለ እዩ ሲሜንቶ ገለ ትረኽቦ ክብር ዝበለ እዩ ካልኣይ ዓቕሚ ናይ ሰባት እዩ ዳርጋ መብዛሕትኡ ሰብ ገዝኡ ንክፅግም ዳርጋ ዓቕሚ የብሉን ክበሃል ካል እዩ ስለዚ እሱ እዩ እቲ ህዝብና ዝሓለፈ 30 ዓመት ብፍላይ ድሕሪ ናይ 98-2000 ዝነበረ ውግእ ኩሉ ኣድህቦ ናይ ሃገርን ህዝብን ኣብቲ ኩናት ዝነበረ ኣታዊታቱ ተሃሲኡ ተዳኺሙ ግን እዚ ኣብ ደገ ዘለዎ ከዓ ከይዶም ዘይፅግንሉ ወላ ሓንቲ ምክንያት የለን ኣም ሹር ኣብ ዞባ ማእኸል እዩ ገዛና ነይሩ ከይድና ፍቓድ ሓቲትና ፍቓድ ኣውፂና በታ መሰረት ዝሃቡና ፍቓድ ፀጊንና ኢና ካልእ ምናልባሽ ብዛዕባ ትሕቲ ቅርፂ እንድሕሪ ክንዛረብ ኮይንና ኣብ ኤርትራ ብፍላይ ኣብ ኣስመራ ዘሎ እዚ ናይ ፋኛ ትሩዋታት ዲኻ ገለ ትብሎ ብጣዕሚ ተባላሽዩ ነይሩ ምክንያቱ ኣብ ቅድሚ 70-80 ዓመታት ዝተሰርሐ ነይሩ እሱ ሓያል ክስታት ተፀጊኑ እዩ ሕጂ እቲ ቀደም ንሪኦ ነበርና ዕለቕልቕ ናይ ማይ ቀደም ማይ ክወቅዕ ከሎ ብምሉእ እዚ ሽኔማ ዳንተ ዘሎ ከባቢታት ማእኸል ከተማ ዘሎ ቁርብ ትሕት ዝበለ ቦታታት ኣብ ቀላይ ዝቕየር ነይሩ ሕጂ ከምኡ ዓይነት ኩነታት የለን ስለዚ ከምቲ ንትምነዮ ከምቲ ንደልዮ ምዕባለታት የለን ግን ብተዛማዲ ሰባት ክገብሩ ተደልዮም ኣነ ክሳብ ዝፈልጦ ዝኽልክል ኣካል የለን ፍቓድ ኣውፅኦም ከፅጉን ይኽእሉ እዮም ሳይኻ እታ ቀንዲ ሕቶ ነይራ ምስልን እቲ ኮንስትራክሽን ግን ኣባይቲ ግን ገና ኣይተጀመረን ኣሎ ስለዚ እሱ ንርኢ ይፅበ ግን ኣባ ከለኻ እቲ ንምንታይ ንኣብነት ሓንቲ ካብቲያ ንከተማ ኣስመራሲ መልክዓ ክትቅይር ትኽእል ቦያ ጥራያ ካልእ ድሓን በዓል ፈልጥ ወላ እቲ ካቴድራል ዘሎ ከባቢሲ ቦያ ክልከ ዘይክእለሉ መንገዲ ኣይነው እታ ናይ ኖራ ፋብሪካ ቀሪባ ላለንቀነ እዚኣ ሓበሬታ ወፂያ ፀኒሓ ኣነ ገለ ካብቶም ዝያዳ ዝተሓጎስኩላ እያ ነዛ ትካል እዚኣ ምክንያቱ ኖራ ይኹን ስሚንቶ ኣብ ኤርትራ ትጥረ ነገር ስለ ዘለና እቲ ፋብሪካ ጥራይ ዘድልየና ሓደ ካብቲ ትካላት ዘለዎ ንኣብነት እዚ ጎደና ሓርነት ዘሎ ትካላት ቦያ ንክለኽዩስ ዓቕሚ ዝስኡኒ ይመስለኒና እስስ ስለምንታይ እዚኣ ናይ ቦያ ኸ ጠጠው ክትብል ክኢላ ወይ እውን እንታይ እስከ መብርሂ ሃበና ምክንያቱ ስለዘይንፈልጦ ኣነ እቲ መብዛሕትኡ ኣብ ጎደና ሓርነት ዘሎ ገዛውቲ ናይ ፕራይቬት ሰባት እዩ ገለ ናይ መንግስቲ ኣሎ እቲ ናይ መንግስቲ ናይ ቀዳምነታት ሕቶ ክኸውን ይኽእል እዩ ቀዳምነታት ኣይሃብዎን ክኾኑ ይኽእል እዮም እቲ ናይ ፕራይቬት ግን ምስ ዓቕሚ ጥራይኻ ትተሓዞ ትኽእል እምበር ሓንቲ ዝብሉካ እንታይ እዮም ዞባ ማእኸል ኬትካ ገዛ ክፅግን የትልካዮም መፂኦም ርእይዎ ቀጠልያ ኣብ ቀይሕ ሮዛ ገለመልታት ክትለኪ ነፍቅደልካ እናብሉካ ምስቲ ውህደት ናይቲ ገዛውቲ ዝኸይድ ከምዚ ከዓ ክትለኪ ትፍቀደካ ብሉካ ትለኪ ምስለኻ መፂኦም ርእይዎ ኣብሉካ ስለዚ ፍቓድ ምሃብ ኣትሊስት ብገዛውቲ ደረጃ ፀገማት ከምዘየለ ፈልጥ እየ እቲ ናይ ማእከል ጎደና ሓርነት ከመይ ምዃኑ ብጭቡጥ ትፈልጦ ብለይን
تناي من قصي بزو حلو ناي من قصي أبايتو سو ناي قدامنا حتو ناي private كن I don't know I have no idea. يا نعم كلت سبعة اللونا عسكري توناتهم كن سمع فيديو كفوت بليز تلهم مجمريا وديرترا وديرترا تقانير كامسلني كاميرات كفتو تدخلوا تقينكم you're welcome. Jojo, the gentle warrior, I know you're familiar with my voice, so camera بصراحة زي ما قلنا كفتاي كرمي. All right. But I just want to share, man, thank you. مزمرتا كزي بأكل درك بكازل له كرمي هجابو تتابع كان يركا just complimented you there. I didn't say anything, but كمزي أدل سلازهاب كاني بفرلايك أسخا بتعمل كمسكنة كافتو because كابتوم انتهي كبلك كابتوم أب قاعدت أمزي لو صروي program مالك تقرب سلازكون كمسكنة كافتو. You mentioned few things بتعني كسك سأقبلن دلهم كابتن كبرتاتنا زكونا نجارات بفرلايك أبوي سيراك أب هاونا أبونا سلام كيبلكم كحل فايدة للمزمرتا. We were just sharing ناتكم فيديو تا بفرلاي أب تاريخ إرترا كوفيلكم كامت شاجركم زجبركم مع interview سينا هنا willingly أب Instagram مس أروكتنا كوينا share نجبروينا because تقدس إرترا نزلنا so هجسي كمزي أيتك قالوا ولا بأكل تزيف لتناكم كسايسي إرترا جزا عند هركويناس توم عبيتها عند تاتيكم توم أو رستسلزكمكم so كم عندنا نريكمو جورجو كم جوم عين السبات النام ساقا حزبنا أتي كموز دليوناي إرتراونت منفس مالتي ماليسكا تنقاقو زلخا كيمسكن كوكا كحلف أيدلن انتهي بال بتصعدوا انتهي بلو like I like your energy قال مش بلوكا your vibe قال بلوكا you know what I'm saying I can since the first day I saw you ولا كرمي نبت دم بهجراونت من بلاس كان بعلوش كساي كاريون يرى so مليسكا أبزي ناب هجراونت مستملسكا كساي دميكو وشتخا زلو كسايسي مسكال زلكا أركب فلتي ولا بأكل تزي فلتكوكا you know you can tell تود زلو هيوت هالو so هيوت كاتشانو تفيديو أبزي I just wanna كم زيلا زارب زلوكا because مصحف سلازبتي I love words because قال سبر قال سي أسمت سبر قال كهيوت زريومو so كم جام عبيت سبات مسكالن مستقانقوانا مستي كبرتاتنا زلوهم عمق زبالة في توسبات أمتيخا كم زبال ملايكا كمسجنك فتو تقريبا زلكا حطوتات in the case of أبتناتنا economy ديو أبتناتنا infrastructure التي زلنا ينابرا كله كأعمالتيو نتهز بنتاي كم تاريخ زلكا رداك أخون التي توي تحطون ديكم ويكات منجستيك سيكبلكم أبتفرحك شكرر زدليو سبات ويكا كم حسابات بحافش هذا لنا يجزي كم وصل زلوا كتحدث تخليك حزب إرترا بفلاي كامل أسيك كتحدث تخليك أي تصيد راهي زون عنود أبكرمينا ترجم زلك بفلاي كامل توم عبيتي نقوم أي تزلف الصومي مازني هم هيوتو من ينو جزيهم من كتاب يلوم الجيكين واقو بحافش هتستمتعوا زلك حدوتاتن تي قاعد كوين كاتزاربو كسين طعمي كمسجنك فتو جورج هاوي نزادل سلازهاب كان يزوس خلو نجاري لين سلام زجبر زلو نايت أمدو كوداي كله كقتصليو ممليسو سلام وسخلو تبوتا كاب زلخايو كابتا زلخاي سويزرلاند صبو بوتاي كازلخا بايسوي صبو انتي زبحال fortress بغوبوتا استخببت عادي اي توررت كمان I know history too so I really so زلخا يا بوتا سي سلامي so نايقدن يخا سلام نجر كساي كتبلا فش يلخا نمو so ممليسكا صبو نجر امصالنا تزلو ابايتا زلو نجر كا دحر كيبلكا because you do have a huge platform I want you to grow as a platform you know كسكا كتعبلكا توم كالو اوتن كمز كماكا اب إرترا زلنا أطعمتا حدا زخونه حزب مالتي كعبل لوز channel ناي هاجراوين channel so ممليسه كساتف
فقادنيا تخون كم this stream እናገበርካ because I'm a youth I'm learning a lot from you next time تخيل كاكا فقادنيا تخوينካ ኣብ እንታይ ዝበሃል agriculture ኣፍልጦ ዘሎ ሰብ ተተምጽ ጽቡቅ ነይሩ because that's the future something I'm interested in you know أنا كان ኤርትራ ክነብር ድሌት ስለዘለኒ ኣብ ደገ ዘለኹ so መመሊሰ ተመስግነካ ፈቱ ከይኑ ሃኩ Thank you very much John نبحكي compliment ናይ ምሃብ ክእለት ኣለካ ጥበብ ይስኑ ባዕሉ I appreciate you because I'm learning a lot. I would have said a lot of things ብዙ ነገርም ተዛረብኩ ግን ከንታይ ኩሉ ናይ ኩላህና ተሳታፍነት ስለዝኾነ ናይ ብሓቂ ጥርኑፍ ዝኾነ ዘረባ ኮንስትራክቲቭ ዝኾነ ዘረባ ንዓና ጥራይ ዘይኮነስ ነቶም ሰማዕቲ እውን ገለገለ ኮምፕሊመንት እኮ ከም ሙዚቃ እዩ ኮይኑ ዝመፅእ ስለዚ was a very smooth one ንዓና ዘይኮነስ ነቶም ሰማዕቲ እውን was a very ደስ ዘብል ሙዚቃ እዩ ነይሩ ኩሉኻ ነቲ ስራሕ ዘንፀባርቕ ብምዃኑ thank you very much ከምዚ ዓይነት ሃናፂ ነቲ ዝግበር ስራሕ ዝርዳእ ሰብ ነቲ intention ዝርዳእ ሰብ ኩሉ እቲ ኣብዚ ንገብሮ ካብ ሰናይ ምንዮትን ባህግን ናይ ዓድና እዩ እምበር ንዝኾነ ይኹን ጃጅ ክንገብር ዓቕሚ የብልናን ንዝኾነ ሰብካ ክትፈርደሉ ትኾይንካ ኣብታ ሰኣኑ ኮይንካ ነታ ዝገብራ ዘሎ ምስ ፈተንካ ጥራይኻ ክትፈርደሉ ትኽእል እዚ ማለት ግን ሓሳባት ከተቕርብ የብልካን ማለት ከዓ ኣይኮነን ስለዚ እዚ delicate line ኣቡ የቐኒየልና ጆን ናብ ፋሲካ ኻ ክንሰግር ዌልካም ፋሲካ ሰላም ጆርጆ ባባሲራክ ሰላም ዲዩ ኩላኹም مرحبا امان يا مي بتراساسينا وين كون شحمي سيد ترانكيل يوم جورجو نفعلت سلونا بابا سيراكون بقدم أي تراخيمنا يرنا دخان وتيلكم دخون نايا بنيزرلاند وا يا مجمرتا سربرايز زيا نايقدن بزوا نايقدن جاس بزي ادفرتايز كجمر بابا سيراك باكار رخيبون مسكينين يرا جن مركا تا مصحف بفلاي زاكاليتي نخلانا طقمنا ስለትኽእል ሕብረተሰብና መንእሰያትና ኩላና ክንንብባ ዘለና ነገራት እያ ሶ እዚ እንዳወልኩ ኣነ ናብ ሕተይ ካኣቱ ሜቢ ባባ ሲራክ ኣንተ ወይ ጽቡቕ ኣልዒልካ ነርካ ኩሉ ግዜ ኣምናትና ደሎ ዝረአ ጃስ ኣይገበርናን ዝዓይነት እዩ ኣይገበርናን ኣብነሲ ኣብቲ 10 ቶን ኢልካ ዝነበርካ ተዚ ተጋጌ ንሰድድ ኢና ሕጂ እዚ ምስቲ 80 ክወዳደር ከሎ ኣይገበርናን ይደብሃል ኣቦታትና ከምኡ ይድዕብየና ዝኾነ ነገር ዝኾነ ኣቦኻ ጃስ ወላ ዶክተር በፂሕካ ከለኻ ትምህርቲ ክትቅፅል ፕሮፌሰር ንክትበፅሕ ካልእ ገና ኢኻ ደለኻ ይድብለካ ሶ እዚ ባህርያት ስለደለና ነቲ መንእሰያና የብልናን ክብል ከሎ በቃ የለን ተዓዲ ዝመተ ኮይኑ ድስምዖ እሞ ማንም ሰው ክገልፀልካ ከሎ እዚ ዓይነት ተግባራት ኣሎ ሶ እዚ ነገር እዚ ብኸመይ ክመሓየሽ ደሎ እቲ ዝተገብረ እዩ ብፍላይ ሕጂ ንሪኦ ዘለና ኣብ ናይ ሶሻል ሚድያ ነገራት ክወፅእ ክኽእል ኣለዎ ወላ ንሱን ኣጥቢቕ ተዛሪብላ ነይሩ ፕሬዚደንትና ናይ ሎማ ኣንቲ ኣብቲ ናይ ሶሻል ሚድያ ብፍላይ ኣብቲ ናይ ዜና እውን ኣብ ናይ ኤልቲቪ ክስደድ ዘለዎ ነገራት ቪድዮ ተቐዲሑ እቲ ዘሎ ነገራት ክርአ ክኽእል ከም ዘለዎ ክመሓየሽ ከም ዘለዎ ሞር ተናኺፉ ነይሩ ግን ሓንቲ በዳሂኻ ሕቶ ከየብዝሓልኩም እዚኣ ከም ርእይቶ ኮይና ሎማ ኣንቲ ፅበት ተንኪፉ ነይሩ ሞር ፖለቲካ ናይ እስራኤል ተንኪፉ ነይሩ ንሕና ኩላና ኣብ ማስ ሜዳ ዘለና እዚኣ ነገር እዚኣ ተንኪፍና የንፈልጥና ኩሉ ግዜ ኣብ ኢማራት ፀቂጥና ምስ ተዘረብና ድሕሪ ኢማራት ደሎ ነገራት ግን ንዓና ኣብ ዞባና ረባይሽ ነገር ደሎ ቤን ከም ዝድፋእ ደሎ መንእሰያና ምስ ብዙሕ ሰብ ዝባእሰሉ እዩ ወላ ብሃገራውያን ኣነ ተዛሪበ ኣብ ዝኾነ ማስ ሜዳ ዛረበ ብፍላይ ኣምናተይ ኣብታ ዘላትኒ ሶሻል ሚድያ ንእሽተይ ወላ ትኹን ዳ እምበር ኣብ ናይ ቲክቶክ ዝዛረበላ እዛ ናይ እስራኤል ብዙሕ ሰብ ዳኣምነካ የለን ከም ፅሉል ይድርኤካ ወይ ከም ካልእ ነገር ይድርኤካ እስራኤል ትገብሮ ደላ ዕንደራ ወይ እስራኤል ትገብሮ ደላ ፀወታ ብድሕሪት ግን ብብዙሕ ነገራት ናብ ዞባና ተንካፊት ትኸዶ ደላ እያ ብሲምፕል ኣገላልፃ ክንሪኦ እንድሕር ተኮይና ምትእትታዋት ኣብ ናይ ትግራይ ዝነበረ ዝሓለፈ ኩነታት እውን ነይራቶ እያ ኢዳን ገለን ዝሓወሰትሉ እያ መንእሰያና እዚ ሞር ኣብሪሂና ማለት ኣንቢብና ክንገልፀሉ ክንክእል ኣለና ፈሪሕኻ ፈራሪሕኻ ከም ሸፊንካ ሸፋፊንካ ድኽየል ነገር ኣይኮነን ማለት እዎ ንኣብነት ክነረከ ኣብዚ መፂኡ ደሎ ፅምዶ መጭወይቲ ይፍተነሉ ከም ዘሎ ንፈልጥ ኣለና ካበይ እዩ እቲ መጭወይቲ ዝፍተነሉ ደሎ መን ተስጋይ
እዚ ብዙሕ ዘይወፃሉ ንትመንእሰይ ደይዝረበሉ ነገር ኣሎ ሶ ክዝረበሉ ክኽእል ኣለዎ መጭወይቲ ንኸየጋጥም ደይኮነሲ ድፍተነሉ ደሎ ፈተና ግን ካበይ ዝተበገሰ እዩ መን እዩ ብድሕሪት ደሎ መንእሰይ ብዙሕ ደይተረዶ ኣብ ናይ እስራኤላዊ ተዓጊታት ተርፍ ኣይኮነትን ኢምፓየር ዘ ግሬት እስራኤል መፅያ ንላዕሊ ንዓና ረቢሻ ኮንትሮሎ ንክትገብር ትመፆ ደላ ኣካይዳ እዚ እቲ መንእሰይ ክሕበሮ ክኽእል ከም ዘለዎ ኣባና እንታይ ዓይነት ፀቕጢ ከም ትገብር ደላ ሎማ ዓንቲ ኩሉ እቲ ልበይ ድመላኣለይ ተናኺፍዎ እዩ ብጀካይ እውን እዚኣ ዝተዛረበ ያለን ዛ ናይ እስራኤል ኣብ ዝኾነ ምስ በዓል ጋዜጠኛ ኢልያስ ያማረ እውን ቅድሚ ወርሒ ቢለ ቅድሚ ወርሒ ቢለ ሓይተየ ነይረ ከማ ኢልኒ ነይሩ ግን ሞር ክግለፀሉ ክኽእል ኣለዎ ኦልሬዲ ፕሬዚደንት ናውፅይዎ ኣሎ እቲ ዝወፀ ከዓ ሞር ብድሕሪ ኢማራት ጥራይ ኣብ ኢማራት ተዓጊትና ክንተርፍ ደይኮናሲ ሞር ብድሕሪትና መፅዩ ነቲ ካልእ ነገራት ዘለዓሎ ደሎ ናይ እስራኤል ናይ ሕጂ ኮነን ሓድሽ ነገር ኣይኮነን ኮማንዲስት ዝነበረ ታሪክ እያ ትደግም ደላ ኦኬ ፋሲካ ድሓን እታ ናይ እስራኤል እሞ ይመልሳ ሲራክ ካልእ ኣብቲ ኮንቨርሴሽን ምለሶ ሲራክ what do you think ማለት እቲ ትሕምትሕም ነይሩ እዩ ማለት ይሄ ናይ መን ተላኺትያ ዝበሃል ትሕምትሕም ነይሩ እዩ እስራኤል ኣብ ተፈላለየ እዋናት ኣንፃርና ደው ብለዎም ዝነበረ ፍሉጥ እዩ ግን ገለገለ ነገራት መንግስቲ ወፂኡ ከይተዛረበ ባዕልኻ ክትዛረብ ኣየመልክዓልና ንዓና ትክስንዞም ሲብ ዝበልና ስለዚ ነብል ነርና እስራኤል ኣብ ዝሓለፈ ብፍላይ ኣብ ዝሓለፈ ኣብ ዘለናይ ዓመት ዘርኣይዎ ዕንዳረታት ማልያ የብሉን ኣብ ጋዛ ዝተገብረ ህልቂት ሰባት ኣብ ኢራን ዝተፈተነ ግን ናይ ኢራን ኣይ ቲንክ ተማሂሮም ኣለዉ ምክንያቱ ከምቲ ዝሓሰብዎ ማለት ሰማይ ክቆፃፀርዎ ክእሉ እዮም ግን ከምቲ ዝሓሰብዎ ይገበሩን ግብረ መልሲ ከም ዘሎ ከዓ ፈሊጦም እቲ ግብረ መልሲ ከዓ ካብውን ላዕሊ ክኸውን ከም ዝኽእል ተማሂሮም ኣለዉ ምስለኒ ዳትስዋይ ከዓ ናብ ሰላም ተጓዮም ስለዚ እቲ ዕብዳን እንዳቐነሰ ዝኸይድ ኮይኑ ስምዓካ ምክንያቱ ዋላ ብእስራኤል እውን ተሪኢኻ ህዝቢ ብዙሕ ዋጭዋጭ ዝብል ዘሎ እንታይ እዩ ኣበይና ንኸይድ ዘለና እንታይ ኢና ንገብር ዘለና እዩ ዘሎ ስለዚ ኣይ ቲንክ ኣብኡታት እንድሕር ተማሂሮም ኣብ ዘባና እውን ክመሃሩ እዮም ምክንያቱ እቲ ፅቡቅ ነገር ኣብ ዘባና ኣብ ኤርትራ ከምፅኦ ዝኽእሉ ወላ ሓንቲ ለውጢ ክህሉን ፍቱን እዮም ኩሉ ግዜ ኣይክህሉን እዩ ድሕሪ ሕጂ ከዓ በቲ ንረኽቦ ሓበሬታ መሰረት ዝያዳ ክንዛረብ ኢና ምናልባት ኣብኣ ውስኽ ከብለላ ሲራኩን ክትምልእ ኣላ ኤክስፕሊሲትሊ እዩ ብግልፂ እዩ ነቒፍዎም ዘሎ እዚ ከዓ ክብደት ኣለዎ ኦልሬዲ ኢማራት እውን እቲ ሰብኣይ ነገራት ብዛዕባ ሳይኮሎጂ ናቱ ናይቲ መሓመድ ቢን ዛይድ ብዙሕ ግዜ ሰመየ ኣነ ትምህርቲ ናቱ ናይ ሴኪሪቲ እዩ ናይ ወታደር እዩ ሲምፕል ኣዛ ወታደር እዩ ነይሩ ኩሉ ነገር ድማ ኩሉ ፀገም ብወታደራዊ ሓይሊ ክፈትሖ ዝፍትን ሰብ እዩ ዝበሃል እቲ ካልኣይቲ ፀገም ድማ ነገራት ፐርሰናሊ ዝወስዶም ኢኻ ዝበሃል anything you say ስትራቴጂ ናይ ነዊሕ ራእይ ዝበሃል የብሉን ንሕጂ ተገልገለኒ ድያ ኣይተገልገለኒ እንተኢሉ ቢግ ኤክስ ይብካ ከይድ ዝኽእል እዩ ስለዚ ኣብይ ኣሕመድ is taking a big risk ግን ብግምታሉ ድማ ማሲቭሊ ኢንቨስትድ ክኸውን ዝኽእል እዩ ኣብቲ ፀገም ማለት እዩ ሶ እዚ ብግልፂ ተዛሪብዎ ዘሎ ንምስቲ ምስ ኣሜሪካ ክንገብሮ ንደሊ ዘለና ኢንጌጅመንት ወይ ከዓ ፅምዶ ምናልባት ንኤርትራ ባህሉታ ካህስያ ይኽእል ዶ ይኸውን ዝብል ግምት ኣለና ኣነ ቢካዝ ፕሬዚደንት ኢሳያስ ኣብ ተቐዳመይቲ ኢንተርቪው ናቱ ከብገበገበ ጠቒስዎ ነይሩ ገጅፍ ሎቢ ከም ዘሎ ኣንፃር ኤርትራ ብርግፅ ካበይ ከም ዝብገስ ድማ ፍሉጥ እዩ ካብ ኢማራት ክብገስ ዝኽእል ምዃኑ ፍሉጥ እዩ ንኤርትራ እቲ ዘሎ ፀገማትን ተነፅሎን ንክበዝሕ ይፅዕር ከም ዘሎ ግን እቲ ኣሜሪካ ዝበሃል ድማ ምስ ኢማራት ዘገራጩ ረብሓታት ኣለዎ ዘገራጩ ኣሜሪካ ኢማራት ዝገብሮ ዘሎ ሙሉእ ብሙሉእ ይፈትዎ ኣለዎ ማለት ኣይኮነን ራይ ኣንፃሮም ስጉምቲ ንኸይወስዱ ይዓብስዎ ኣለዎ ነቲ ኩነታት እዩ ዝብል ዳርጋ ኣብዚ ቀረባ ናይ ሓደ
وول ستريت جورنال دي حدا عبي جورنال حدا أقداسي صحف أوصي نير بتاع إمارات كنا من تاي حدا جنيا من قد تخيل كم زلا منقص أمريكا ما من قرأ قرأتي خمس زلا مخنياتو بلو بجيرو ده زبلو زلمبر dangerous game even أنصار national interest in أمريكا يخدو خمس زلو زقلت حبريتا أوصي نيرو سو زمالت أمريكا مسير ترانجيش كتقبر تدللا جن بقمت علاقاتي إمارات كتعطو زخلكا أقليلكا كرة زخلا يكونن جن بحفشة إسرائيل إيرترا is not going to be their priority. كالت أجمع تقاتي مولا نتنياهو already. قداينا to even internal it's أجمع له تي أبكبابي زلوا issues توجو وروجنا بإيران كلا يجزيك واقع يدلله أب أمريكا ما أب حماس قبرو زلوا أب حساس قبرو زلوا he has a lot of problems. أجمع جن أكلنا يمحدرنا وتشرزغنا ودقاش ميت كبرة please. قليل بقلل كرز غلا يكون جن still منكسير ترى نزك الزاربو مخالو بقرب كاتولار اسكم زلون انا تردينا له انا في channel لك اتصال يد زارب مخنياتو بزعو زي ارتيكل سوتي اسرائيل بتحر مغارجا ابزيا غداي زي اغشغش تبل كم زلا ابي احمد مان اسرائيل ولا قازا بتوم ابو زلو سدتنياتنا اثيوبيا امصو كم صوم يدلي يلو مالج نجبت من تانا انصار كوني لوسي ايفن نايك قازا حزبي نيثيوبيا نخمص اب واشنطن I am welcoming سدتنياتات تدليهم الوا مال عالم ملو قبل زبلو زلو ابي احمد مقابريا مخان سلازي ترف انا قبل خليه يبلا له سلازي فيفرنا امريكا اسرائيل كانت هاي لا اسكني دونالد ترامب بجاخ نزي سبزي بصبوغ رايو لكن زو ارتيكل نيرو اسرائيل نتنياهو يخون اسرائيل ني ابي احمد بصبوغ نخري برئسنا دونالد ترامب يصعركم زلو زغلص حبريتا وصيلو شوف so far زي زلو قلنا ابي احمد أكيدنا توجم بس ما عملك زي زلك عجيش قديفك نع سلام قبري الوالله سياس we hope نزاز ربازيا سمعوا وقنا اللي لنا أجر قديفك أجندنا نكالوز ما عن قديفك بس ما عملك قداي كفتح أنا هذا ما قداينا لنا الوالله we'll see كم يجرون respond قبريهم من البعض بخمسة كنت كفانا الفاسي كانوا توم كالوت عدل كنب سيراك من حرد اللي خا جنب قد قبرت خلي خامس جزيا جن اسكي عبد الله عدل كنو بهج هلا عبد الله انت اللي خا قون هتر نبل لخا جزيا خلينا نوزله هلا هتار يا جورجو همي الحمد لله مرحبا سلام دي انا حتى لا تني جي تحتي go ahead لا clearly حتى تكون لنا من تاع أمريكا وفريز عن كسله انتهي حتى يكون كان مثلا انت أمريكاس تي قدامي بارت الحر أشجارهم investment دلو sanction ينامي جن أبرز يتوسعها analysis سالون يكون analysis متهم موران وند زارو ده كلاتا شغال مسمى تاعي investment policy investment of policy هنقول كلام حاجة تدمت قرب يتعطى له وصابل له راي سمعنا له عاجه يصبغ لها investment policy كان يركمش هو جيت قدامي مسارة ان حاجة اوفاري كوفر النحر كوينو بعدو هي دخونه سبنتي كوفر النحر كوينو investment policy مزولي كمتي اب كلتشن عسرت حدن نتن ماينين انجه ماينين دا اتوار الله كامبانتات نعان زوكل investment policy واتيلن نعو توكيلن كازا اتوار الله تن كامبانتات ولا تقطبا بإرتراويان زقلس قطبا ولا نحكم قلس كوينا مالو زفسس إرتراو investment policy كله له واستنا نايتي قدام مثلا مالو زفسس المنجد كفر كركب الله أبز ساعات زس investment نصور policy لنا يا تحتي صبغ تحت يتكلم خمل زغل أكل كله سلزي نصور زخانة قلو زخانة investment policy لنا دو يا تحت زلا سيراك go ahead أب عن تويتين كابل يعني أب شحن شعت من 9 دوز investment code لنا إيرترا investment code تدري خا جورج صدر كهل صدر لهم تخلها كوبي هلون هوني investment code هذا خبتي أزي معول زمناون investment code بزح زسك في بلون مثلا ربحنا إنفستر
ዘረጋግጽ ናይ ፖሊሲ ፀገም የለን እቲ ፀገም ኣብ ኤርትራ ተንኪዋ ነይሩ ዓብደላ እቲ ናይ ምስ እገዳ ዝተሓሓዝ እዩ ምክንያቱ ካልእ ትረፍ ንሰልዲ ከተውፅን ኣይትኽእልን ኣብ ኤርትራ ሕጂ ስለዚ እቲ ቀንዲ ማሕነቐ ዘሎ ናይ ፖሊሲ ይኹን ናይ ፅፈት ይኹን ገለመልታት ብዙሕ ዘሰክፍ የብልናን ስለዚ ብሓፂሩ እያ ኣሎ ኢንቨስትመንት ኮድ ምናልባሽ እታ ናይ I think እቲ ዓብደላ ዝያዳ ክትንፅረሉ ድሓን ንምንታይ ለካ ኣምባሳደር ጥልያን ናይ መወዳእታ ናይ 2000 ኣብዛ ሕጂ ናይ መወዳእታ ክወፅእ ከሎ እታ ኣምባሳደር ኢጣልያን ክወፅእ ከሎ ናቱ ወረቐት ስርሑ ክዛዝም ከሎ ዝሃቦ ቃል ነይሩ ንስኻ እንታይ ኢሉ ኤርትራ ንወፍሪ ዝዕድም ሃዋህው ዘለዋ ሰላምን ርግኣትን ዘለዋ ሃገር እያ ንሕና ካብ መንግስቲ ኤርትራ ንፅበዮ ግን ናይ ኢንቨስትመንት ፖሊሲስ ከመይ እዩ ትሕቶ ነይሩ ነህዝቢ ብቑዕ ዝኸውን ኣለና ኣብቲ ናይ 98 ውን እኮ ወፍሪ ማእከል ዝወፀ ፖሊሲ እውን ኣሎ እኮ ካብኡ ግን ቀፂሉ ነቲ ሃገር ዝበቅዕ ምዝ ሕጂ እዋን ፖሊሲ ኣለና ድዩ ንፁርነት ኩሎና ኣሚን ኣነ ክውስኽ ከብለልካ እቲ ኣብኣ ከለኻ ኣገዳሲ ትሕቶ ክምልስ ዝኽእል ከማን ክብሮም ከማን ነዚ ጉዳይ ዝፈልጥ እዩ ኣቶ ክብሮም ዌልካም እስከ ነዛ ኣርሲ እውን ተንቅፋ ንግረ መንገድኻ ንስኻ እውን እዚኣ ኣብዚአን ጉዳያት እዚኣ ተንሳፍርጥ ኣለካ እዩ هو كميمسيكم كلهم أنا كحجي دمجي عتي قاطعمي أب كالوتا صنيحة سلازت بزيادة عن سيراك كمسكنو فتو لكعكم تدبليو بزح جزيون مسكالوت أبناي كالوت ميديا يكون ولا مسحون بزح تزاراري بنالو نيرنا تناي investment كم دلويو أنا بزح جزية جالس أنيره لعلي 50,000 زهون import export أبتي ساعتي بفلاي كاب شعنك عتميتن تسعان 3 سنوات حيزو سقاب شعنك عتميتن تسعان تكعتن سقاب كلتا شحبيلو لعل 50,000 زاكل إنبس نخقبرو زحات إرتراويان كاب دقزاتو ديم أفتوش تهاجر ديم 10 دقيقة 10 دقيقة زيت ملء تا لايسنس ناي امبورت اكسبورت توهابا كانيرا ازون عبوت قولو كلهم من دمالسوا يكونون حزام ملو قاليهم زحدسوا قاليهم زي حدسوا ودي قولو ما ساعتت رح ديخا تخفلو اللنبري الترز مالك يكوناني زيا كندق مع باخلنا زيا بوليسي زيا أبز معبول علم ترايزلايا one stop policy one shop policy ديم قاليهم زبلوها أوشت 10 دقائق نا investment license حسكا توتس أبي إرترا تأتاتيو بدقفنا أمريكا وني تأتاتيو نيرتو قداي نا IMF دي World Bank حقزوا استقبره أبايتا دسرح policy نيريو أقباب نيريو تاي مالتي زي زنبرا نقر كتمال سوت خليقة فلازي تلمدي تأكايدا أي نبرنا يكونن حجي أب كميد الرجال لنا أبديت كبارا كورون صبو السيو حجيت تساقم حجون انتخونه تسو أبو تقولو تساقم كوين دولو تي ناي بانك سيستم تساقمات سلازولو دا عمبري منقسي ارترانا تنا انبستي كتابع سانحم انتاي تيلنا أب حرشاني أب مربح كبتنقل وتبعلو زوننو كاب دقا خطوم زيت خيل نبرت كاب دقا مسيكا مالت هارد كارنس زي حتىكا إذن منقسي ارترا بعلو اندات تبابعه بعلو اندا مهاره بعلو مرزر اندهابه بعلو انسساتات اندهابه نزي كتابع صنيحيو حجيقن انتايو تقالسنا منتاي انتدالنا اتنبور دنبره او نبور كن ملسو كلاتنا حجيق نقالسو زقبعنا امنتاي انتدالنا افتي منقسي ارترا من البات هيسر حلون مالتا يكونن اذن نبعال چاينا بخيد دالو ناي سويبت سيستم أو نزاراربولو اللي كوينو تاريفو جن حدا ساقم على مسبع الشاينا حدا حجينا أبنت نشايناويان بزحي خاطة مسكونهم سمعوا كله حدا ساقمات جن مشايناويان ونساقمات على الناي شايناويان أمولا أفريقيا زي تسعرية نبرت دوست أمبري زي تسعرية نبرت دوست أيكونني حجي حدا كابتي
መንግስቲ ኤርትራውን እዚ ናይ ኮፐር ኣብ እምባደርሆ ማለት ኣብ እምባደርሆ ሕጂ ትንመፃረይ ናይ ኮፐር ዝስራሕ ኣሎ ገና ብክንደይ ሓይሊ እዩ ክንደይ ፃዕርታት ዝካየዶ ዘሎ ክንደይ ቃልሲ ዝካየዶ ዘሎ ኣብኡ ተፃርዩ ከምቲ ናይ ብሻ ዘይኮነ ተፃርዩ ንኸይድ ቃልሲ ተገይሩሉ ከይፈተው ግን ርዒሞም እሞ ኣብዚ ናይ ምድሪ ዜን ድሮ ኣብ ፍርቂ በፂሕሎ ተተኺሉ ኣሎ ሕጂ እዚ ናይ ፖታሽ እንተዳርኢንዮ እንታይ እዩ ዝኸውን ዘሎ ተልናስ ዳርጋ ዕጢጢ ዝዓይነቱ ናይ ቻይናውያን መደብ እዩ ክውዳእ ክእል ነይሩ ግን መንግስቲ ኤርትራ ክብሮም ኣባ ቻለንጅ ዶ ክገብረካ ክትቅፅላ ቻይናውያን ዕጢጢ ክብሉ ሓቆም ሰብ ገንዘብ እንድዮም በዓል ገንዘብ መን ይዛረቦ ንሕና ስለምንታይ ኣልተርናቲቭ ዘይንደልየ ኢለካ ቅድሚ ሕጂ እውን ስለምንታይ ኤርትራ ገጅፍ ዲያስፖራ እናሃለዋ ድሌት ዘለዎ ብፍላይካ ከም በዓል ፖታሽ ዕዳጋ ዘለዎ ተደላይነት ዘለዎ እንድሕር ኣሎ ኮይኑ ኤርትራ ኣልተርናቲቭ ኢንቨስትመንት ዘይትደሊ እንታይ ማለት እዩ ዝኸ ከመይ ጌርና ነዞም ኣብ ደገ ዘለና ሰባት ገለ ነገር ንኣብነት ኣብ በዓል ጁባ ፅቡቅ ዝኾነ ቤዝ ዘለዎም ኢንቨስተርስ ኣለዉ ብመንገዶም ጌርካ ዲኻ ካልእ መንገዲ ክጣበበሉ ዝኽእል ምክንያቱ ቻይና መዝሚዞምና እውን ክኾኑ ይኽእሉ እዮም ዲኻኒ መዝሚዞምና ኣለዉ እዚኦም ሰባት እዚኣቶም ምስ ከበዶም ገለ ተርምስ እውን ከጉድሉልና እዮም ኢሎም ስኩዝ ክገብሩና እዮም ዝደልዩ ዘለዉ ኣሜን ቻይናውያን ዩ ሃቭ ቱ ኖ ናይ ኣብ ቻይና እኮ ዋጋ ዕዳጋ ኩሉ ግዜ ነዛ ሽሕ ኢልካ ፀኒሕካ ናብ 5 ቅርሺ ኢኻ ትጎድል ኢሎም ሞ ስለዚ they want to squeeze as much as possible ስኻ ቢዝነስ እዩ ዝበሃል ንሕና ድማ ነቲ ዘለና ፀጋታት ሌቨሬጅ ንምፍጣር ገለ ነገር ክንገብር ከኣለና ባህለ እያ ኣነ ብናተይ ርዲት ግን ቀፅል ክብሮ ፅቡቅ ኣለኻ ሕጂ እቲ ናይ ብርኪ ነይሩ ብዙሓት ኤርትራውያን ኣብቲ ናይ ፖታሽ ብርኪ ኣትዮም እዮም ማለት ምስዛ ናይ ቻይና ዘይኮነሲ ምስታ ናይ ኮለሊ ናይ ቅድሚ ሕጂ ዝነበረት ናይ ኣውስትራልያ ካምፓኒ ብዙሓት ኤርትራውያን ብርኪ ዝኣተው ኣለዉ እዮም እዞም ብርኪ ዝኣተውን ድሮ ተመሓላሊፉ ኣሎ ሕጂ እውን መንግስቲ ኤርትራ ንዕኡ ዘመዛዝን ዘሎ ዘይከውን ተዳ ኮይኑ ዛለ መዓልቲ ተዛረባ ናይ ኢንቨስትመንት ናይ ወፍሪ ናይ ኣብ ደገ ዘለዉ ንዕኡ ዘመልክት እዩ ሕጂ ፈቲና ፀሊእና ሓደ ኣነ ከመስጉኖ ዝደሊ ኣብ ኤርትራ መንግስቲ ኤርትራ ሰብ ሰሪሕ እዩ ሕፅረታት ናይ ገንዘብ እንደደይ ኮይኑ ናይ ሰብ ሕፅረት ኣብ ሰዓት እዚ የብልናኒ መንግስቲ ኤርትራ ህንፃ ኣይኮነን ክሃንፅ ፀኒሑ ሰብ ሃኒፅ እዩ ሰብ ከዓይነት ህንፃ ዝሃንፆ ስለዚ መንግስቲ ኤርትራ ሰብ ሃኒፁ ስለ ዘሎ ዋላ ኣብቲ ናይ ፖታሽን ብዙሓት ምሁራን ኣሰሊፉሎ ፅባሕ ንግሆ ከመይ ጌርካ እንተዳ ክዓምዎ ክኢሎም እዞም ቻይናውያን ታ ሲችዋን ሕጂ ገለገለ ንብረት ተኣታቱላ እንተዳ ወዲኣቶ ፅቡቅ እንተዳ ዘይወዳእቶ ኣልተርናቲቭ ተደልዩ ነዞም ኩሎም ኤርትራውያን ወፍሪ ጌርካ ምሁራት ኣለውና ከመይ ጌርካ በዓልካ ተዓሞ ዝብል መደብ እውን ኣብ ምዝርራብ እዩ ዘሎ ግን ክንፅበለና ምክንያቱ ፀላኢ ከተፍርውን ምስ ቻይናውያን ክንበኣስን ፀላእቲ ከነብዝሕ ድልየት ስለ ዘየሎ ኣብዚ ሕጂ መንግስቲ ኤርትራ ብዙሕ ነገር ዝሓስበሉ ዘሎ ጉዳያት እዩ ከየብዝሓልኩም እንታይ እየ ክብል ደልየ እቲ ወፍሪ ኣቦትኡ ኣሎ መንግስቲ ኤርትራ ሲ እቲ ናይ ወፍሪ ዘተባብዕ ዳ እምበሪ ዝዕንቅፍ ጉዳያት ኣይኮነን እቲ ናይ ወፍሪ ሴንተር ስሎ እዩ ፀገማት ኮይኑ ፀንሐ ግን ትመሓንቆታት እዚ ናይ ባንክ ሲስተም ስለ ዝኾነ ምዝ ናይ ንበዓል ቻይና እውን ኣብ መፅናዕቲ ዘሎ እዩ እቲ መፅናዕቲ እንተዳ ተወዲኡ ከመይ ጌርካ ኣብቲ ስዊፍት ኣቲኻ ትሰርሓሉ መገዲ እሱ ይድለ ደሎ እምበር ዓንቂፉና ደሎ እሱ ዳ እምበሪ ንኣብነት ክንዛረብ ተዳ ኮይናስ ወራር ናይ ወያነ ኣብ 2000 ዝተመከተ ስጋብ ካብ 1900 ስጋብ 2000 ተወራር ዝተመከተ እንተዳ ኢልና እቲ ሰራዊት ብኩናት ክምክት ከሎ ህዝቢ ኤርትራ ግን ብንዋትን ብገንዘብን ዋላ ቶም ነጋዶ ዝነበሩ ሲ ኩሉ ዘድሊ ንብረት ካብ ተፈላለየ ዓድታት እንዳምፁ ነቲ ህዝቢ ዓንጊሎም እዮም መንግስቲ ኤርትራ ተን ዝነበርኦ ገንዘብ ተፀንቂቐን እየን ኣብቲ ኩናት ዳርጋ ተን ዝነበራ ገንዘብ ብሙሉኣተን ተፀንቂቐን እየን ሳላት ህዝብካ ተሓሊፉ እዩ ሕጂ እንታይ ይኽብል ደልየ እዞም ኣብ ደገ ደለው ብፍላይ ኣብ ኣፍሪቃ ደለው ነጋዶ ብሙሉኣቶም
ምስ ህዝቦም መንግስቶም እዮም ዘለው هذا معلت قاتا مليسهم أفتناي قدم مدباتهم كأتوم خانم ترحي تبعيسهم زوص يكونن قال إيرتراويان كزاربو خلو تبعيسهم كم دوص غيري الزارب منقص إيرتراويان بعلي يصديدوهم مغنياتو دولار كوبهم سلازيك على أفتس بتسويفت خاني كم حلالو فلم سلازيك على حجي منقص إيرتراسي تمالا يكونتن كاب سويفت بانك تسريزا لك أب كلتا شحن كلتانيو أتي قداي مسيو حجي سب انتايبل معقب ستمال زمسا معقب غيري دوسطو كابت سويفت جن منقسي إيرترا لاب كلتا شحن كلتان كابت سويفت مسوسط منقسي إيرترا خاني نتوم نقادو مقدخم دليلوام وهنياتو مسؤو خصقوتوني أبدخنت كعتوم سلازيدا اليوم بعلي فانيوم انت بلنا نزخا بعلم دمسكرويو سلازس انتاي خبل دالي صباح نغون نعدم تمليسهم بصراحه زخاتو مخانمي زفلت سلازتي ناي مسرح ناي امبورت اكسبورت جن ابوتو له صقم زلوا يفنن كمون سيراك كتقصل عنديخا حتى لنا نعاها كن قربت لي كرم اسكني نزني جونن نودقاشن نيشتي ريتكبهم حتى لاتن نغلطيهم كمان ابز قدايزي حرافي تصبو غيرنا خنبسلو زلنا بس حسبونا برسو حرخرخ تبلو زلا حتى ياخد كونترول اسكي جون جمر جون امبس فيديو تقبرو تصبو نيرو ابزاتيهم كلهم كان معلش جورجو كال معلتي اب نورز امريكا زلناسي ابصراحه اي نو صراحه غيزي خوين كال معلتي كن صبو غيركا خطرينا يخا كابخا كو خندي نو بروبلم كاتل زعوي نو anyway انا اب تحت خوينا مهارك فلت دس مبلني جن حنت حتولاتني كلتا دحن نبلن اتي كبرو من سيراكن اتي ناي غودناتات ناي اسمراتي اولد ناي اسمرا اولد تاون ناي اسمرا غودن حرنت بولوتي ناي طليان استسرحه برسوسي اب ناي يونسكو وورلد هيريتاج اتيو كتعريون كتصغنون بزي ناي فقاد بزيتي يونسكو زوصو قطعي كون ايكلنيو سلازيو كعرن كصغنن كلمصن زيتخاله يونسكو وورلد هيريتاج كعريو زخلو ناي ريل ستيت ديفلوبرز مستليان دي مسنا اوروبا لو مساتهم كستاي كوينكا يزغبر بخوم يتغونا دي بزبل لو معرخ ندي حقنتو حنت انت تعالي تحتو انت اذن بزناي حليبت بزناي قال تسريحن براون عينت غزاوتي ابارتمنت نريان زقننا ابت فينيشن ايتودن توم دي جمهور ريل استيت ديفلوبرز قديفو مخيدم مونغو نايت اليان يمنيرم قال باهل نيرمو انتاي تطنقي معرخ نديو حقنتو زي ازخه ثانك يو جايز سيراك كبرم حتر عبيلكم ملسابرو هاديكم جامب كبروا اوكي بزعبه تناي غزا خبرو خيلي سو توديو درو تغزا تفنيشن توديو منالبات ابز ورحي 10 تخلته كوهاب خيل خون بالجمتناتاي حجي انتايت مارشا بدي تسرح دلو حدا تصقم كوين صنحه كم تدبلوت ناي طليان كامباني حزو نيرو ننوح وانا قاريص زنبره بدحريو جن دحرخ ننوح وانا تطاو مبال جن داسغن جميرمو امودا تخبصيحو ابز حلفه اواناتون غليص نيره لعل 5 زخون نتفنيشن دخون لعل 5 دخون كاب دغ نبرت اتيو امودا تابصيحو كم سامبلون ولا افتي نتن عينوتين تريفن نيرن تلنا تنبيلاتاتون حنت بيلا توديا نبرت اتيوالو حجت نبرت اوشتي ارتراس تسرحيو نبوزح السبات افت بيلا ددليو سباتون انتخونه لك تقحط كمز خنسرح لكم دليتات تدهليكم اذا سامبل زي ارعيوامو تقحط كا خندالو لكم نخيلينا تباهيلو درو تنغيرو مالو تي صرغياني تي ماسابدن تسرحلو ابزي 3 ورحزي توديو ابز ورح 10 تخلته منالبات كود الخون منالبات سيراك من الاخونيو تي غوداناتات دبحال دلو تي غوداناتات اريغو نيري نابنت حجز مسمر
ናይ ማይ ፈሳሲ እንተዳርኢንያሲ ብፍላይ ብርባዕተ መስመራ መፂኡ ነባሻውል ገፁ ዝኸይድ ዝነበረ ብጣዕሚ ፀገማት ዝነበሮ ትፋኛቱራ ናይ ቀደም ናይ ጥልያን ተሰርሐዩ ኣሪጉ ነይሩ እዚ ግን ከይገርመኩም መንግስቲ ኤርትራሲ ብታሕቲ ታሕቲ ሕጂ ብሰዓት እዚ ስጋብ ታሕቲ ማይ ወላ ዝወርሲ ብዓበይቲ ማካይን ብማካይን ዝኣትዎ ትፋኛቱራ ፀቢብ ዝነበረ መንግስቲ ኤርትራ ኩሉ ሰሪሕዎ ኩሉ መሊእዎ ማለት ኣይኮነን ኣብ ኣስመራ ኩሉ ተገይሩሉ ማለት ኣይኮነን ሓደ ፀገማትና ዝፀንሐ እቲ ናይ ማይ ፈሳሲ ናይ ረሳሕ ፈሳሲ ብሙሉእ ብጥልያን ተሰርሐ ፅገናታት ከይተገብሩሉ ዝፀንሐ እዩ እዚ ሕጂ ሓደ ካብቲ ፀገማትና ዝነበረ እዩ እቲ ናይ ዩኔስኮ ዝበሃላ ገዛውቲ ግን ውሕዳት እየን ኣብተን ዩኔስኮ ኣትየን ዘሎ ካብ 15 ዘይበዝሓ ህንፃታት እየን ስለዚ እቲ ከምኡ ባህላ እቲ ሕፅረታት ናይ ገንዘብ እንደደ ኮይኑ ሓደ እንታይ እየ ክብል ደሊ መብዛሕትኡ እቲ ገዛውቲ ናይ ጥልያን ዝነበረ ተወጊኑ ንብዙሓት ተጋደልቲ ተዋሂቦም እዩ ሕጂ ሳቶም እውን ዓቕምታት ዘለዎም ኣይኮነን ነቲ ክፅግንዎን ክብልዎን ከፀግሞም ክእል እዩ ብመንግስታዊ ደረጃ ክፅግኖ ተደኺንካ ከቁርብ እቲ መንግስቲ ኣብ ብዙሕ ስራሓት ተዋፊሩ ብዙሕ ስራሓት ዝገብር ዘሎ እዩ ልዕሊ ዓቕሚ እዩ ኮይኑ ዘሎ ስለዚ እቲ ተወጊኑ ዘሎ ገዛውቲ ባዕሎም ክዕርይዎን ባዕሎም ክልምፅዎን ባዕሎም ክልቕልቕዎን ስለዝኽእሉ ግን ምስ ዘሎ ኩነታት ቁርባ ፀጋሚ ክንሪኦ ዘለና ጉዳያት መብዛሕትኡ ናይ ጥልያን ገዛውቲ ዝነበረ ናብ ኩሉ ናብ ሰባት ተወጊኑ ስለዝኾነ ክብሮም ኣባ ከለኻ ከተነፅራ ተን ገዛውቲ ዝውድኣ ኣለዋ ዝበሃላ ዘለዋ ክንደይ ዝኾና ገዛውቲ እየን እዚ ኣብቲ ገለ እንታይ ዓይነት ሓገዝ ክገብር ክእል ኣነ እኳ ናተይ ግምት ሓደ ግዜ እዚ ደገ ዘለና ንገዝኦ ገዛውቲ ብፍላይሲ መፍትሕ ዓፂኻ መኻዲ ዝግበር ወይስ ነቲ ዘሎ ፀገማት ናይ ገዛውቲ ኣብ ምፍታሕ ከክንዲ ምንታይ ግደ ክህልዎ ክእል ፅቡቅ ኣለኻ ሕጂ እቲ ገዛውቲ መጀመርታ 1200 ገዛውቲ እየን ነይረን ካብዘን 1200 ሕጂ ናይ ብዙሓት ሰባት ድልየታት ስለ ዝነበረ ብዙሓት እውን ብድሕሪኡ ዝሓተቱ ስለ ዝነበሩ ዳርጋ ሕጂ ናብ 1600 ገዛውቲ ኣብቲ ናይ ስፔስ እውን ቅድም ኣብዚ ድሕሪ ኢንተርኮንቲኔንታልን እዚ ናይ ሓሊበት ነይሩ ድሒሩ ግን ብዙሓት ሰባት ስለ ዝሓተቱ ኣብዚ ናይ ስፔስ እዚ እንዳ ፖሊስ ሓሙሻይ መደበር ብድሕሪኡ ገዛውቱን ብዙሓት ገዛውቲ ንዕኡ ምስኡ ምስቲ ዝነበረ ናይ 2013 ንሰባት ተዋሃበ ብዙሓት ስለ ዝሓተቱ ግን ድሮ እሱን ምስኡ ኣትዩሎ ናብ 1600 ነቢሉ ገዛውቲ እዩ ሓደ እንታይ እየ ክብል ደሊ ገለገለ ሰባት ስጋብ ሕጂ ዘይከፈሉ ሰባት እውን ስለ ዘለው ክኸፍሉ ፅበይዎም ኣለዉ እቲ ጉዳይ ተኸፊሉ ድሮ ተወዲኡሎ ዝፅበይዎም ሰባት ኣለዉ እንተደኣ ክኸፍሉ ዘይከኣሉ ሓንሳብ ከፊሎም እንተደኣ ብድሕሪኡ ክኸፍሉ ዘይከኣሉ ግን ገንዘቦም ክምለሰሎም ይኽእል እዩ ኣነ ድሓተትክዎ ማለት እዩ ነቲ ዝምልከቶ ኣካል ሕጂ ከይደ ከለኹ ሓቲተየ ነይረ እቲ ጉዳይ ምስ ተወድአ ግን ንዝደልዩ ሕጂ ፎርሙ ይንህብኒ ኢና ምክንያቱ ንኩሉ ሰባት ፀጋሚ ስለ ዝኾነ ኣብቲ ክንዕድል ከለና ግን እንተደኣ እቲ ጉዳይ እቶም ሰባት ክፈሉ ኢልናዮም ኣለና ሓንሳብ ከፊሎም ስጋብ ሕጂ ኣብ 4 እብረ እዩ ክክፈል ተባሂሉ 3 እብረ ዘይከፈሉ ግን ገንዘቦም ክንመልሰሎም ኢና ንካልኦት ንደለይቲ ክንህብ ንኽእል ኢና ኢሎም ኣለዉ ስለዚ እቶም እቲ ጉዳይ ኣልግባ ኣቢልካ ዋጋ ክንደይ ይበፅሕ እስከ ቁርብ ገምጋም ሃቦም ኣነ እኳ ገለ ነጌርካ ነርካ ግን እስከ ገምጋም ሃቦም ትገዛውቲ እወ እተን ሓደ መደቀሲ ዘለዎ 27000 ኣቢሉ ነይሩ እቲ ክልተ መደቀሲ ዘለዎ ካኒ ናብ 50052 51 እዩ ነይሩ እቲ 3 መደቀሲ ዘለዎ ካኒ 63000 ነይሩ እቲ ቢላታት ከዓ ዳርጋ ናብ 197000 ኣቢሉ እዩ ስለዚ እዚ እቲ ገምጋም ናይቲ ገዛውቲ ብጣዕሚ ክትሪኦ ከለካ ምዝ ሕጂ ዘሎ ዋጋታት እንተዳ ክንሪኦ ኮይና ብጣዕሚ ሕሱር እዩ ያ እንታይ መክኸውን ምልእ ክብል ነይርዎ ሰብ ብዓቕሙ ክፀፋዕፋዕ ክብል ክውስኽ ክእል እዩ ኣብዚ ናይ ሓሊበት መደብ ኣሎ ጥራሕ እንታይ እዩ እቲ ሕፅረታት እቲ ናይ ፋይናንሻል ሕፅረታት እንደደይ ኮይኑ እምበሪ ኣብዚ ናይ ሓሊበት
መደባት ኣሎ እሱን በዚ ናይ ቻይና ጀሚሮሞ ደሎ በዚ ናይ ሓሊበት ንቕሓውታ ገጽካ ክትከደሉ ደሎ ቦታታት እሱን ከም መደብ ወፂኡ ኣሎ ተሳኢሉ ኣሎ ምዝ ናይ ጥልያን ምዝራባ ትግበር ኣሎ ምናልባት ሕጂ ካልኣይ ሳልሳይ እብረይ ዝኸውን ደሎ ናይ ጥልያን ኣብ ዝቐረበ እዋናት ኣትዮም እቶም ኢንቨስተርስ እዚ ናይ ህንፃ ማለት እዩ እቶም ኢንቨስተርስ ናይ ህንፃ ኣብ ዝቐረበ እዋን ኣትዮም ገለገለ መደባት ክሰርዑ ምስ መንግስቲ ኤርትራ መደባት ኣሎ እንታይ ይኸውን ክሪኦ ኢና መቸም ፕሬዚደንት ኢሳያስ ነፍስ ወከፍ ኤርትራዊ ሰለስተ ክህልዎ ኣሎ ኢሉ ኣሎ መቸም ገለገለ ናስ ነራኽበላ ንኸውን ኢና ንብል ዘለና ንሰለስተ ዝኸውን ኣዳሊ ተወዲ anyway ሰብ ተስፋይ ዝነብር ጆርጆ ሓንቲ ለብዋዶ ኸብ ረሲዕያ yes ጆን ኣነ ንተቀረቱ ረሲዕ ማለው ቀጽል ቱ ሰከንድ ኣነ ንኩሉ ኤርትራዊ ኣብ ምዕቡል ስደት ተሰዲዱ ዘሎ ብፍላይ ድማ ልዕሊ 10 ዓመት ዝተሰደ ካብ 50 ካብ 30 ክሳብ 50 ሽሕ ኢዝሊ ብቀረባ ግዜ ዲፕሎይ ክገብሮ ዝኽእል ገንዘብ ኣዳልዩ ክጸንሕ ኣለዎ ኣብዚ ዘሎ ዝመጽእ ዘሎ 5-3 ዓመት ገንዘብ ከዳሉ ኣለዎ ኤርትራዊ ኢዝሊ ብቐሊሉ ሊኩድ ካሽ ሒዙ ክጸንሕ ኣለዎ ምክንያቱ ልክ ዓምታ ቢትኮይን ቅድሚ 10 ዓመት ገለ ኢንቨስቱ ዝገበሩ ተበሊዓ ዘላ ሕጂ እውን ኣብ ኤርትራ ክትረብሕ እንድሕር ረኣ ኮይንካ ኢዝሊ ካብ 30 ክሳብ 50 ሽሕ ብውሕድ እየ ዝብል ዘለኹ ብቐሊሉ ዳውን ፔመንት ዲፕሎይ ትገብሮ ቀሪብካ ክትጸንሕ ኣለካ ስለዚ እዚኣ ከም ለቦ ኣነ ከም ኣብ ኮሚታት ከም ዝነጥፍ ንኩሉ ህዝቢ ኤርትራ ኣብ ምዕቡል ስደት ዘሎ እዚኣ ለቦ እዚኣ ከም መሓላልፍ ደሊ ቴንክ ዩ ጆርጆ ግዲ የብልካን ጆን ኣብ ኤርትራዊ ህልኸኛ እዩ እዚኣ ክትፈልጥ ኣለካ መን ገዛ ገዚ መን ክተርፍ ኢሉ ክትሪኦ ኢኻ ካብ እንዳ ሸይጣን ኣምፅኡ ክገብር ጥራይ እቲ ፍቓድ ይጀመር ኮይልና ኢና ክንምንታይ ፀደፍደፍ ክንርኢ ከም ንኽእል ዝከፍሉት እዩ እቲ ዛሕማ ከይሃስየልና ገሌናስ ወላ ቀስደ ክንብል ንብል ኣለና እምበር እቲ መንግስቲ ፍቓድ ተጀሚሩ ትረስት ሚ ወላ ናይ ስድራ ገይሩ ዲ ገለ ገይሩ ሰብ ክገብር እዩ this is very very ጽምዓት ዘለዎ እዩ አሚን ገዛ ንኽትገዛ ብካልእ ዓለም እኮ ተለማኒ ኢኻ እኮ you go to Kenya like a website ክንደይ ገዛውቲ ኢኻ ትርኢ which one do you choose ኣብ ዱባይ እንዳር ኮይንካ ሓንቲ ግዜ ምስ ደወልካዮም ካላስ ቴሌፎንና ኣፅሊኦምና ኣለዉ እናደወሉ ክትገዝእ ትደሊ ዲኻ ከምዚ ክንገብረልኩም ዓተር ምስ እዩ ዘሎ ኤርትራዊ ግን ኣብ ኤርትራዊ ይገዝእ ዘሊ ስለዚ ኣይ ሆፕ ነዚያ ነገር ሪኦም ነታ ዘላ ብኳነ እኳ ከም ናተይ ድሌት ኢለ መንግስቲ ክሰርሕ ኣሎ ገዛውቲ መንግስቲ ገዛውቲ ብገንዘቡ ይሰርሕ ካምፓኒ ምስ የስርሕ ሽዑ ይሸጦ ስለምንታይ ኣቡ መክሰብ ስለ ዘሎ መንግስቲ በተን ዝረኽበን ዘሎ መክሰብ ድማ ነዚ ኩሉ ኣገልግሎት ዘሎ ነዚ ኩሉ ሰራሕተኛ ቤት ጽሕፈት ገዛውቲ ይሰርሓሉ ከምዚኣ ጌርካ ሃገር ከተማዓብል ትኽእል እምበር ነዞም ደገ ዘለና ጥራይ እንድሕር ሂብካዮ እውን ፅቡቕ እንድዩ መሬት ሂብካ ስርሕዎ ምባል እውን ፅቡቕ እንዲ ግን እታ ዝበለፀት ስልቲ ክትከውን ትኽእል ናይ ሓንቲ ካምፓኒ ናይ ቻይና ኣምፂኻ ኣብ ውሽጢ ወርሒ ገዛውቲ ክሰርሑ ዝኽእሉ እዮም ንሶም ድሕሪ ገንዘብ ሂብካዮም ኣብ ውሽጢ ወርሒ ፈላሶ ክሰርሑልካ ክእሉ እዮም እንታይ ኢሎም ኣብ ሓደ ቻይናዊ እንታይ ኢልዎም ንኤርትራ ክንደይ ህዝብኩም 3 ሚልዮን ደይ ክልተ ገዛ እየን ዘድልያኹም ንስኻትኩም ኮ ኢልዎም ክልተ ገዛ ባፀ ክልተ ገዛ በስመራ ክልተ ገዛ ክትኽእልወኩም ክእል ኢልዎም እንታይ ማለት እዩ it's very simple they can do this ንዓና ከቢድ መስለና ንዓታቶም ቀሊል እዩ ስለዚ ምስቲ ዘለዋ ሃገር ብዙሕ ፀጋታት ዘለዋ ብዙሕ ሃብቲ ዘለዋ ከተትሕዞ ትኽእል ካፒታል እውን ስለ ዘለዋ ሃብቲ እውን ስለ ዘለዋ ነዚ ጉዳይ እዚ ብቐረባት መንግስቲ ኦፍ ኮርስ እገዳ ዘለዎ ሰብ ኩሉ ግዜ እንታይ መሲልኩም ተኣሲሩ ዘሎ ሰብ እዩ ተኣሲሩ ዘሎ ሰብ መጀመርያ ምስ ወፃኹ እንታይ ክገብር ዘይኮነሲ መዓስ ይወፅእ እዩ ዝሓስብ ኣይ ሪመምበር ኣብ ሳዋ ከለና ሓደ መራሒ ከምኣ ኢልና ኣብ ሳዋ ከለኹም መደባት ኣይትግበሩ ኢልና ምክንያቱ ካብ ሳዋ በዓስ ከም ትወፁ ስለ ዘይትፈልጡ ኣብ ጭንቀትን ስትረስን ከይትኣትዉ መደብ ኣይትግበሩ ኣብ ሳዋ ኢልና ኣብ ሳዋ ቀንዲ ክትገብርዋ ዘለኩም ንጎቶ ንስም ክሳዕ ምሸት ስራሕ ከመይ ጌርኩም ትኽእልዋ ብዛዕባ ጥራይ መድብ ኢልና እንተዘይ የለ ምስ ወፃኹም ዝገብር እየ በዚ ክኸይድ እየ ትብል እንተኮይንካ ስትረስ ኣብኣ ከለያ ትመፀካ ኢሉ ምክንያቱ ካብ ሳዋ ንክትወፅእ ናበይ ክትከይድ ናበይትካ ስለ ዘይኮነ ዝብል ዘረባ ወል ካብ ተመክሮ ዝመፀ ዘረባ እዩ ነይሩ ነዊሕ ግዜ ሒዘ ኣለኹ ኣማን ነቢያት ነባኻያ ጓሄት ቪድዮ እንተለካ ውድ ግሬት ሰላማት መርሓባ ኣብ ስራሕ ስለ ዘለዎ ቁርባ ይጣዕሚ
نو سلامات كلهم سيراك سلام قد ما هجي كاتر راهبنا لنا من سيراك اب كالم مدب سو ابزز بحال صنيحه ناي وفري ناي قطبا جلسي ناتي ريتو انا بخلت تخفي له ريو دس بلن قداماي ناي دوميستيك كالاي دما ناي نفورن زخيل انفستمنت حجي منግስቲ ኤርትራ ምስቲ ኩሉ ዝበሃል ፀኒሐ ናይ እገዳታት ፀገም ኣለዎ ናይ ብዙሕ ብዙሕ ነገራት ኣለዎ ኣብ ልዕሊኡ ብነፃ ሕክምና ብነፃ ትምህርቲ ከምኡ ዝገብር መንግስቲ የለን ምስቲ ኩሉ ዘሎ ተፅዕኖን እገዳታትን ማለት እዩ ግን ብቐረባ እንድሕር ርኢናዮ ብቕልል ድበለ ኣብ ኤርትራ ጥልያን ገዲፍዎ እንተኸደ 30 ገለ ዝኾና ትካላት ኣለዋና ዓኔን ኣለዋ ተዓፂን ኣለዋ ዊ ኣንደርስታንድ ዳት ሕጂ ንዓኣተን ክበራበረሉ ዝኽእል ብሕልፊ ድማ ጥልያን ምሳና ፅቡቅ ዓይነት ዝምድና እውን ስለ ዘለዎ ከም ዝኽብሮም ክብለውን ዝፀንሐ ምስ ጥልያን ፕሬዚደንት ኢሳያስ ኣፈወርቂ በፂሑ ካብ ድመፃት ሒዙ ፅቡቅ ምዝራባት እውን ተገይሩ ስለ ዝኾነ ነተን ደለዋ ትካላት መንግስቲ ኤርትራ ገንዘብ ኣጥፊኡ ንዓኣተን ክዕርየን ይኽእል እዩ ይቕየር ማሽንስ እንድሕር ኣሎ ኣብ ደገ ዘሎ ኤርትራዊ ኣዋፂኢካ ንዓኽፈለን እንተተባሂሉ ከምቲ ክትብሎ ፀናሕካ መናን ስለ ዝኾነ ዘይገብሮ ኣይኮነን እዚ ግን እንታይ ይገብረልካ መጀመርያ ነቲ ዘሎ ዶሜስቲክ ኢኮኖሚ ናትካ ንሕና እቲ መንግስቲ መሻርፍ ኣውፅኡ ካብ ደገ ምፅኡ ነቲ ህዝቢ ኣብ ክንዲ ዝሕግዞ ዘይነበሮ ፀቕጥን ዘይነበሮ ነገራትን ድውሰኾ እንድሕሪ ደኣ ንሓንቲ ፋብሪካ ብክልተ ሽፍት ወላ ሰሪሓ 3 ሞ ይትረፈና 2 ሽፍተ ሰሪሓ ካብ 6 ክሳብ 3 ኣትዮም ድወዱ ካብ 3 ክሳብ 11 እንድሕር ኣስሪሕካዮ ነታ ሃገር ነታ ኣስመራ ጥራሕ ደይኮነስ ካብ ገጠራት ከይተረፈ መፅኡ ኣብኡ ሰብ ክሰርሕ ክጅምር እዩ እቲ ሎካል ኢኮኖሚ ድማ ክበራበር ክጅምር እዚኣ ሕጂ እታ ናይ ዶሜስቲክ ተዓፀልካ ትኽእል እያ ብሕፅር ዝበለ ማለት እዩ ድሓር ናብቲ ቀፃሊ ፕሬዚደንት እውን ብተደጋገሚ ድበላ ዓንተ ወይ ዝበላ ነይራ ሰስተይነብል ዝኾነ ማኒፋክቸሪንግ ክንከፍት ክንክእል ኣለና እንድሕር ኮይኑ ንዕኡ ክገብር ዝኽእል ብዙሕ ኤርትራ እውን ኣብ ደገ ስለ ዘሎ ትምህርቲ ዘለዎ እውን ብዙሕ ስለ ዝኾነ ብኤምባሲታት ደረጃ በዛ ዓዲ ንዕኡ መደባት ተዋሂብዎም ወላ ብዓዲ እውን ንዕኡ ክገብር ዝኽእል ኮሚቴ ተቋቂሙ መፅኡ ከም ዝግበሩ ሰባት ባዕልኹም ኣለሊኹም ወይ ከዓ መሚኹም ኣምፅኡ እሞ ኣእትውዎም ኣብ ከምዚ ፅላታት ኣብ ናይ ኢንዳስትሪ ኣብ ናይ ሜዲካል ይኹን ኣብ ኩሉ ብቲ ዝክግበር ዝድለ ነገራት ማለት እዩ ከምዝን ግበሩ ስርሑ ተባሂሉ ከም ኣጀንዳ ክወሃብ ከኣል እዩ ምክንያቱ ኤርትራዊ ብቑዕ ዝኾነ ዓቕሚ ኣለዎ ማዕረ ሳይንቲስትን ብዙሓትን ዘለና ህዝቢ ኢና ንሕና እቲ ዝሰረፈ ከዓ ከምቲ ፕሬዚደንት ድበሎ ምምሃዝ እውን ኣይድልየናን እንድሕር ደይደለና ማለት እዩ ምክንያቱ ኣብ ቻይና ወይ ኣብ ሳውት ኣፍሪካ ከይድሉ ዝነበረ ግዜ ሕቶ ኣብ ዝሓተትዎ ንሕና ነቲ ዘሎ ቴክኖሎጂ ኣብ ዓለም ኣምፂና ናብ ኤርትራ ንኽነእትዎ ወላ ሓንቲ ነቲ we don't have to reinvent the wheel ኢሉ እዩ ስለዚ እዚ እውን ተኽእሎታት ስለ ዘለና ኣብ ክልተ መቂልና ምክንያቱ እቲ ናይ ማኒፋክቸሪንግ ኣብ ኤርትራ ንክበራበር ኣዝዩ ነዊሕ ግዜ ክወስድ እዩ ሓፂር ብሕፃምፃ ኣቢልካ ትኽል ተብሎ ነገር ኣይኮነን ስለዚ ክሳዕ ንዕኡ ትገብር ነቲ ዘለካ ነገር ትደልድል እሞ ነቲ ዘለካ ነገር ኣደሊልካ ከማነ እቲ ህዝቢ ከማን ኣብቲ መንእሰይ ከማን መትሓዚ ይረክብ ማለት መትሓዚ ንሕና ኢኮኖሚክ ፀገም ስለ ዘለዎ እዩ ህዝብና ከይፈተወ ተገዲዱ ካብቲ ዓዲ ክወፅእ ዝሽገር ኣሎ ምስቲ ካልእ ማለት እዩ ምስቲ ብደገ ዝተገብረ ናይ ግዜ ኦባማ ዝነበረሉ ካልእን ኣብ ልዕሊ ኤርትራውያን ተገብረ ፍልሰት ሓዊስካ ማለት እዩ ስለዚ እዚአን ክልተ እዚኣተን ጠመተተ ዝግበረለን ድሓር ነቲ ዝመፅእ ከዓኒ ኣብኡ ዝትከል ትካላት ድማ ሽዑኡ ሳስተይነብል ብዝኾነ ብቑዕ ዝኾነ ማኔጅመንት ከምቲ ፕሬዚደንት ድብሎ ዓቕሚ ሰብ እንዳዕበየት ትኸይድ ስለ ዘላ ኤርትራ ንዕኡ ከመሓድሩ ዝኽእሉ ሰባት መሚኻ ክትገብሮ ትኽእል ኢኻ ባህላየ እሞ ዘረባ ንውሕልኩም ድራር እዚአን እንተናተይ ሓሳብ ከካፍለኩም ቴንክ ዩ ብጣዕሚ ፅቡቅ ሪቶ እዩ ብጣዕሚ ፅቡቅ ሪቶ እዩ እስከ ሲራክ what do you think ሓሳብ ናቱ እስከ ፊድባክ I think ሪቶ እዩ ፅቡቅ ሪቶ እዩ ማለት ሕቶ ኣይኮነን Yeah, that's true. أنا حنت حتوني راتني فاسكا حتوني راتك أبزيا خملعلك من على تي خبلت أنا عندي حجون حدا بشرات خنقركم زدلي تي دا أوتوبوس قدم دا جاني دا هفتو مريم أوتوبوساتن عبيت مكاين سرحاني رني دحر ناس أنت جن أو تعرفون دك أمحارة ኣብ ኣውቶቡሳት ናይ ከተማ ኣስመራ ናይ ኣብ ደቀ ኣምሓረ ስራሓ ነይረኒ ምስቲ ናይ ድሕሪት ናይ ኩናት ግን ኩሉ ነገር ጠጠው ኢሉ ሕጂ ምናልባት ክሕብረ
ሓደ መዓልቱን كت ኣብዝናትካ መፅኡ ሓደ ንጹር ዝኾነ ሓበሬታ ኢንጂነር መንሽሙሲ ክገልጽ ከም ዘለዎ ኢና ተስፋይ ኣብ ጀርመን ይቕመጥ ስለዚ እሱ ነቲ ስራሓት ተበግስዎ ኣለዉ ናይ ደቀ ኣምሓረ እዚ ሓደ ካብቲ ተበግሶ እዩ ብዙሕ ኮንቴነራት ንሕጁን ሓደ ክልተ ኮንቴነር ንዕኡ ክኸውን ዝኽእል ገለ ክልተ ኮንቴነር የእትሎ እዚ ከዓ እቲ ቀዳምነቶም ዝነበሩ ንዕኡ እየ ነዚ ሓውና ክብሎ ፀንሐ ነቶም ዝነበሩ ከመይ ጌርና ከነበግሶም ከም ዘለና ፕረዚደንት እውን ኣብ ዝሓለፈ ዓንተወይ ግልፅ ኣቢልዎ ነይሩ ገለገለ እውን ኣብዚ ዓዲ ክስራሕ ከም ዘለዎ እዚ ከዓ ድሮ ቅድሚ 6 ወርሒ እቲ ምጅማራት እቲ ኣብ ደቀ ኣምሓረ ዝነበረ ናይ ዓበይቲ ማካይንን ተን ኣውቶቡሳትን ኣብኡ ክስርሓ እቲ መስርሕ ከይድ ኣሎ ኣብዚ ቀረባ እዋን ተወዲኡ ከምቲ ዝነበረ ናይ ከተማ ኣውቶቡሳት ተወዲአን ኣብ ኣስመራ ወይ ድማ ንገጠራት ዝኸዳ ኣውቶቡሳት ክንሪአን ተስፋ ኣለኒ እተን ቅድሚ ሕጂ ተሰሪሐን ኣብ ኣስመራ ኣብ ዓሰብን ዝነበራውን ኣብ ዝሓለፈ እዋናት ኣብዚ ናይ ሕፅረት ትራንስፖርት ዝብል ኣብ ዓበት ሜድያ ኣቕሪበየን ነይረ ተን ኣውቶቡሳቱን ብዕሊ ርእየን ነይረ ስለዚ ከምቲ ክብሎ ፀንሐዩ ዶሜስቲክ ብዓቕምና ክንክእሎ ንኽእል ምሁራትና ዘለውና ብጣዕሚ እሱ ሕጂ ተበግሶ እዩ መንግስቲ ኤርትራስ ብዙሕ እዩ ዋላ ነዚ ናይ ምድረ ባቡር ዝነበረውን እቶም ዝነበሩ ዓበይቲ ከይሓለፉ ከለዉ ኣብዞም ንኣሽቱ ክወራረስ ኣለዎ ኢሉ ብዙሕ ፅዒር እዩ መገዲ ባቡር ድዩ ነተን ባቡራት ከመይ ገይሮም ከም ደበግስዎን ተበግሶ ትንሳኤ ባቡር ዝብል እውን ካብኡ ዝተበገሰ እዩ ነይሩ ምክንያቱ እቶም ቀዳሞት ከይሓለፉ ከሎ ከመይ ጌርካ ናብዚ መንእሰይ ወለዶ ተሰጋግሮ ዝብል እሞ እቶም ንዕአን ዝሰርሕዎን ዝነበሩ ድሮ ናብዞም መንእሰያት ወለዶውን ኣሰጋጊሮሞ ንክስራሕ ኣብ ዝቐረባ እዋን ተን ኣውቶቡሳት ክንሪአን ኣብ ደቀ ኣምሓረ ተስፋ ኣለኒ ስለዚ ነዚ እውን ነዚ ሓውና ክብሎ ፀንሐ ብስራት ክነግሮ መዲበ በቃ ስለዚ እሱ ይትመደብ ደሎ ኣብ እዚ ሕጂ እቲ ብዙሕ ክንዛረብ ከለና ወላ ፕሬዚደንት እውን ክዛረብ ከሎ ሓደ መንግስቲ ብዙሕ ክገብር ይፍትን ከም ዘሎ ንርኢ ኣለና ይገብር እውን ኣሎ ኣዝዩ ብዙሕ and I think እቲ ማዕረቲ እቲ መንግስቲ ዝተዓፃፅፎ ዘሎን ዝፅዕሮ ዘሎን ኮምፕሊመንት ኣለዎ ክብር ኣለዎ ሓንቲ እቲ ዝበዝሐ ሰብ ክሰምዓ ዝደሊ ካብ ኤርትራ what is going to be the part of the ናይቲ private sector እቲ private sector ይጠቕላላ ኣብቲ conversation ዘይኣቱ ዘሎ እሱ ድማ ነፍሱ ዝኸኣለ ኣጀንዳ እዩ ደቂ ሰባት ብተፈጥሮኦም ስስዕ ኣለዎም ስፒች ክትዝብ ከለካ ኩሉ ግዜ ወርስ ንዓይስ ብኸመይ ትትንክፈኒ እዛ ጉዳይ ዝብል ሕጂ ኣብ ኤርትራ ዘሎ መንእሰይ ኣብ ግንባር ዘሎ መንእሰይ ይፅበ ነይሩ ንዓይ ከንታይ እዩ ክኾነኒ ዝብል ሕቶ ኣለዎ ኣነ ካበይ ናይ ክፋል ኣለኹ ናብዚ ናይ ቁጠባዊ ፕላን እቲ መንእሰይ ኣነ ካበይ ኣለኹ ንዓይ ከንታይ እዩ መፃኢ ናተይ ስለዚ ሓንቲ ካብቲ ብትክክል ኣድረስ ምግባር ዘድልያ ዘሎ ጉዳይ መንእሰያት ናይ ኤርትራ ሕጂ ብዝሎ ብዙሕ ሰብ ንስኻትኩም ደገ ኮይንኩም ገንዘብ ስለ ዘለኩም ዓቕሚ ስለ ዘለኩም ገለ ስለ ዘለኩም ትብል ላይፍ ፌር ኣይኮነን ይርዳእኒ እዩ ነቲ ሃገር ደው ኣቢልዋ ዘሎ ኣውይ ዘሎ ግን ብኸመይ ክትሕግዞ ትኽእል ነዚ ሰብ እዚ ክትብል ከለካ ብቁጠባ ደረጃ ክንርኢ ከለና መጀመርያ ህንፃ ኢና ክንገብር ዘለና ኣብቲ ህንፃ ድማ ሓደ መንእሰይ ወላ እኮ ሓደ ኣነ ዘፍርሃኒ እቲ መንግስቲ ኣጣይሱ እንታይ ክገብሮም ዝብል ሓሳብ እውን ክህልዎ ይኽእል ፀገም ክህልዎ ይኽእል ኢለ ይግምት ኣነ እዚ ኩሉ መንእሰይ ኣብ ግንባር ዘሎ እዚ ኩሉ ፃዕሪ ዝገበረ ኣብ ምንታይ ከተዕዮ ትኽእል ድሕሪ ተጣየስ ኢልካዮ እንድሕሪ ስራሕ ዘይፈጢርካሉ ኣብ ካልእ ነገራት ይክባል ስለዚ ነዚ ሰብ እዚ ንምጥያስ ሓደ ካብቲ ናይ ብሓቂ እቲ መንእሰይ ኢንጌጅ ክኸውን እንተኮይኑ ዕድላት ክረክብ እንድሕሪ ኮይኑ ዋላ እውን እቲ ምጥያስ እውን ክሳለጥ እንድሕሪ ኮይኑ ፅባሕ ንጎ እቲ ፕራይቬት ሴክተር ክሰርሕ ኣለዎ ፕራይቬት ሴክተር ንክሰርሕ ድማ ኮንስትራክሽን ቁፅሪ ሓደ እዩ ስለዚ መንግስቲ ኤርትራ ሲሪየስ ዝደገ ዘሎ ህዝቢ ክጥቀመሉ እንድሕሪ ዘሎ ኮይኑ ህንፃ ክጅምር ክኽእል ኣሎ ህንፃ ምጅማር ድማ ስስዐ ኣይኮነን ነቶም ደገ ዘለዉ ኣይኮነን ደገ ዘለዉ ገዛ ክሰርሑ ባዕሎም ኣይኮኑን ሰርሕዎ መንደላቃይ ካብ ኤርትራ ይክኸውን እኒዋለ ካብ ኤርትራ ይክኸውን ሕፃ ካብ ኤርትራ ይክኸውን ኤቭሪቲንግ ካብ ኤርትራ ይክኸውን ስለዚ መንእሰይ ናይ ኤርትራ ስራሕ ክረክብ እንታይ ኢሎ ነይሩ ኣብቲ መጀመርያ ህንፃ ክግበር ከሎ ኣብ ኤርትራ ኩሉ ሰብ ይሰርሕ ነይሩ
نعش خلنا هنا سرع جميرنا بكرندا فيلاز بهالليرو أبو سرحو سلازبلوم من يوالد أقام سبس لدسونوز نبرو زرك بس بيد سرع I don't know دك خندي كلنا سرع جميرنا انت يقوم يخلوخا انت دليوم جن يبغى سزنتاي مالتيو نسرع عدلات كونستراكشن انتليو عدل زفتر سبكا سرع يزلي الناس رعشعو اي صادي خاطبو سرح كادي خاطبو قال نجر منقسك حسب مخاله حجي كلها تتقبر زلا منقسك رايز قبر زلا of course منقسك صقام كقاطمو هم زغل ردو يزي ايناي منقسك لو كدو حايل زلو امينا في امريكا زلو منقسك وانا ندري زلنا بجكا صور كالو قبر يناين سميناين زين فل سلازي I think تي منقستي نتي private sector engage نخقبر قال نجر كقبر تثبيت نقبرلو نسون I think بسنا أمريكا إذا تعزز مثل مس أمريكا هنت أمدينا قبل كلتنا أمريكا بوليسي لأن كانوا قام زنا أبيز قبرزول عندراون نبزع عبام التياس نخزاربون سكفت على لوي برقت مخنياتو أنت صريح زلوا قربيت أنا خورري هنا بلز عندير زلوا أبزع عبام التياس كتزارب يتغني غا فجنرالي زوم توبكس زياتهم بزح من سينا يرترا كتب بيوميو بزيا قداي زيات وسغلان تلكم ناتكم ريتك سمي دلي يا أنا بوجني ودي اللي هون الناس ناريتو هبنا ونا كان عصوان خلين حتى نيراتن جورجو ناباخا تفكده yes sure اوكي جاس تانتاش مسنا باي ذا واي جورجو كاب كلتين انترفيو عند كم سالكا باي ذا واي ابتا قداميتي انترفيو ناتكاريتون هيبكالاس ببوزح تزاورالا ببوزحون من اسيات تحتو تول دلاتا ناي نجوبتي دتبحالت اب ودب نحنا حراميا نجوبتا عطينا نحنا كم كودو عين خيلنا اذا حرامي دبولو ابا حانتن ابز تبلو دلخا برايفت سيكتور نكا مجمرتا تناي جوبت مخللالكا جورجو جاس نسا بيز جيراتولا جوبتي بحر اللوا نحنا العليا سلدلنا نعا عطينا وين تهزب عطينا بيزنس يو كم تنسخا ببيزنس وددر تبلو زعينتو جن نهزب زود ندحر تخوين نامنت ابانا مبزحتو در الله مبزحتو يرتا ابزيا دكان ندحر تخفيتكا ابغون خامتيو حاله دكان كما خفت ازي جيجاي بيزنس ما يكون سو نحنا كنغبرو دلنا كال بيزنس يلندي كم تنساد غبرتو ديكونا وينا معصاو تبهايلو اتدمص نبرتهم كولات نختبر هذا ليه مبركس جوبتي ولاون او تقيسو والو مجوتي بأسن مفتار دقبر زنبرة دا أنبر كال نجار يكون من نهار دقبري حجنا عند حرت عاتي خا نبت نهار عاتي خالها نبت خالاتي خالها سو زي أخذ تقصها صبير كاتبرها بخمي عينة كم درا أخيا برايفت سيكتور كتسالي بريزنتنا زارولي أمور سادة أنت برايفت سيكتور تنهي الكاكد حتى يا تبلا زلها مجمريا I think تي بريزنت سياسي بلا كلت يومون كسغلا مناتهم برسبكتيف مبر إزاز بالكايا جيجايا مجمريا ودب جبتي كابانا يوصير وات بيزنس سو قدم يوم إثيوبيا حسبها تتكلم نيرا سو زنا عطاتهم حلال دخون أنا حرام زغون ولا من قد يلا نمبر 1 so whatever it is business will do you حسب ودبي كلا يكون ساتم كودا بالهم جيت أبريزنت سياسة لوم كبري هواي تزربا indirect لسه زغون نمبر من يتكاب جبت متيو نعسب كنا مع بلوز بلكو ناي مرات نقولي كوي so he knows تتنقل أب من تاكم زنبرة نجوبتك بكيلي وكم زجبر نيرمبر نير تراك مع بليلي كونا نجي okay fine السوينكو نربح خايو فتينيكو نبربراغ نمخادو نجوبتك بكيكم يلواميو بربراك سرها بحسب جيرو نتاجوبتي بعدو كتر فايدة لنيرو أنا أنت زخون نير بريزنت سياس نبتك تمام بالكو تراي مغنيات مسير ترى كم نير ويسبزي ولا بحسبكو تي نو تدراو على ما يتقبلون يريو I wouldn't care about جبتن تايسم عملو I'm not irritated ولا كاس سعي كوننزي أنا زبير تراي زقد سني بس بجبت زعكل بلياميهم جونو كوم سوم 100 خنو صوم ما ينخلينا مغنياتو state of the art زخونة تكنولوجيا مهزام يمسو قدي ممنا لو ميا ودا but I wouldn't mind كلك فال كابا مسكويس كنجبر صباح نقول كابا من عنوس business يفتو ويسلوه هذا معلتكم من طلع من كلك فال ناتو because what have you ساتم لولاو هاجرين نحنا خلولاو هاجرينا نحنا هذا ما حسب زبال ودا بالنا ودا بيخ خسره هوتيل كوي كريت هوتيل تقاطع تخوينو كلتيم هوتيلات كسرحو خليم تستعملوا له دو ابتك ماكدونالد من له برجر كينج له
KFC له كلاتهم سلمتاي العمايو بحد انت مزيخه زعبي عراقي خاتصوع وددر يكون انزي انا بقول لك ما عندي عملت فيديو غير نيره ኤርትራውያን ድኳን ኣብ ሓደ ቦታ ግበሩ ኢለ ነይረ ስለምንታይ ቻይና ታውን ይበሃል ኣስበልኩም ኣሎ ቻይና ሓንቲ ድኳን ገይሩ ጠጠው ኣይብልን እዩ ብሙሎም ቻይናውያን ኣብ ሓንቲ ቦታ ኮይኖም ድኳን ይገብሩ ሽዑ እንታይ ይገብሩ ቻይና ታውን ይበሃል ናይ ቻይና ንብረት ዝደለየ ካብ ርሑቕ ቦታ ናብቲ ቦታ ይመጽእ ስለዚ there's a concept ብሓደ ድሕሪ ኮይንካ ብሓደ ተዓቢኻ ውድድር ጥራይ ኣይኮነን እንጂ እንታይ ማለት እየ እቲ ፕሬዚደንት ዝበላ ንጅቡቲ كاين من طلع نمالتو بدحر مجرجا بين زايد يونت جيمز اوتولو نيرو سومالي لاند كوخم يبلون I don't care about جيبوتي كويميلام حلف حليفهم مس ابي كوز غبرو زلو نتي ابي كونترات اللهم جيبوتي نغتكم نتي ودب كسرحو خلو بشركነት يم سريام هاي جيبوتي ودب ኢትዮጵያን ጅቡቲ ባህር يم سريام ስለዚ እቲ ዕዳና ይትወደብ ገና ይተኸፍለን ኣሎ ኢትዮጵያ ነቲ ቢዝነስ ናቶም ድሕራው ዲሎም ጅቡቲ in deep trouble كتاتيا زغد سمني مسيلكا ኢትዮጵያ كطلموم يمك مغنياتو متحزز زلهم هاجر يكون سو مزياتهم تشاركك تلقح يبلكا مغنياتو فلاي كما ኤርትራ انا ناتي مرغص ابزوان زي ካብ ኢትዮጵያ ዝመጻና ረብሓ ምስ ኢትዮጵያ ንገብሮ ቢዝነስ ንኤርትራ ወሳነ ክኸውን የብሉን because ሓደ መዓልቱ ከኣልይዎ እዮም ካብኦም መግብን ድሕራም ሲናቦም ተኣማሚና ሓደ መዓልቲ ክሓንቁ ኸ ኤሌክትሪክ ካብኦም ተምፂኻ ሓደ መዓልቲ በዓክ ሓንቁ ኸ it's always a weapon ኤርትራ ዕላማናቶም ሕማቅ ከም ዝኾነ ክሳብ ዝኾነ ኤርትራ ዝገብርዎ ነገር ከም መሕነቕ እዮም ክጥቀምሉ እምበር ንመርብሕና ኣይኮነን ስለዚ ንሕና ሰዓት ናትና ንምስርት መግቢ ነፍስና ንኽእል ነገራትና ንገብር ግን ምሶም ኤክስትራ ትነግድ ምሶም ትረክብ ጠጠው ተይሉ ከዓ ካልእ ኣልተርናቲቭ ትገብር እምበር ኣነ ኣበታ ናይ ፕሬዚደንት ኢሳያስ ንሱ ንኻልእ ዕላማ ኢልዋ እምበር ንጅቡቲ ሓልየ ቢዝነስ ጠጠው ኣይመበልኩን ኣነ I really don't care ጅቡቲ ኤርትራ መሳኪን ኤርትራ ዓሰብ ተዓፂኣቶም ኢሎም ሓደ መዓልቲ ብዛዕባና ሓሲቡ ይፈልጥን እዩ ዓሰብ ተዓፂና ከሎ እገዳ ናትና ዝገብር ዘሎ ዕመር ገለ እዩ the world is a tough place ጽድቂ ዝበሃል የለን ኣብዚ ዓለም ያ ጽባህ ኣለኻ ጆርጆ ግን በቲ ንስኻ ትጥምቶ ዘለኻ ንኣብነት በቲ ንስኻ ትሪኦ ዘለኻ ቢዝነስ ኣብ ካልእ ኣብ ዝኾነ ፅቡቅ እውን ገሊፅከ ግን ድብለካ ዘለኹ ንሶም ከም ስለ ዝገበሩ ንስኻ ክትገብር ኣለካ ድዩ Yes. መልስናተይ yes. ኣነ ምሶም ኣይኮንኩን ዝፃባእ ዘለኹ ኣነ ናተይ ተፈጥራዊ ፀጋይ እጥቀም ዘለኹ ናብ ባባስ ሲራክን ንሶም ናብ ሲራክን ናብ ክብሮምን ንሸም ገለስከ I think መሰረታዊ ሕቶ ናይ ፖሊሲ ሕቶ እዩ መንግስቲ ኤርትራ ወደባት ንሲንጋፖር ክህብ ኣይደልን ነይሩ ቅድሚ ሕጂ ንዩኤ ክህብ ኣይደልን ንዝኾነ ይኹን ኣካል ክህብ ኣይደልን ስለዚ ንዓና ሃቡና እሞ እቲ 1.2 ሚልዮን 2.1 ቢልዮን ናይ ክሶት ወስዶ ኮነ ምፅኣልኩም ገለ ኢንፋክት ቢዝነስ ፕሮፖዛል ኣይኮነን ፖለቲካል ፕሮፖዛል እዩ ነይሩ ስለዚ ነቲ ፖለቲካል ፕሮፖዛል ከዓ ፖለቲካል መልሲ ተዋሂቦ ብዝተረፈ ብዛዕባ ወደባት ናይ መንግስቲ ኤርትራ መርገፂ ኣብ ቀደም ንፁር እዩ ነይሩ ንሕና ባዕልና ክንገብሮ ንኽእል ድሕሪ ኮይንና እንታይ ኮይንና ንህብ ገለ ዝብል ኣረኣያታት እዩ ዘሎ ስለዚ I think Bahama it was not a genuine economic proposal. It was political and Sharia political it's out in let's go. ተወሳኺ ክህባ መንግስቲ ኤርትራ እንታይ እቲ ጉዳይ እቲ ዓሰብሲ ንጅቡቲ ኢልካ ዘይኮነስ እቲ ድሕሪ ባይታ ዝነበረ እዩ ናይ ኢማራት ድሕሪ ባይታ 100 መንግስቲ ኤርትራ ፈልጥ ነይሩ ብኸምኡ ስለ ዝኾነ ካዩ ኢማራት ናይ 25 ዓመት ኮንትራት ዝነበሮም ቀልጢፉ ክሰጎም ተገዲዱ ማለት እዩ ሕጂ እንታይ እዩ እቲ ድሕሪ ባይታ ደስ ስለ ዘይበሎ ጥራሕ እዩ ወደብ ዓሰብሲ ንኣብነት እቲ ክሬናት 100 ኣሪጉ እዩ ምክንያቱ ቀዳማይ መካኒካል ነይሩ መካኒካል ዝነበረኻ 100 ኣሪጉ ምክንያቱ 20 ገለመለን ዓመት ስለ ዘይተሰርሓሉ ሓፂን ከኣን እንተዳ ኣብ ስራሕ ዘይወዓለ ቀልጢፉ ስለ ዝበላሾ ተባላሽ እዩ ነቲ ክሬን ብሙሉ ዋላት ናይ ባፅዕ ተዳሪእንያ ብሙሉ ናይ ቀደም ክሬናት እንዳሰርሐ ከለውን ኣሪጉ
ቀደም መካኒካል ዝነበረ ሕጂ እሱ ኣውሪዶም ብምሉእ ሓድሾም ገይሮም እቲ ናይ ባፅዕ እቲ ናይ ዓሰብ እውን ከምኡ ንምንታይ ምስ ኢትዮጵያ ስምምዕ ስለ ዝነበረ ኩሉ ተወዲኡ ኣብ 2000 ክጅምሩ ከም ዘለዎም ኩሉ ተወዲኡ እቲ ፅርግያ ተሰሪሑ ሳቶም እውን ሓድሽ ፕላን እቲ ናይ ቀደም ናይ ዓሰብ ፅርግያ ዘይኮነሲ ሓድሽ ፕላን በቲ ናይ ቀደም 1200 ኪሎ ሜትር ዝነበረ እሳቶም ግን ብ900 ኪሎ ሜትር ናይ ዓሰብ ዘእቱ ሓድሽ ፅርግያ ክሃንፁ ዳርጋ ሓደ ርብዒ ሰሪሖሞ ነይሮም እዮም ሕጂ ግን እቲ ጉዳይ እንታይ እዩ ኮይኑ ተልና እቲ ጉዳይ ናይ ኤምራት ብዙሕ ነገራት ስለ ዝኣተዎ ከምኡውን ናይ ካልኦት ሃገራት ብፍላይ ፍላይ ናይ እስራኤል ካብ ቅድም ሒዝና ዝዛረበሉ ዝነበርና ኢና እስራኤል ድሕሪ ኢማራት ስለ ዝነበረ ሕጂ እውን ምስ ኤምራት ኮይኑ እዚ ኩሉ ነቲ ሃገራት ኣዕራብ ሓዊ ዘእትወለን ዘሎ መን እንተዳኢልና እስራኤልን ኢማራትን እዮም ስለዚ እንታይ ማለት እየ ሕጂ እውን ወደብ ዓሰብ ዳርጋ ልዕሊ 8 ሓደስቲ ክሬን ኣትየን መንግስቲ ኤርትራ ተኺልዎን ድሮ ዘመናዊ ዝኾነ ከምቲ ናይ ቀደም ዘይኮነ እዚ 50 ቶን 60 ቶን ዘልዕል ዘይኮነስ ስጋብ 120,000 ቶን ዘልዕል ድሮ ኣብ ዓሰብ ተተኺሉ ተወዲኡ ኣሎ ምስኡ እዚ ናይ ብዙሕ ግዜ ንዛረበሉ ዝነበርና እዚ ናይ ዝኾነ እሱ እውን ከመይ ጌርካ ተዕብዮ ብዙሓት ንኣሽቱ ጀላቡየን ኣብዚ ሓሬና ወይ ድማ ኣብኡ ዝስራሓ ዘለዋ ስለዚ እዚኣተን እውን ከመይ ጌርካ ናብ መርከብ ገፅካ ተሰጋግረን እዚ እውን ተወዲኡ ድሮ ኣብ ምጅማር በፂሑ ኣሎ ካብ ጀላቡ ወፂናስ ናብ መራኽብ ዝስራሓሉ ቀደም ክንሪኦ ተዳኺና ወደብ ባፅዕ ብዙሓት መራኽብ ናይ ኣፍሪቃ መፅአን ዝፅገናሉ ዝነበረ ሕጂ እቲ ፅገና ባፅዕ ዝኸይድ ዝነበረ ፅገናን ሓድሽ መስርሕን ተባሂሉ ናብ ሓሌብ ወደብ ሓሌብ ወይ ድማ ሓሬና ተባሂላ ፅዋዕ ኣብኡ ልዕሊ 300 ጀላቡ ተሰሪሐን ብዙሓት ዋላ በዓል ኢጅፕቲ ዋላ በዓል ስዑዲ ካብኡ ገዝአየን ዋላ ሓደ መዓልቲ እውን ምስ ድራር ከነሪአኩም ንኽእል ኢና ዋላ ስእልታት እውን ሰዲደሉ ነይረን ድራር ሓደ መዓልቲ ንዑን ተውፃእካዮ ዝበለፀ እዩ እቲ ሰብ እውን ክፈልጦ ዘለዎ ካብቲ ጀላቡ ተበጊስና ሕጂ ከመይ ጌርና ናብ መራኽብ ንድይበሉን ፅጋናታት ናይ ብዙሓት መራኽብ ናይ ኣፍሪቃዊ መፅአን ክፅጋናሉ ዝኽእላ መገዲ እውን ድሮት መደብ ተወዲኡ ኣሎ ስለዚ እንታይ ማለት እዩ ወደብ ዓሰብሲ ድሮ ተሃኒፁ ርግፅ ቀደም እውን ዓብዩ ልዕሊ 30 መራኽብ ደእንግዝ ዝነበረ እዩ ኢትዮጵያ ዋላ ሓንቲ ክብሮም what is the plan I mean ወደብ ዓሰብ ንኤርትራ geographically 90% ዋላ ልዕሊ እውን ህዝቢ ኤርትራ ካብ ዓሰብ ክግልገል ኣይክእልን እዩ ባፅዕ ስለ ዘለዎ ካልኦት ወደብ ተደሊኻ ድማ ኣብቲ ውሽጢ ኢኻ ክትገብር ዘለካ ወደብ ዓሰብ እንታይ እቲ ፕላን ዝፅገነሉ ዘሎ ፅቡቅ ብዙሕ መደባት ኣሎ እዩ ማለት ምስ ኣፍሪቃውያን ምዝራባት ኣሎ እኳ እዩ ሕጂ ንኣብነት እቲ ሓደ እዞም ደቡብ ሱዳን ብኢትዮጵያ ገይሮም ንዓሰብ ክመፅሉ ዝኽእሉ ብዙሕ ግዜ ምዝራብ ኣሎ እዩ ናይ ኢትዮጵያ ፀገም ስለ ዝተፈጥረ እምበረ ባፅዕ ዶ ይቐርበኩም ዓሰብ ተባሂሉ ተነጊርዎም ዓሰብ ቀርበና ተባሂሉ ብዙሕ ግዜ ምስ ደቡብ ሱዳን ምዝራብ ተገይሩ ምስኣታቶም እውን ሕጂ ግን ናይ ኢትዮጵያ ጉራቄን ስለ ዝመፀ ብዙሕ ሽግራት ክፈጥሩልና እዮም ተባሂሉ ዳርጋ ከም ጠጠው ኢሉ ኣሎ እምበረ ንዓና ጥራሕ ዘይኮነሲ ንኣፍሪቃውያን ዝሰርሓሉ ዝኽእል ባይታ እዩ ሕጂ እውን ዝስራሕ ዘሎ ናይ ኢትዮጵያ ምናልባት ፅባሕ ንግሆን ለውጢ ክመፅእ ክእል እዩ ለውጢ ተመፅኡ ግን እቲ ወደብካ እንተዳ ሬድ ኮይኑ ፀኒሑ ፀገማት ዘለዎ ይኮነኒ ንሓፂር ግዜ ክትሓስብ ዘይኮነሲ ንነዊሕ ግዜ ክሕሰበሉ ዘለዎ እዩ ሕጂ እሱ ከዓኒ ብዓቕምና እዩ መንእስያትና እዮም ዝሰርሕዎ ዘሎ ነቲ ብዓቕምኻ ዝስራሕ ክትጥቀመሉ ጥራሕ ይደለካ ዘመናዊ መሳርሒ ተተኺሉ ኣሎ ፅባሕ ንግሆ ግን እንታይ ነዚ መንግስቲ ኤርትራ ስጋብ ክንደይ ናይ ጎራሕ ምዃኑ ክንፈልጥ ክንክእል ኣለና ኩለን ሃገራት ኣፍሪቃ ካብዚ ናይ ኣባይ ግድብ ኤሌክትሪክ ክንወስድ ኢና ክብላ ከለዋ ንዓና ንደቡብ ሱዳን እንዲ ዝቐርብ ዳኣኒ ኤርትራ ግን ክንወስድ ኢና ይበሉን
ፈልጥዎም ስለ ዝኾነ ኢትዮጵያ ስለዚ እንታይ ክብል ደልየ እቲ ወደብ ሬዲ ኮይኑ ኣሎ ብዙሕ መሳርሒታት ኣትይዎ ኣሎ ኣብኡ ጥራሕ ከይተሓፅረውን እዘን መራኽብ ዝስራሓሉ أبو خلهم من كلتهم أو تسريحا أنا سنتاي مبالكو كبرم تنا ساعات هلوم دي إثيوبيا زمان هجرة يكونن كساب زدل وناكم تتكمنا لهم جن نزيوم أمين كخاخد كيدا يتغلني خامبر كساب زدل والناس متتكمنا لهم نيرنا بدحر مقارجة جاقنا تكات الدالو سغا ناتكات ساعات أنا كنت منيتي أبي إرترا كلتا فابريكاتات راين سالسيتي غمان وسغلا غلنا سمينتون ناي سولار بانل نزين كلتا تراين زدلي أنا بهالاي أخول ناي سولار بانل نفسه كفي إرتراوي ناتو سولار أبغزون تلو energy independence كله نايخل يس تمنقستي يدليو هوسبيتالات يدليو فلوي جريد يدليو يجن individual إرتراويان مستقط أرات زلنا مسس إرجاتا زيبلنا every family أبيرترا سولار كله يقبع زيوم ناي UNDP دي قلمله أبقى عدنا بلين بزي مشاز بحالا نزرع خوسي سامبل عدتات وسيدهم حنتي أقدوي تجزاوتي حنتي سولار بانل أتك عبيلهم أبتا جزا جيروم لا أمبول جيروم سوكيت جيروم it's so practical زون جزاز يوم لتشلوا 24/7 لتشلوا this is what we need تخالك أسين لما بس أنا يوم من قصة إيرترا حنتي I mean it's not that simple it's قليل يكون زنا جراز كن زاربلو خلنا قليل بر practice قليل يكونن جن زد لنا هنا أنا ناتير يتمالتيو energy independence كله ونالو بقول سبات كم دما كم هاجر درجة نزنا نزي من قصير تراي فلطوني ويا يسرحلوني بلي لغون they are working on it تمالت تراي أبزيا وتياني راتي I can show you حنت article أو تيوم نيرم UN أو تيوان يروتي زبير ترام زحتك زي سلدي فلطوي صغاتكم إن تزاربكم لا سنهم زي حنتي article ريانيره أنا كل زي كومتاتكم مسغلو أبزي شيركم ليز دليل this one أنا لو مزنا برتيا second where is it أو خل خاصان عند هذا اللي خلنا سولار بانرسي كله درجة أسمرة مبزحة جزاو تأتيوي إذا هجر سباتون أتيوي نبزح سباتون نحبرينا سولار كابز خيتأتو أو حسر دبلنا دبي كت كون كتمس تخلي خاب على خا أفكيد كا أبن داس عاد كت كتفكت بتعم حصوري أبزي ولا تباتر أنت دارينيو نابنت ناي حمشت كيلوات باتر أنت دابز عدرينيو درجة 3-4 شح أويريد ود أكاب على دبي كتجوز أهل خاجن بتعم حصوريو سلزي حدا انتايو كم تدليين تدا أبعدنا سوالات باترون بزحون أدلي كاني عس تي صحي سلزلو سلزي انتاي قبل دليل بزح جزاوت فقودي إلكتريك نجزا خاطئتو أجمع زلوا يكونن ساتهم انتايم دبل خاجن خاب دقة ختمس انت داخلك راح مستنى إيرترا مينتنانس بملؤ إيرتراويان سلزقلوا أمو ديد اللي نايكال قال عدتات نخيكون بفلاي تتلمده تصبو سريد دلوا إذن كتمس كتكل لك خاب دبي تبعيلي يحبرك بثلاثة شخصي ملؤ جزاوتها كساب فريجن حسابيتن كقلقلك دخل بثلاثة شيء 10 شيء ناقصي كم دلله كذا 3 شيء أويرو زي ما اللي لازم سي انتاينا نخبرهم كل جزء كبرام 3 شيء is not ني لوكال ني إرتراويان كو قليل يكون نزي تي أبي إرترا زلو أبغلغلو تنقلن زلو that's not gonna be easy for them نتوم دجزا لنا برجس حق خالها جن generally it is solar زبحال زلو صبوق مسفح كم زلو أبي إرترا ينقرلو جن more دقوما زلو نقر تلو خانس وغيني سمعني and why is that نتهاجر زعبي savings فترة لا السوسلو زخانه بندادسي أبعداقات مركز كل جزء ما شجرة لكاتي بزي سولار كجبر زغل جن anyway UN مسكير لنا يرو إيرترا صبوا زخانه progress كم زلا بفلا يزنا UN ناي لمعات agency ساب إيرترا بزح استواص أي جبرالو أبتت مرحلتنا إذا سبزياك محجونا بإكس أمزجين يعني رانا بوقي حنت كابتن نه UN سرحتني تتصفات تبكى سبقينا رقيبيا بحفشان تاين مباليو تي كنغوبرز لنا كم حجر ولا ونتخاتكم تم أبدك زلهم أكتيف تساتفوا
إذا حساب زي زيادة أنا كده فعلو أبزن فابريكاتات strategically important زلون نتمنجستي كان بركتوا لنا خل conversation اسكجمر خلالو زي نقرات زي ولا بعلم درجة وتوداداري اندستري سلزغنة نابون كنقبر نخلينا جن strategically نيرترا كربح زخل فابريكاتات نقبر نخل زمن الناس اللي زي اللمبركو قال نقراتكو over capacity أبقر بابتنا لكوي زمن الناس تكوي أمين جبت انت اللو ما يفلتني probably ساعات كلهم خلينا حسب كبرنا زخل جن اتزوبانا بفصم مغرب زي بلو تنقل شرع انت رايز اللو زوبا سلازغونه إيه حسين نمبر جبيا كو أبقى over capacity اللومكو مربحنا يوم كونيرنا إلكتريك نحنا مخفلنا يوم كونيرنا جن تنقلن كفاءن دحرار لغوينا بتكبابا أي تربابا حنيخ ኢትዮጵያ ኸባና ሓምቁ ናብነት ህዝቢ ኤርትራ ከም ሓቂ ክንዛረብ ተዳኾይና ዋላ እኳ እቲ ኤሌክትሪክ ከምቲ ዝድለ ኣይኹን ዳ እምበር እቲ ኤሌክትሪክ ኣትይዎ ደሎ ዳርጋ 37% ህዝቢ ኤርትራ ኤሌክትሪክ ኣትይዎ ኣሎ ኣብቲ ናይ ምብራህ ግን ቁሩብ እቲ ትሪፕ እንዳገበረ እቲ ኤሌክትሪክ ስለ ዘፀግመና እዩ ኣብ ኢትዮጵያ ተዳ ስታቲስቲክስ ተዳሪኻዮ 27% ህዝቢ ኢትዮጵያ ኤሌክትሪክ ኣይረክብን 27% ጥራሕ ይድረክብ ስለዚ ንሕና ንሓይሽ ካብኦም ክብለካ አሜን ኢትዮጵያ በስታቲስቲክስ ምሳና ክወዳደሩ ይክእሉን እዮም ኢትስ ጀስት ኢትዮጵያውያን አዲስ አበባ ፍላሽ ንዓታቶም ናቶም ስታይል ሞዴል ናይ ካል አፍሪካ ሞዴል ሓደ እንዲ ወላ ኬንያ ቆም እዮም ኤቭሪባዲ ኢንቨስትስ ኣብቲ ሰንተር ኦፍ ግራቪቲ ዝኾነ ካፒታልን ገለ ሰለስተ ከተማታትን ሓደ ግዜ እንታይ ኣሎ መሲልካ ክብሮም ኤርትራ ትገብሮ ዘላ ማሲቭ ስራሕ እዩ you cannot pull everyone together ab hada gize نقول هاجر نلعل كتومصو كسع كندي كبيد مخالن فلتال امين بامريكا كله بقطرات انترنت زي بلو حساب حجي اب امريكا الى ماسك كمان مسمن سي زرار بالو انترنت زي اتوم عدتات الله امريكا واي كوميونتي عالم اب امريكا سوبر ماركت زي بلو حكمنا زي بلو عدتات الله امريكا وين يوتيوب فيديو تسمعوه نحكمنا نخدو كاب قطراتهم كندي شجر زرغبو ስለዚህ ትዝርግሕ ንኩሉ ሃገር ክትገብረሉ ከቢድ ዓቐበትዩ ብፍላይ ከኤርትራ ካርታ ካረዮ ከቢብ ኣይኮነን ከም ስዊስ ሓውሲ ከቢብ ተኮይንካ እኮ ናብትን ከማን ይቀለልካ እዩ ኤርትራ ካብ ባፀ ተበጊስካ ንዓሰብ ዘሎ ጥራይ ረዮ ንነፍሱ ዝኻለት እተቅርፅን ክበድን እዩ ዝፈጥረልካ ስንዑ ክሰርሓሉ ምኻን ውሑድ ህዝቢ ዘለካ ቡ ኣብቲ ካልእ እኮ ድሓኒ ሓውሲ ትሪያንግል ዓይነት ስለ ዝኾነት ገለገለ መገበርና ብልዕሊ ኣፃድፍን ገለ መለንካ ወስኸሉ so ኤርትራ is an impossible country ነቲ ኢንፍራስትራክቸር ንክትሃንፅ እውን ሓቂ ንምዝራብ እምበር እቲ ህዝቢ ኤርትራውን እኮ ኣቀማምጣናቱ ሚዛናዊ ወይ ዝተዛነቐ ነይሩ ዝኾኑ እኮ መሓገዘ ነይሩ ግን ኣቀማምጣናቱ ኢልካ ኩሉ ቀሊል ኣይኮነን so in general እቲ መንግስቲ ዘለዎ ብድሆታት ፅኢልካ ኣፍና ዝሃበና ክንዛረብ ስለ እንደሊ እምበር they have problems trying to you the private sector should be empowered if you don't do that I know ሓደ መዓልቲ ክገብርዎ ምዃኖም ርግፀኛ እቲ ዲለይ ዘሕርቀኒ ዘሎ እምበር ርግፀኛ ክገብርዎ እዮም ብዘይ እሱ ቁጠባ ስለዘየለ private sector empower ክትገብሮ ኣለካ ደንቀን እንታይ ርኢ ነይረ እቲ UNDP ፓርትነርሽፕ ምስቲ መንግስቲ ኮይኑ ጨቃዊት እንስሳታት ነቶም ስድራ ቤታት ይህቡ ከለው this is noble idea ደስ ይብለኒ ኣነ እዚ ንባዕሉ entrepreneurship እዩ ነቶም ሰባት ኢኮኖሚካሊ sustainable ዝኾነ ላይፍ ስታይል ንክህልዎም ኩሉ እዚ ዝግበር ዘሎ on top of vibrant ዝኾነ private sector እንተዝኸውን ነይሩ ኣብ ሓፂር ግዜ ኤርትራ ኣብ ዝለዓለ ብራኸ መደየበት ነይራ even ዋላ ትገረና ሃለወ ርግፀኛ ኣነ ንሰብ ኤርትራዊ ብዘይ ወረቐት ኣብ ካልእ ሃገራት ሰርቫይቭ ዝገብር ዘሎ ኣብ ኤርትራ ሰርቫይቭ ንክገብር እውን ኣብ ማይ ከበዶን ሶ I hope ኣብ ዝቐረባ ግዜ ነቲ ፕራይቬት ሴክተር ስራሕ ሓታ ከም ዓቕምኻ ምስ በልዎ ገለገለ ኮሰብ ክሰርሕ ኣይኮነን ብኣፍና ጥራይና ንጠራርዕ ንብል ዘለና ግን እቶም ውሕዳት ዝሰርሑ ነቲ ሃገር ግን ክጠቕምዋ እዮም እዚኣ ናተይ እምነት ከዓ ፀገም ዝበሃል የለን እንታይ እዩ እቲ መንግስቲ ብዙሕ ስለ ዘይገልፆ እምበር እዚ ናይ ጨቐዊት ኢልካ እዚ ናይ ማለት ንፅጉማት ከብቲ ምሃብ ኣብ ከከም ቦትኡ ንኸበሳ ካብተን ከብቲ መፅአን ዘለዋ ካብኦን ወሃቦም ንፅጉማት ኣብ ጋሽባርካ ንገሊኦም ብፍላይ ኣብዚ በዓልታ ተሰነይ ካሮ ከምኡውን እዚ ጠለበጊዕ
ኣብ ኩሉ ቦታታት መንግስቲ ኤርትራ ዓመት ንፅጉማት እንዳሃበ እዩ ካብ መዓሳይ ካብ 1998 ጀሚሩ ንፅጉማት ከምኡ አንተወይ ዝብላ ዝነበረ ፕረሲደንት እውን እዩ ከመይ ጌርካ ዋላ ነዞም ቅድሚ ሕጂ ኣብ ፅርግያ ዝልምኑ ዝነበሩ መንእሰያት ንኣሽቱ ቆልዑ قدام حدر دنبورو خميجركا غازيتا شيطوم كنوبرو خم دخولو منغستي إرترا مهيرو أبسرح حوافير ومي جنتايو انتاي خبل داري أب إرترا بزح نجار زي ناي قراتهم نخدل دلوسي اخلو وهابا أبي إرترا زون كلهم أب هاجرسب قراتهم نخدل دلو نتمريت نخدل دلو نزسي حنساب كلتا معال توفيرهم ترنشوا أخلو وهابا بخمزن دا قبري نتهزبي منغستي إرترا خصو قنون أب زبس حبسي حوان حجون السيز خيز دلو سقاب زخونة يخون سقاب توسنا سي منغستي إرترا بخمزي خيد لن تاي خبل دالي بزح حقزاتي زقبر بس مشارختنا بفلاي ينسيبسي بزح متحقازن بزح كسر حلون صنيحيو مسوخ كيس انا حناس بتعم بزحي يونيسيف حجونا بزحلفه عربي ناي كلتا نطبي حموشته ناي قلعو خطابتني حدا نطبي حموشته مليون كتابت ناي قلعون كومون مدهانيتاتن اتيلو بفلاي زناي كانسر مدهانيت سلازن تايو منغستي إرترا حدا ربعي عميمو 3 ربع خاني تي يونيسيف عميمو مالتي سلازي متمش عرفتنا صبو إذا خيدلو مسي يونيسيف تنكالوت خالق الزاربة خلا مسانا خطحابرة منغستي إرترا نقولن مساخنا يسرحني بلنا مستن مشارختي بقبو مسانا خسر حد قلاقن تجازا كفوتيو أوتن كسللا مسيان نهاجر كتفاز دلياقن تجازا عصوي لازم مشارختي دلن مالت هيكونن السودان بزحي تفاتينو كو إلكتريك كاب السودان كمس زناي كركبت اب كركبت إلكتريك مفرايو اب كركبت سينتي حركاتات بمولو خاب السودان إلكتريك نخنمس سمع تغيرو اما مጨረሻ ግን ጠሊሞምና መንግስቲ ኤርትራ خاني مدى بوصيو بمنጫጫታ ገይሩ ኤሌክትሪክ ክፈጥር ፈቲን ማለት እዩ ሕጂ እንታይ ማለት እዩ ሕጂ ነትድበል ካየ እንዲዩ ካብ ገዛው ተሓሊፉሲ ነቲ ሕርሻታት ኣብ ሰዓት እዚ ጋሽ ማርካ እቲ ነዳድኒ እተን ክስታይኔ ዋፃፃኹምን እየን ተባሂለን ስለዚህ እቲ ነዳዲ ብጣዕሚ ንጋሽ ባርካ ካብ ባፅዖ ሴትካ ነዳድን ክትወስድ ምቱን ተን ጀነሬተራት ሓንሳብ ውሕጅ ወስደን ብዙሕ ፀገማት ስለ ዝፈጥር ሕጂ እንታይ ኣብ ሶላር እዮም መፅኦም ሶላር ሕጂ መብዛሕትኡ ሕርሻታት 750 ዝኾኑ ሓረስቶት ኣብ ጋሽ ባርካ ኣለዉ እዚኣቶም ሕጂ ብሶላር እዮም መብዛሕትኦም ኣብ ሶላር ተኣታተው ኣለዉ መንግስቲ ኻኒ ብጣዕሚ ዝተሓባበሮም ዘሎ ብጣዕሚ ብስራሕ ዘዋፍሮም ዘሎ ስለዚ እንታይ ሶላር ሲ ካብ ገዛው ተሓሊፉ ናብ ሕርሻታቱን ይተኣታቶ ከም ዘሎ ክሕብር ዝፈቱ ብሪሊያንት ናይ ብሓቂ ክቡር ሓውና ሲራክ ናይ ብሓቂ ፅቡቅ ዝኾነ መደብ ሕሊፍና ክብሮም ድማ ናይ ብሓቂ ካብ ልቢ የመስግነካ ከምዚ ኢልካ እትው ኢልካ ነቲ ዝነበረ ዕላል ነቲ ዝነበረ ዝርርብ ኣፀቢቕካ ህብቲምካዮ ጭቡጥ ዝኾነ ኣብነታት ምሃብ ድማ ንህዝቢ ዝጠቅም ሓበሬታ ኣወንታወት ሓሳስባ ዘስርፅ ዘሎን ዘየሎን እናተባህለ ሓደ ግዜ ነቲ ዘሎ ሰኣን ምዝራብ ምክንያቱ ናይ ኤርትራ ብድሆ ነቲ ዘሎ ዘይዛረብ መንግስቲ ጥራይ ኣይኮነን የለን ዝብል ዓብ ማይክሮፎን እዩ ዘሎ ኣንፃር ኤርትራ that's why ካቲ ሚድያናትና ኩሉ ግዜ ኣሎን የለን ከተወዳድሮ ከለካ የለን እዩ ዝዕብልል ኔጌቲቭ እዩ ዝዕብልል ኩሉ ግዜ ስለዚ እቲ ኣወንታዊ ዘረባ ኣበርቲዕና ክንዛረበሉ ክንክእል ኣለና ዳርጋ እንታይ ይብሉ ኣብ ማርኬቲንግ ሕማቕ እዩ ዝብል ን10 ሰባት ይፀሉ ፅቡቅ እዩ ዝብል ነቲ ሕማቕ ዝብል ዘሎ ክፀሊ 10 ዕፅፍ ናቱ ክስራሕ ኣለካ ፖዚቲቭ ኒውስ ኣይከይድን እዩ ኔጌቲቭ ኒውስ ሕማቕ ኒውስ ወረ ካልእ እዩ ከም ሓዊ ዝንቀሳቐስ ስለዚ ኣወንታ ንክትሰርሕ ናይ ብሓቂ ከቢድ ዓቐበት እዩ ህዝብና ድማ ነቶም ኣወንታ ክዛረቡ ነቲ ዝተገበረ ክነግሩ ክመፁ ከለዉ ዕድል ሂብኩም ክትሰምዑ ከምዚ ሎሚ ዝገበርኩሞ መብዛሕትኡ ሰብ ሎሚ ሕጂ ግምጥል ኢልና
إذا بريزيدنت ولا حتى يجبرن ترجم يبلا أنت نبل 14 مع اللي هو أبز لايف أنا I can assure you that 14 لايف شير ولا بتبع على نيرو سازن انتاي النيجاتيف انرجي أما نايدشيت يخيديو تي أونتاوي ولا نتكون إنك تتزارب كلها جن سبات يا شلل يمزولها زغانا ديك سبات بحريو ناير تراين فلا يكونن قبل بيزا مسكنكم نخلتيهم بس تزبال كايو كبرم كالا رسون متينا بفلاي كم زعينة عرسو كون كله نزلوا مهجي أول بقالوتا تتكبل وزم سيل لون إحنا جن أول تاو feeling كانت تغيلنا and I think that's the purpose أبز مت نتيجة narrative لو مشيت قريم كنا بلامسينا كوز غير نجار كويل لو مين نزي منقصك كنت عارف أنت أنا مسك كوز غير نجار كويل أنت بزرباز تغير نجار يلا أنت تغوني يرزقوا لي دم بتغامو وحدا يتزربنا بزرباز غير يلا بي أول توت حساسبان أرحي كاب متماتن كونستراكتيف زخونة أب جبوت زخونة زربا هم هنا طبعا كان درخت كاك لو تيمت كلتهم قبل بي زمسكنكم thank you everybody سلام له مش هيكون فيكم زمسام كي وداك هالها تاي قبل دلي زي نحنا بسئلي بجبتينا نغرب بيلا بيلو دي كنا بسجبت سلا نغربو كل جزء أنا أبزم ميدياتات زلهم أبز عدم كمني أجمز بهاليلن بسئلي سلا نغربو متجبتو كيدو سبك خرج أجوز خالي بيلا بيلو زي كنا سي نحنا أب حق استمر قصة هاجر تخذ دلا كابنويح وانات كان قال حس أنا حناينا نحنا خابزو خينا ده كنا أبتهاجر ندخلنا جبت ندم صانا نتهز بحبريتات نصر حبريتاينا هو بمو أنا أبغونكم اللهم كلكم نتم أبميديا سنتفضل لكم كل جزء أبغونكم الله يقبلكم زدلي يغني الله. Thank you كبرام. Thank you very much. يعني لنا تبو مشت. Yes. أنا ندرك أنت يزبلهم نسخاتكم دلنياتات يقوم بزوسب واجاز غفلوا لوز ضخملو easily tranquil لقينكم enjoy كتجبروا يقوم يبلومه. But life is like that هذا جزء كل جزء كتجبر كلا أنت يبلو حنت جربسي هذا عب سباي النات خلا خلو أبس لا لاقن كعرف كم زي مخان النافلة تخجبرا خلو حبرة تسب خمجيز مع بلي زباك كبروا من سيرا كنت كبروا زلهم ولا ونتابير ترى زلهم مدار الرفاين بره ولا بريزنت سياس كلهم زقبروا زلوا بزو هاي رقبلون تهاجر نمن يوم زقبروا زلوا ندقهم سلزي كلنا دما كاب نفسنا حق عبدنا حسيبنا كلنا قري كاليو thank you everybody بروح مشيت بروح قنيات يغني لنا النابلكو ألو مارس تابز غودة بزات أنت درف وقت فكمي أبكالك زي الرغبنا بزهجر يلن شلامالا بزهيا بسوز تخلا حنت نساتك زي بالله شلامالا يلن شلامالا بزاريمنا جقنا زتخلا حيالي وزهزبي تصحيلو زوته للسلام كمتن موت سمرته برتعي أمينو فتحي مسكبته بتلقى تخبطو حساسنا المته للبوات كيب ممجدو ناوته شولكي رمت كوين بيد زيته تحزن شلام عليك شلام على مزعلك شلام على ندحري تحسبوا كبيت زي فرح انت يبحري على اقدموا زتنا كربيتنا شرطتو ما ينبني بنازبو انقرات كاكاتيلو من كادقعي زبو كم زي كونو كدم زستبهال بهاجرو شالام على زي بله قبلاتات شرحي زقاله تسقم نديد وزتابعه صدفو مخصقرو زي سجل هاي حالنا تقنافات زتنحه ناطنت كدلي روحونا غابت عبسط انت مسرح معرنا راقت بتصفي بتتاحيزو بقفي حزوت حجونا يبلي وشلام يلن شلام يلن شلام بزاريمو يبلي
شلام هاجر علمو هاجر يخدانو هالكلات يلا تسمعون الرجو ملاسي يبلون هاجري مسبلة حيالي وزهزبي لتزستو على مري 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 ملاسي عندي غالو ريمي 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 انتايلو ريمي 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 انتايلو حنتي يا قالو حنتي يا قالو صنع قالو حزبي حنتي يا قالو صنع قالو سكير قالو حجونا يبلي السلام يلن السلام يلن السلام بزريمو يبلي السلام يلن السلام السلام حد حدك قتلو عرقت زخوانو حمام بازحو فوس زعقنو نقيل عندك فوق نقول عزقنو قدم يزفلطا قربت كي تخدنو مري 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 ملاسي عندي غالو نريمي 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 انتايلو نريمي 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 انتايلو حنتي يا قالو حنتي يا قالو صنعي قالو حزبي حنتي يا قالو صنعي قالو سكير قالو سلام عليك سلام عليك بزهاجر سلام عليك سلام على يلن سلام على بزهاجر يلن سلام على سلام عليك